ብሓንሳብ ኣውቶማቲካል ኮይኑ መን ደኣ ክብሎም። ሰላም ሰላም ብምልኹም ካብ ሓደ ስጋዕ ዝኽእል ዘለኹም ሰላም ሰላም ብምልኹም ብዘይ ኣስማት ሎሚ ቁፅሪ ሓደ ገለ መለ የለን። ነጋሲ ተስፋዝጊ፣ ሃኒ ኣልካስ፣ ወዲ ኤረይ ኣንበሳ፣ ሚርያም ካሕሳይ፣ ትርሓስ ተስፋ ማርያም፣ ባህልቢ ፒሾ፣ ኤሊና ኤፍሬም፣ ኣቶ ብርሃን ቀላቲ፣ በረኸት ተስፋይ፣ መዳ ኣሕፈሮም ሰመረ፣ ዮሃንስ ወዲ ታረቀ፣ ሲሞን ዮሴፍ፣ ምስግና፣ ቺርስ፣ ኤሪትሪያን፣ ህያብ ተስፊት፣ ብጻይ፣ ዋላ ዳሲ፣ ሩት፣ ኤሪትሪያን ቆንጆ፣ ተኽሊት፣ ኣሰር ጅግና፣ ሰኑ በርሄ፣ ማርያ ኣርኣያ፣ ፍትሓዊ ኤሪትሪያን፣ እምነት ዮናስ፣ ኣሪስ ወዲ ግርማይ፣ ባታርያ፣ ሜሮን ግራስ፣ ፍትዊ ኤሪትሪያን፣ ሰይድ ዑመር፣ ህድኣት ረድኢ፣ መትከልና ኤሪትሪያ፣ ናቕፋ፣ መርሃዊ ተስፋይ፣ ሕሪቲ፣ ማማ ሕሪቲ፣ ሓርበኛ ማማ ሕሪቲ ገብረ ልኡል። ሰላም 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 ኩልኹም። ኣንታ ወያነ እንታ ኻን ኣንታ ዋላ ኣብ ቴሌፎን እዞም ወያነ ሰዓት እዮም ትምሰል። ኣንታ ኣይሓፍርን እዮም ኣንታ። ኣንታ ኣይሓፍርን እዮም። ኣንታ ኣይሓፍርን እዮም እዞም ወያነ እኮ። ዓጋመን ሃመማን ኣብ ዘይኣትዎ የለን። ባህታ ኣርኣያ። It's 10 hours. ሕራይ። ኦኬ። እስኪ እዚኣ ደሓን ምድላዋት። See the horizon as the starting point. እናበልካ ብጽንዓትካ ኩምራ ሽሻይ መከራ ጸበባ ዘባባ ነበራታ መን ከማይ ተበልካ። ኣቱም ህዝቢ ደቂ ኤርትራ፣ ኣቱም ስድራ ደቂ ባንዴራ፣ ካብቲ ቀደም ካብቲ ተጠቀምቲ ዝመሓልኩም ግንቢ ንዓመፅቲ፣ መንማ መን ከማኹም መን ኣሎ? ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸወላዕኩማ፣ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨለቀ፣ እቲ ገዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣታ ሃነጽኩማ ንሓድነት ሓይሊ ኩሉ ዶ። ኣንቱም ህዝቢ ደቅዛ ኤርትራ፣ ኣንቱም ስድራ ደቅዛ ባንዴራ፣ ካብቲ ቀደም ካብቲ ተጠቀምቲ ዝመዓልኩም ክንዲ ንዓመሲ፣ ምንም ኣመን ከማኹም መን ኣሎ? ጸጋ ስም ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ዛሸበላዕኩማ፣ ኣዛሪብኩም ዓለም ብዓለማ። እቲ ከማኹም ጽዋ ሓድነት እንዳጨበጠ፣ እቲ ደብዛዝ እዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ እንትማወት ንሓንቲ ዕላማ። ኣካ ሃነጽኩማ ናይ ሓድነት ሓይሊ፣ ኩሉ እንዳበለ ላሎ ላሎ ላሎ። ንሪኦ እንዲና ዘለና፣ ከመይ ከም ዘሎ ዝሰመ፣ ሎሚ ሰፊኑ ዝእዋን፣ ዝደሓረ ዝኸደመ፣ ላሎይ ላሎይ፣ ሰብ እካይ ሰናይ መሲሎም፣ ነጋርያ ክኾን ዓብዱ፣ ይወዓም ንሓዊ ፋለስ፣ ሴፍ መመዚዞም ይፋመዶ። ይወዓም ንሓዊ ፋለሱ፣ ሴፍ መመዚዞም ይፋመዱ። ኣቱም ህዝበ ሰላም ደቂ እዛ ኤርትራ፣ ብጣዕሚ ስርዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ፣ ኩሉ እንዳተደየ ኣታ ዘይትብከኽ ክትንዲ ዘበ ዘይትበሊ። ኣቱም ህዝበ ሰላም ደቂ እዛ ኤርትራ፣ ብጣዕሚ ስርዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ፣ ኩሉ እንዳተደየ ኣታ ዘይትብከኽ ክትንዲ ዘበ ዘይትበሊ። ደቂ እዛ ኤርትራ፣ ደቂ ቀይሕ ባሕሪ፣ ብሓብሩ ትሰምሩ ኣብ ናይ ራህዋ ቀጽሪ፣ በሉ ተፈሕደኑ ናይ ጽንዓትኩም ፍረ፣ መን ከማና በሉ ብዘመን ስዒሩ ዓወት ዝኾመረ። ላለየ ላሎ፣ ላለየ ላለየ ላሎ፣ ሓደ ተሰብስበ ምሳኹም ይበሓላሎ። ላለየ ላሎ፣ ላለየ ላለየ ላሎ፣ ሓደ ተሰብስበ ምሳኹም ይበሓላሎ። ኣቱም ህዝበ ሰላም ደቂ እዛ ኤርትራ፣ ብተኣምር ጽንዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ፣ ኩሉ እንዳበለ ኣታ ዘይትብከኽ ዘበ ዘይትበሊ። መዛሙርኩም ሓደ ኣንበሳጊ ነብሪ፣ ጽንዓት ሃኒጽኩማ ብናይ ስምረት ጸብሪ፣ ኣሕዛብ ዓቢ ሃገር ሓድሕድ ክባለሱ፣ ኣላህ ኢልኩም ሓደ ሰላም ትቕድሱ፣ ልዋም ትድቅሱ። ላለየ ላሎ፣ ላለየ ላለየ ላሎ፣ ሓደ ተሰብስበ ምሳኹም ይበሓላሎ። ላለየ ላሎ፣ ላለየ ላለየ ላሎ፣ ሓደ ተሰብስበ ምሳኹም ይበሓላሎ። ላለየ ላሎ፣ ላለየ ላለየ ላሎ፣ ሓደ ተሰብስበ ምሳኹም ይበሓላሎ። ሕራይ፣ መጀመርያ ከምቲ ልሙድ ሰላም፣ ሰላም፣ ሰላም። መደብና መደብ ደቂ ሓደ ልቢ፣ ከመይ ውዒልኩም? ንገሊኹም ከመይ ቀኒኹም? ንገሊኹም ከመይ ሓዲርኩም? ብሓፈሻ ኩሉ ሰላም ከም ትብሉኒ ሰላም ሓንቲ መዓልቲ እኳ ተጠራጢረ ኣይፈልጥን። ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ ብተፈጥሮ ጸጋ ናይ ሰማይ ፈጣሪ ማለት እዩ። ህዝቢ ኤርትራ እንኮ ኣብ ዓለም እንታይ ዘርእ ሰላም፣ ህዝቢ ኤርትራ እንኮ ኣብ ዓለም እንታይ ዘርእ ፍቕሪ፣ ህዝቢ ኤርትራ እንኮ ኣብ ዓለም እንታይ ዘርእ ሓድነት፣ ህዝቢ ኤርትራ እንኮ ኣብ ዓለም እንታይ ዘርእ ፍቕርን ምትሕግጋዝን። ህዝቢ ኤርትራ እንታይ ይጸርእ? ኣብ ጽንኩር ኩነታት ከኣ ሓይልን ጽንዓትን ይገዝእ። ስለዚ ሓንቲ መዓልትን እንኳን ጽቡቕ ከም ትብሉኒ ጥራሕ ተዘይኮይነ፣ ኣይ ተጸልያትኒ እያ ርእሰይ፣ ኣይጠዓኹን ውዒለ ድብለኒ ሰብ ከም ዘይብለይ ተጠራጢረ ኣይፈልጥን እየ። ንቡር ስለ ዝኾነ ግን ግድን እየ ከቕርቦ ማለት እዩ። ሕራይ እምበኣር መደብና መደብ ደቂ ሓደ ልቢ ኩሉ ግዜ ኣርእስትና ምስ ዝህልው ዘሎ ኩነታት እዩ ሎማዓንቲ። መጀመርያ እንቋዕ ደሓን መጻኹም፣ ሸር ኤንድ ኢንቫይት ከኣ በልዎም፣ መታን እቲ ግዜ ክንቁጥብ ማለት እዩ። ግዜ ክንቁጥብ ከምቲ ልሙድ ኩሉ ግዜ ከምዚ ጽሒፈልኩም ዘለኹ ምናልባት ድሒርኩም ዝመጻኹም ወይ ዘይትርእይዎ ነገር ተሎ እውን ምናልባት፣ ኣርእስትና ናይ ሎማዓንቲ UN መን እዮም? UN መን እዮም? UN ከ ንዓና ንኤሪትራውያን ወይ ንሕና ኤሪትራውያን ካብ UN እንታይ ንጽበ? UN መን እዮም? ንሕና ኤርትራውያን ከ ካብ UN እንታይ ንጽበ? እዚአን እየን ኣርእስትና፣ ክልተ እየን። UN መን እዮም? ንሕና ከ ካብ UN እንታይ ንጽበ? ንሕና ኤርትራውያን ናይ ካልእ ኣየገድሸናን። ንሕና ኤርትራውያን ግን ካብ UN እንታይ ንጽበ? መልሲ ንመደብና መደብ ደቂ ሓደ ልቢ፣ ቻርጅ ከኣ ንዓይ ንመራሒ መደብ ደቂ ሓደ ልቢ እያ እታ መልሲ ደላ ሎማዓንቲ። ቻርጅ ቅድም ክገብር ኣለኒ። ስለዚ ካባኹም ቻርጅ ተዘይገይረ ዋጋ የብለይን። ኣነ ኩሉ ሻዕ ከማይ እየ ዝብለኩም። ሓይልኹም ሓይለይ፣ ዓይንኹም ዓይነይ፣ እዝንኹም እዝነይ ስለ ዝኾነ ቀዳማይ ደዋሊ ወይ ከዓ ሃይ በሃላይ ማለት እዩ። ምድዋል ኣይፍቀድን እዩ። ሃይ በሉኒ። እቲ ርእይቶ ክትቡና ከለኹ ከዓ እንታይ ይብሉ ኣቦታትና? ንዘረባን ንመሸላን ስን ጫፉ ጫፉ ብትኽ ብትኽ ተበልካዮ እዩ። ስለዚ ሕጂ ኣሕጽር ኣብልዎ። UN መን እዮም? ንሕና ኤርትራውያን ከ ካብ UN እንታይ ንጽበ? ሓጺርን ገላጽን መልእኽቲ ሒዝኩም ክትመጹ ከኣ በዓል ምሉእ ተስፋ እየ እሞ እቲ መድረኽ ንዓኹም። ስጋዕ ሃይ ትብሉኒ ግን ንዓኹም ዝኸውን ዶ ከይስእን እየ? ኣይስእን እየ፣ ስኢነ እኳ ኣይፈልጥ። ትሕበኒ ዶ ዓደይ እንተበልኩኹምስ እንታይ ክኾን? ከመይ ዘይትሕበኑ? መሓሪ እስጢፋኖስ ቀዳማይ ሃይ በሃላይ። ሙዚቃ ደሓር እዩ፣ ምኽንያቱ ግዜ ክንቁጥብ መታን። መሓሪ እስጢፋኖስ፣ መሓሪ እስጢፋኖስ። መርሓባ፣ መርሓባ፣ የለብለይ። መርሓባ፣ መርሓባ ሓቢቢ፣ ደሓን ዲኻ? ሰላም ድዩ? ዋላ፣ ዋላ፣ ክንደይ እኳ ደኣ 300 ካብ 100 ብወገንካ? ግርም፣ ኣቦ ስተይኑ ትርፈዞም፣ ክፍሊ ገለመለ ዝኾኑ። ሕራይ ደሓን፣ ንሶም ገለመለ ደኣ ግደፎ እንዶ ገለ እንተ ክትገብር ሃደ ትበሉ ጥራሕ። ናይ ሎሚ ምሸት ኣርእስትና እስኪ ገለ በለና። ሽርካ፣ UN መን እዮም ድሃ ትብለኒ ዘለኻ? UN መን እዮም? ንሕና ኤርትራውያን ከ ካብ UN እንታይ ንጽበ? UN ደኣ እሞ፣ ንሕና ኤርትራውያን ደኣ እሞ ልዕሊ UN ከም ዝኾንና ኣይፈለጥካን ዲኻ? መን እዮም ከቶም UN ዝበሃል ወደይ? ንስኻ ኢኻ ከምኡ ትብለኒ ዘለኻ እምበር፣ መን እዚኦም ደኣ እሞ ሎቓምጥ ንኤርትራ ክሸጡን ወይ ከዓ ንህዝቢ ኤርትራ ፋሕፋሕ ከብሉን ዝሓልሙን እንታይ ዝብሉን ዘለዉ እንድዮም። ስለዚ UN መን እዮም? ንሕና ከ እንታይ ንጽበ ካብዚኦም? ዋ። መዓት ከጸላኢኻ መዓር ዲኻ ትጽበ? ስለዚ? ካብዚኦም ሲ ሰላም ክትጽበ የብልካን። ኦኬ። ስለዚ ንሕና ኤርትራውያን ካብዚኦም ሰላም ክንጽበ። እያ፣ ንሕና ኤርትራውያን ከኣ ቀደም ብቕልጽምና፣ ሕጂ እውን ብቕልጽምና እምበር ከጥፍኡና ካብ ዝሓስቡስ ካብታ ናጽነትና ዝረኸብናላ ዕለት እዮም። ስለዚ ሕጂ UN መን እዮም? ንዓና ንኤርትራውያን ከ ወይ ከኣ ንሕና ኤርትራውያን እንታይ ንጽበ? ካብ ሃመማ ዶ መዓር ትጽበ ኢኻ ማለት እዩ እታ መልሲ፣ እያ? ልክዕ። እያ። ኦኬ። ታንክ ዩ። መልሲ። ሕራይ። ኣዝየ የመስግነካ መሓሪ እስጢፋኖስ። ታንክ ዩ። ኣብሽር ሄኖከይ። መርሓባ። ኣብሽር። ሕራይ። ሕጽር ሕጽር ክተብልዎ ጽቡቕ እንድዩ። ስጋዕ ሃይ ትብሉኒ ግን ከምቲ ልሙድ ኩሉ ግዜ ኣሎ። ሃይ በሉኒ። ሃይ እንተኢልኩምኒ እየ ኣነ ድውል። እቲ ሙዚቃ ኣብ መንጎ መንጎ ከልፈኩም እየ፣ ምኽንያቱ ናይ ሙዚቃ ግዜ ኣይኮነን። ልዕሊ ዓለም ክትነብሪ። ሕራይ፣ ብዙሓት ሃይ ዝበልኩምኒ ኣለኹም፣ ትወሃለሉ ኢለ። ተስፋ ህይወት ከሰተ። መርሓባ ተስፋ ህይወት። መርሓባ፣ ሰላም ዓለይኩም። ዓለይኩም ሰላም ወረሕመቱላህ ወተባረከላህ። الله يديك العافية، خبر شنو؟ والله تمام، الحمد لله. كيفك انت؟ والله الحمد لله، 100% يا زلمة. اها، قال في شنو؟ اليوم الرئيس حقنا يون من توم، ها؟ والله الله يديك العافية، شوية بس اتأخرت، أنا شفت اللايف حقك بس قبل 3 دقيقة كده. اها. بس البرنامج ما عرفت، بس اديني البرنامج عشان بجاوب لك بس. خلاص، ما في مشكلة، بديك ተስፋ ህይወት፣ بديك. ዩኤን መን እዮም? ንሕና ኤሪትራውያን ከ ካብ ዩኤን እንታይ ንጽበ? እስከ እንደገና ድገመለይ። ዩኤን መን እዮም? ንሕና ኤሪትራውያን ከ ካብ ዩኤን እንታይ ንጽበ? ንሕና እሞ ካብ UN ወላ ሓንቲ ንፅበ። عليك الله ተስፋ ህይወት፣ ተስፋ ህይወት بس ورينا بالعربي، بعربي ورينا بالعربي خلاص أحسن بالعربي. والله بحكي لك بالعربي، نحن ما ننتظر منهم أي حاجة. أنا أقول لك هنا الشعب الإريتري المسلم والمسيحي ما ينتظر أي حاجة. ونحن الحمد لله وعندنا وطن وعندنا أي حاجة وعندنا أرضية وعندنا أي حاجة يا زلمة. نحن ما ننتظر من ينصار، ما ننتظر من أي حاجة. نحن وطننا جبناها بيدنا والليلة بيدنا. ونحن ما ننتظر وما نشحد وما يشحدون، ونحن ما دايرين يشحدوا مننا، ونحن كمان ما نقدر نشحد منهم ذات. أوكي، مرحبا مرحبا ተስፋ ህይወት ከሰተ፣ نحمدك نشكرك حبيبي، شكرا لك شكرا لك شكرا لك شكرا لك. الله يديك العافية، الله يديك، سلم الجماعة كلهم، الله يديك العافية. واصل انت، እንታይ ኢሎም ሱዳናውያን ሲ أرجل منك يقع في البحر ኢሎም። ሕጂ ንስኻ ከዓ እዚ ትገብሮ ዘለኻ ተግባራት أرجل منك يقع في البحر። ቀጽሎ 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 ቀጽሎ፣ ንሕና እውን ኣብ ጎንኻ ኣለና። መርሓባ መርሓባ፣ ይኣምነለይ ይኣምነለይ ተስፋ ህይወት፣ ኣዝየ የመስግነካ። ኣነ እውን ታንኪዩ ብስመይ ብስም መደብ ደቂ ሓደ ልቢ የመስግነካ። የቐኒለይ ተስፋ ህይወት፣ ታንኪዩ። የቐኒለይ የቐኒለይ። መርሓባ መርሓባ። ኣራይ ብዙሓት ኢኹም ዘለኹም፣ በብታራ ሃይ ክብለኩም እየ። ኦኬ። ኦኬ። ህድኣት ረድኢ። ህድኣት ረድኢ። ሕራይ እቶም ትድውሉልና ቀልጢፍኩም ክንድውለልኩም ከለና ኣልዕሉና ኢኹም፣ ምክንያቱ ግዜ ክንቁጥብ መታን። ሕራይ ወዲ ሰሌ። ሄሎ። መርሓባ፣ ከመይ ኣምሲኻ? ሄሎ ጋ። መርሓባ መርሓባ ሰሎሙን፣ ከመይ ኣምሲኻ? ሰላም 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 ሰላም። ሕራይ ትከታተለና ኣለኻ ዲኻ ኣርእስትና ናይ ሎሚ ምሸት? ያ፣ ይከታተለኩም ኣለኹ። ብጣዕሚ ኣገዳሲት፣ ብፍላይ ኣብዚ ክልተ ቅነ እዚ ወፂኡ ዘሎ ኣብ ልዕሊ ናይ ኤርትራ UN ሓደ ኩባንያ ናይ ሓሶት ትካል እዩ። ንኤርትራውያን ወይ ንኤርትራ ዋላ ሓንቲ ኣይበፅሓን እዩ። ኣብ 1952 ድሕሪ ካልኣይ ኩናት ዓለም ኩለን ሃገራት ናፅነተን ክረኽባ ከለዋ ኤርትራ ግን ምስ ሓንቲ ደንቆሮ ሃገር ኢትዮጵያ ክትቆረን በዓል ኣማዞን፣ በዓል ኣንቶኒ ኣማዞን ዝበሃሉ ኣብ ውድብ ሕቡራት ሃገራት መራሒ UN ዝነበሩ እዮም መሰል ናይ ኤርትራ ግሂሶሞ። ስቲል ናው እውን ኣብ 1993 ኤርትራ እውን ብወግዒ ኣባል ውድብ ሕቡራት ሃገራት ኣብ ዝኾነትሉ ግዜ መበል 182 ኮይና ብቕልፅምና ደኣ እምበር ፈትዮም እንኩመ ዝበሉና ኣካል የለን። ህዝቢ ኤርትራ ደሙ ዓፅሙ ህይወቱ ዘፍሰሰላ ከዓ ደም እንዳጣዕሞም ተቐቢሎሞ። UN ትካል ውልቀ ሰባት ሃብታማት ደኣ እምበር ካልእ ዋላ ሓንቲ የብሉን። ንኤርትራ ከዓ ኣይብፅሑን እዩ። ስቲል ናው ዋላ እውን ክብፅሓና እውን ኣይንፅበየና ንሕና እውን። ንኣብነት ኣብዚ ሎማዓንቲ ወፂኡ ዘሎ ዜና ኣንቢብኩሞ እንተኾንኩም ብእንግሊዝ፣ ብሪጣንያ፣ እንግሊዝን ኣሜሪካን ከምኡ እውን ናታ ልኡኻት ዘለዋ ከም በዓል ጅቡቲ፣ ኢትዮጵያ ዝኣምሰላ ከዓ መጋበርያ ንክገብራ እዚ ናይ ዕቃበ እዚ እገዳ ዝበሃል ኣናዊሐን ኣለዋ። ስለዚ ሲ UN ዝብል ብሓፈሻዊ ክትሪኦ ከለኻ ሓደ ግሩፕ ስዋሪም ኣላየንስ ኣክሲደንትስ ሁማን ራይት፣ እዚ ሓደ ጉጅላዊ ናይ ሓሶት ሃብታማት ንሓደጋ ናይ ደቂ ሰባት ጥራይ እምበር ዋላ ሓንቲ ፍረ ዘለዎ ትካል ኣይኮነን ወይ እውን ናይ ሰላም ትካል ከም ዘይኮነ ማንም ኤርትራዊ ኣቦታትና ኣይንፈላለ ክብሉ ከለዉ ካብኡ ትሒዞም ስቲል ናው ንሕና እውን ከምኡ። ስለዚ ታንክ ዩ ሄኖክ ሓወይ። ሕራይ ብጻይ ኣዝየ የመስግነካ ሰሎሞን፣ ኣዝየ የመስግነካ ብስመይ ብስም መደብ ደቂ ሓደ ልቢ ስለቲ ሰፊሕ መግለጺኻ የቐኒልና ነው። ታንክ ዩ። ሕራይ። ወልደዝጊ ፍስሓጽዮን፣ ወልደዝጊ ፍስሓጽዮን። ሄሎ። መርሓባ ወልደዝጊ፣ ከመይ ኣምሲኻ? መርሓባ ሄኖክ። ሰላም ሰላም፣ ኩሉ ሰላም ድዩ? ሰላም እዩ፣ ኩሉ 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 ሰናይ እዩ። ጽቡቅ። ወገንካ? ብወገነይ እውን ኸይር እዩ፣ ኸይር፣ ኩሉ ኸይር እዩ። ኦኬ፣ ሕራይ። ከታተለና ኣለኻ ዲኻ በርእስትና? UN ሚኒንግ፣ UN ሚኒንግ፣ ካብ UN ከ እንታይ ንጽበ ዲና ገለ? ብርግጽ ብርግጽ ኣይተጋገኻን፣ 100 100 100 እኹሎ። ኦኬ። መጀመርያ ሰላም ኩልኹም ደቂ ኤረይ፣ ብምሉእኹም ኤርትራውያን ኣብ ዲያስፖራ ዘለኹም፣ ንሕና ህዝቢ ኤርትራ ካብ UN ወላ ሓንቲ ንጽበዮ ነገር የብልናን። ቀደም ብቕልጽምና፣ ሎሚ ብቕልጽምና። UN ንህዝቢ ኤርትራ ደመኛ፣ ሓደ ካብቲ ቀንዲ ንህዝቢ ኤርትራ ደመኛ እዩ። ምኽንያቱ ህዝቢ ኤርትራ ኣብ 1900 ወይ ካብ 50ታት፣ ኣብ 50ታት ዘሎ ግዜ ኩለን ሃገራት ኣፍሪቃ ንኣብነት እንተልና ህዝቢ ኤርትራ ናጽነቱ ንክረክብ ክሕረም ከሎ ኩለን ሃገራት ግን ብወረቐት እየን ናጽነተን ረኺበን። ህዝቢ ኤርትራ ናይ ኤርትራ ግን ብፍሉይ መንገዲ ዝገብሮ እቲ ዝኸፍአ UN ካብቲ ናይ ቀዳማይ ጌግኡ ከይገድድ ሕጂ እውን ብምድጋፍ ባናና ይረግፅ ዘሎ እዚ UN ዝበሃል። ናይ ብሓቂ UN እንታይ ይብል? ኤርትራ ናጽነታ ግባኣ እንተኾነ ብሰንኪ ንረብሓ ምዕራባውያን ክንብል ምስ ፈደሬሽን ናይ ኢትዮጵያ ቆሪንና ኣለና። ኤርትራዊ ኣስተውዕል። ርግእ ኢልና ንሕሰብ ንርዳ። ኩሉ ኣካይዳ ናይ UN ንፍለጦ። UN ብምን ትመሓደር? እዛ UN ንብላ ዘለና ኸዓ ሓደ መጀመርያ እዛ ዓለምና ብምን ትግዛእ? ብውሑዳት ብውልቀ ሰባት። ዳዕሽ፣ ንዳዕሽ ባዕሉ UN፣ እዚ ባዕሉ እዚ UN ዝበሃል ባዕሉ እዩ ዝሕግዞ። UN እቲ ቀንዲ ናቱ ድሌቱ ኣብ ሓደ ሃገር ትሕዝቶ ሃልይዋ እንተኾይኑ ነቲ ሃገር ኣብኣ ረብሓ ስለ ዘለዎ ንዓኻ ከቕስነካ ኣይደልን እዩ። እምበር ህዝቢ ኤርትራ ንህዝቢ ኤርትራ ክእግድ እትረፍሲ ክሕግዝ ከማን ንሕና ልክዕ ከምዚ ኣሜሪካ ልዕሊ 27 ትሪልዮን ዶላር ካብ ቻይና ተለቂሓቶ ዘላ ክንዱ ኢና ዕዳ ንጽበያ። ብዓይኒ ሓቂ እንድሕደል ኢና ህዝቢ ኤርትራ ማለት ካብ ኣሜሪካ። ኣሜሪካ እንግሊዝን ግን ኣኽር ናይ መጠረሽታ ደመኛ ጸላእትና ሓደ እዚኦም እዮም። ኣብ ውሽጦም ኮይንና ኢና ከዓ ንዛረብ ዘለና። ሕጂ ንሕና ግን እንታይ ክንገብር ኣለና? እወ ኣብ 2009 ብፍሉያት ሃገራት ኮይኖም ዓለም ከየፍለጡ ብኣርባዕተ ሃገራት ኮይኖም እዮም ገይሮሞ ነዚ ጉዳይ እዚ ኣብ ልዕሊ ኤርትራ። ንኤርትራስ ናይ ኣልሸባብ ትሕግዝ እያ ተባሂሉ ገይሮሞ። ኣብዚ ኣርባዕተ ግዜ ርክቦም፣ ሓሙሽተ ግዜ ርክቦም ግን ክሳብ ሕጂ ኤርትራ ናይ ኣልሸባብ ደረገ ዝኾነ ይኹን ኣቨደንስ ኣይተረኽበን ኣሎ እንዳበሉ ከለዉ ሕጂ እውን ምንውሖም ካልእ ነገር እዩ ኣሕዋት። ሓጊዝና ኣይኮናን። ንሕናስ ህዝቢ ኤርትራስ እምበሺ ኸማን ደላይ ሰላም ንነብሱ ኮይኑ ንኻልእ ጎረባብቱ ዝኸውን ህዝቢ እዩ። ብዝኾነ ኣነ እዚኣ ክብል ደሊ፣ ንሕና ግን ኣይንሕመቕ። UN ኣጊዶምና፣ UN ኣጊዶምና፣ ቀደም እዮም ኣጊዶምና። ስለ ዝኣገዱና ንሕና ግምት ኣይንህቦምና ጥራሕ። ንሕና ሸጥ መዓንጥና ከም ቀዳምና ኣብ ጎኒ ህዝብናን ሃገርናን ኮይንና እቲ ንሕና ንዕኦም ክንስዕር ንኽእል ከዓ ተሓጋጊዝና እሂን ምሂን እንዳበልና ህንፀት ሃገርና ኣብ ዝለዓለ ደረጃ ምስ እናብፅሕን ብልምዓት ምስ እናርእዮምን ብኦም ክሰዓሩ ዝኽእሉ UN። ካልእ ወላ ሓንቲ ፋይዳ የብሉን። ወዲአ ኣለኹ። ታንክ ዩ። ኣዝየ የመስግነካ ወልደዝጊ ፍስሓጽዮን። የቐንየለይ። ራይ። ሳሕልን ሳዋን ማዕኸን ሃገር። ሳሕልን ሳዋን። ሄሎ። ሃሎ፣ መርሓባ። መርሓባ ሄኖካ። መርሓባ፣ መርሓባ። ሳሕል ከመይ ኣምሲኻ? ሰላም ሰላም፣ እግዚኣብሔር ይመስገን። ከመይ ኣምሲኹም ኩላትኩም ደቂ ሓደ ልቢ? ኩሉ ኸይር፣ ኸይር፣ ኸይር። ትከታተለና ኣለኻ ዲኻ? እወ፣ እከታተል ኣለኹ። ሕራይ ቀጽል ሳሕል። ኦኬ፣ ዩናይትድ ስቴትስ ኦፍ ኖ፣ ኖ። UN መን እዮም? እወ፣ ኣብ UN ከ ንሕና ዩናይትድ እንታይ ኢና ኔሽን፣ እወ፣ ዩናይትድ ኔሽን። እዚኦም እውን UN መን እዮም? ያ፣ UN እዮም፣ ካብ UN ከ እንታይ ኢና ንጽበ ሓቀይ? እወ። UN እቶም ትማል ካብ ኣርባዓታትን ዝነበረ ታሪኽ ኣጠቓልል ኣቢልካ ንጹር እዩ። ግሩፕ ናይ ንምህሳስ ወይ ከዓ ናይ ምብትታን ሕልሚ ዘለዎም እኩባት ናይ ግብረ ሽበራ እዮም። ማለት ጽቡቕ ናይ ሰብ ዘይደልዩ፣ ጽባቐ ናይ ሓንቲ ሃገር ዘይደልዩ፣ ነፍሳ ክኢላ ኣብቲ ንሳ ክትበጽሖ ትደሊ ክበጽሑ ዘይምነዩ ግሩፕ ናይ ሓሳዳት ክሳይ ተበልናዮ እውን ምግናን ኣይኮነን። ብክልተ ሃገር ዝምእዘን ማለት እዩ። ብግሩፕ ናይ ክልተ ሃገራት ዝምእዘና ተሰማዕነት ዘለወን ንሰን እየን። ብልክዕ ከዓ እቶም ትማሊ ንዓና ንክንጸንትን ሰባት ወይ ከም ሃገር ንክንኸውን ዝፈረዱና፣ ሕጂ ድማ እቲ ጉዕዞ ናይ ትማል መቐጸልታ ዝገብሩ ዘለዉ እዮም። ካብኦም ንጽበዮ ድማ ንሕና ዕጥቅናን ሓድነትናን ሸጥ ንክንብል ጥራይ እዮም ዝሕግዙና ዘለዉ እምበር፣ እቲ ናቶም ፍርዲ ንዓና ዓጋቢ ወይ ከዓ ውፅኢታዊ ክኸውን ኣይክእልን እዩ። ኦኬ፣ ታንክ ዩ። ኣዝየ የመስግነካ ሳሓልን ሰዋን። ታንክ ዩ። ኦኬ፣ ኣነ እውን ኣዝየ የመስግነካ ሄኖክ። መርሓባ፣ ታንክ ዩ ሓቢቢ። ኦራይት። መለስ ወልደ ሚካኤል። መለስ። መርሓባ መለስ። መርሓባ ሄኖካ። ደሓን ዶ ኣምሲኻ? ከመይ ኣምሲኻ? ከመይ ቀኒኻ? ሰላም፣ ሰላም፣ ሰላም። ኩሉ ጽቡቕ እዩ። ደሓን ድዩ? ኦቦ፣ ንኹሎም ደቂ ሓደ ልቢ ኸኣ ሰላም በለለይ። ኣብ ውሽጥን ወጻእን ዝርከብ ህዝቢ ኤርትራ። እዚ ዝብሎ ዘለኻ ናይ ዩኤንስ ንዓና እንታይ እዩ ዝምልከተና ትብል ኣለኻ። እዚኣቶም ዋላ ሓንቲ ክገብሩና ዝኽእል ነገር የብሉን። ንኹሉ ህዝቢ ኤርትራ ኸኣ ኣብ ውሽጥን ወጻእን ዝርከብ በዚ ነገር እዚ ሲ ክንስከፍን ክንሓስበሉን የብልናን። ሰምዓኒ ኣለኻ? ሰማዕካ ኣለኹ፣ ሰማዕካ ኣለኹ መለስ። ቀጽል። ዋላ ሓንቲ እዚ ከሸግረና ዝኽእል ወይ ከዓ ከጻግመና ዝኽእል ዘሎ፣ እቲ ገመል፣ እቲ ከልቢ ይኸይድ፣ እቲ ከልቢ ይነብሕ፣ እቲ ገመል ከዓ ጉዕዞኡ ይቕጽል። ኣጆኻትኩም ኣብሽሩ፣ ዓወት ንሓፋሽ። ታንክ ዩ። ዓወት ንሓፋሽ፣ ብጻይ መለስ። ታንክ ዩ። ቀኒልና። ኦኬ። መርሓባ። ሕራይ። ኤደን እንድርያስ። መርሓባ። ከመይ ኣምሲኺ ኤደን? ሰላም፣ ሰላም ንኹልኹም ብሓባር። ደሓን ዲኹም? ሰላምታ ክጥዓም፣ ኩሉ ሰላም እዩ። ሰላም፣ ሰላም፣ ደሓን ኢና። ግርም፣ ግርም። ዩኤን ምስ በልካ እኳ ጀነቫ ኣዘኻኺርካና እኮ። ደሊኺ ዲኺ ሰላማዊ ሰልፊ ሎሚ ኸ? ደሊኺ? እዋ። እታ ኩርሲ ሓንካስ ዘላ ብኣ ክንዕርያ እምበር እንታይ ደኣ። ኣበይ ትዕረ ድያ? እሳ ደኣ ቀደም ተሰብረት። እቶም ሓንካሳት። ደይትልሕም። ሕራይ በል ቀጽሊ። ዩኤን ደሞ ጸረ መንግስትን ጸረ ህዝብን ነዚ ኩሉ መንእሰይ ዘቆይቆም ብክንደይ፣ ክንደይ፣ ክንደይ፣ ክንደይ ኢልካ እሞ ክትጸብጸብ ናይዚኦም መጸብጸቢ የብሉን። እቲ ኣገዳሲ ንሕና መሐየሊና እዩ። ኤርትራዊ ኩሉ ግዜ ጸግዒ የብልና። ዓለማት ኩሉ ግዜ ምስ ኣበላና እየን። እንታይ ደኣኒ እቲ ብሩኽ መሬትን እቶም ዝሓለፉ ኣሕዋትናን እሱ ኣይገድፋን እዩ እታ ሃገር። ጸሎት ከዓ ናይቶም ብሩኻት ዝሓለፉ ማለት እዩ። ተረዲኻኒ? ሕጂ ኣብዚ ከመይ ጌርካ ትሕይል፣ ከመይ ጌርካ ካብዚኦም ኣይነበረና ኣይጠፋኣና፣ ዕንኪላሎ ኢልዎ እኳ እዩ ወዲ ሻውል ቀደም። ዕንኪላሎ፣ ዕንኪሊል ክብሉ ኣኺልዎም፣ ዕንኪሊል ዋላ ሓንቲ ዝገበሩልና የብሎምን። ኣየ፣ ናብራ ቀደምና እዩ፣ ዋላ ሓንቲ ብጽፍርና ከምታ ናይ ቀደምና፣ ከምታ ቀደምና ሓድነትና ሸጥ ኣቢልና መሊሱ እዩ ዝኹላዕ ኤርትራዊ። ሽግር ክረክብ ከሎ እዩ መሊሱ ዝበራበር ህዝቢ። ተረዲኻኒ? ኣብዚኣ ሕጂ ተራና ንግበር፣ ኣለና ንበላ ነታ ሃገር ኣለና። እታ ዓቕምና ሲ ንስራሕ ኣብዚ ኮይና ኩላሕና። ግዜኡን ሰዓቱን እዩ ሕጂ። ዩኤን ፈሪዶም ኣቢሎም መሬትና የጉደፉና፣ ብደምና መፅያ፣ ብደምናን ብረሃፅናን ከዓ ጠጠው ኢላ ኣላ። ክብርን ሞገስን ንስዋኣትና ኣለና ጥራሕ ንበል። ኣጆኹም ኣሕዋት። ታንክ ዩ፣ ታንክ ዩ። የመስግነካ። ዝመፀ ይምፃእ፣ ሕጂ እውን ኣለና ከም ቀደምና። መርሓባ፣ መርሓባ። ታንክ ዩ። ኣልማዝ በየነ። ኣልማዝ በየነ። ሃሎ፣ መርሓባ ኣልማዝ፣ ከመይ ኣምሲኺ? ሰላም፣ ሰላም። መርሓባ፣ መርሓባ፣ መርሓባ። ሰላምታ ክጥዓም፣ መርሓባ። ሃብካኒ። ኣኸይ ሓሊፍካ ይቀብልኒ። ታንክ ዩ። UN መን እዮም? ንዓና ንህዝቢ፣ ንሕና ንህዝቢ ኤርትራ ከዓ እንታይ ንፅበ ካብኦም እዩ ዝብል ዘረባ። ያ፣ UN ማለት እዞም ንኩሉ ዓለማት ደናውፁ ዘለዉ ዘይናቶም ድግፉ ገፈጥ ማለት እዩ። ንዓና ንህዝቢ ኤርትራ ግን ዋላ ሓንቲ ክገብሩና ኣይክእሉን። ዋላ ሓንቲ። እምበርከ ንሕና ህዝቢ ኤርትራ ካሊእ ኢና። ካብ ዓለማት ካሊእ ኢና። ኣብ ሃገርና ፅሉዓት፣ ፃዕራማት፣ ጥዒምና ክንበልዕ ንደሊ። ሃገርና ብሰማእታት ዝመፀት፣ ብሰማእታት ዝቆመት እያ ኤርትራ። ኤርትራ ማለት ታክት ኣይኮነን። ዘይፈልጣ ምናልባት ታክት ትኸውን። ታክት ግን ኣይኮነን ኤርትራ። ስለዚ UN ይኹኑ፣ UN ይኹኑ፣ ንዓና ንህዝቢ ኤርትራ ሓንቲ ይገብሩናን እዮም። ንሕና ሕጂ እውን እንተኾነ ዝመፀ ይምፃእ፣ UN ይምፃእ፣ ሓደ ይምፃእ፣ ኣጆና ንፅናዕ። ዕላማና ሽቶና ንህረም፣ ይህን ይህን ንበሃሃል። እቲ ዝገብርዎ ሎሚ ይኮነን ሓሊሞሞ፣ መዋእሎም ምስ ሓለምዎ እዩ። ዝገብሩና ግን የብሎምን። ይዓፈ ይዕፈሩ ከዓ ንርኣዮም። ንሕና ንርኤ። እዚ ግን ንዓና መበርትዒናን መሊሱ መትረሪናን ንዓና ንህዝቢ ኤርትራ። ህዝቢ ኤርትራ፣ ህዝቢ ኤርትራ ኣይፈልጥዎን እዮም እሶም። ፈልጡና ከዓ ኣይክእሉን እዮም። ይፈክሩ፣ ድላዮም ይግበሩ፣ ኣይንፈርሕን ኢና። ወድና ጓልና ኣጆና ጥራይ ንፅናዕ። ሕጂ እውን ሕድሪ ኣሕዋትና ንሰከም። ሕድሪ ኣሕዋትና ንሰከም። ሕድሪ ኣሕዋትና ተሰኪምና ሸጥ መዓንጣና ዝመፀ ይምፃእ፣ ወትሩ ዓወት ንሓፋሽ። ወትሩ ንዓወት ንሓፋሽ። ታንክ ዩ። ራይ። ኦኬ። ዛይ ዕርዲ። መርሓባ፣ መርሓባ፣ ዛይ ዕርዲ፣ ከመይ ምሲኻ? ሰላም፣ ኣምላኽ ይመስገን። ደሓን ምሲኻ? ኸይር፣ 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 ኩሉ ኸይር እዩ። ትከታተለና ኣለኻ ዲኻ? ያ፣ እከታተል ኣለኹ። ቀጽል። እከታተል ኣለኹ። እዛ ናይ ሎሚ ምሸት ኣርእስቲ ኸኣ ናይ ብሓቂ ኣገዳሲትን እዋናዊትን እያ። ታንክ ዩ። መጀመርያ ነዚ ተባዕን ጽኑዕን ህዝቢ ሰላም በለለይ ካብ ላዕሊ ክሳብ ታሕቲ። ሰላምታኻ ጥዓም፣ ሰላምታኻ ጥዓም ይብል ኣሎ። መቸም ከምዚ ትፈልጦ ፍሽኽ ፍሽኽ እንዲ ድብል ኤርትራዊ ካብ ከምኡ እንድሕር ጸላኢ በዚ ቅድሚኡ ሕልፍ ሕልፍ ተኢሉ ኸኣ ይሕጎስ እዩ። መርሓባ፣ መርሓባ፣ ቀጽል፣ መርሓባ። ቀጽል። እሲና ንደሊ። ቀጽል። ኣራይ፣ ብዝኾነ እዛ ናይ ሎሚ ምሸት ኣርእስትኻ UN መን እዮም? ካብ UN ከ እንታይ ኢና ንጽበያ ትብል መስለኒ እንተዘይተጋግየ። እሳ እያ እቲ ሓቂ። ኦኬ። ኣራይ፣ UN መን እዮም ክንብል ከለና መጀመርያ ኣነ ከም ሰብ ማለት እዩ፣ UN ኣብ ዓለም ኣሎ ክብል ኣይክእልን እየ። ስለምንታይ ንዝብል ሕቶ ምናልባሽ UN ስማዊ እምበር ግብራዊ ኣይኮነን። UN ዝበሃል ኣብ ዓለም የለን። UN ናይ ቢዝነስ፣ ናይ ስርቂ፣ ናይ ሰላም፣ ናይ ምዝራግ፣ ዕንቅፋት ናይ ምግባር፣ ንኣሜሪካ፣ ገዛእ ርእሱ፣ ምሕደርኡ ዘካይድ ዘይኮነ፣ ከምቲ ክቡራት ኣሕዋት ክብልዎ ዝጸንሑ ማለት እዩ፣ በዓል ኣሜሪካ ተማእኪሉ፣ ዝኸይድ ናይ ቢዝነስ፣ UN ምዃኑ ኣነ ዝኣምን። እንታይ ሕጂ ንሕና ካብ UN እንታይ ኢና ንጽበ? ንሕና ካብ UN ሎሚ ኹን ቀደም ኹን ተጸቢና ኣይንፈልጥን ኢና። ብረሃጽናን ደምናን ሃገርና ዘውሓስና ጽኑዕ ህዝብን መንግስትን ዘለና ኢና ንሕና። ንሕና ካብ UN ሕጂ እውን ንጽበዮ ነገር ዋላ ሓንቲ ነገር የለን። ኣብ መወዳእታ ኣነ እንታይ እየ ክብል፣ ነዛ ብዓጽምን ደምን ዝተኸለለት ሃገር ሎሚ ከም ትማሊ UN ይምጻእ፣ ናይ ውሽጢ ተጻብኦታት ይምጻእ፣ ናይ ደገ ተጻብኦታት፣ ንሕና ጥራሕ ሎሚ ከም ትማሊ ሸጥ መዓንጣና ንቕድሚት ጥራሕ። ንሕና ኩሉ ግዜ፣ ከምቲ ክቡር ብጻይ ሓደ ክብሎ ዝጸንሐ ማለት እዩ፣ እቲ ከልቢ ይነብሕ፣ እቲ ገመል ይስጉም። ንሕና ኣካይዳና ኣካይዳ ገመል፣ ዝነብሐ ይንባሕ ብዘየገድስ፣ UN ትዛረብ፣ ዳለ ይዕፈሩ። ንሕና ግን ነዛ ብዓጽምን ደምን ዝተኸለለት፣ ብደም ጀጋኑ ሰማእታት ዝጨቀወት ሃገር፣ ንሕና ሎሚ ከም ትማሊ ጽንጺ ዓይና ዘንፍረላ ማንም እኳ ክህሉ የብሉን። ንሕና ጥራሕ ኣብ መትከልና ሎሚ ከም ትማሊ ጥራሕ ሸጥ መዓንጣና ጥራሕ። ዝመጸ ይምጻእ ብዘየገድስ። ስለዚ ዘረባ ከየንውሓልካ ንኻልኦት የሕዋት ዕድል ክትህብ፣ ክብርን መጎስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ታንኪዩ፣ የቐኒለይ። ኣዝየ የመስግነካ ብጻይ ዓብዲ። ታንኪዩ። ራይ። ከምኡ ድዩ ዓለም? ከምኡ ድዩ ዓለም? ከመይ ኣምሲኻ? መርሓባ፣ መርሓባ። መርሓባ። ከመይ ኣምሲኻ? ሰላም፣ ትሰምዓኒ ኣለኻን? ሰምዓካ ኣለኹ፣ ብርግጽ ሰምዓካ ኣለኹ። ቀጽል። እሞ 3000 ዶ ክትበለይ ነዞም ደቂ ሓደ ልቢ? እዋ፣ እዚ ደኣ ትማሊ ዝሃቡኻ ገዝሚ እንድዩ። ጽቡቕ፣ እቕበሉኻ ኣለዉ። ቀጽል በል። ሕራይ በል። ሕራይ። ብዝኾነ እንታይ ክብለካ ደልየ ኣነሲ፣ እታ ሕቶሲ ዝተመለሰት ሕቶ እያ መስለኒ። ኣብ 1940 እያ እታ ሕቶ ተመሊሳ። ስለዚ እዛ ሕቶ እዚኣስ ምድጋማስ ብዙሕ እዋ፣ ኣጽናዕባ፣ ሽዑ ደይተወለድና ኣለና። ድገመልና እባ፣ ናበይ ደኣ እባ ሽዑ? ካልኩሌሽን ባይ ትኺድ? እንታይ እያ ተመሊሳ ሽዑ እታ ሕቶ? እወ፣ እንታይ ክብለካ ደልየ ግዲ ኣነ መስለካ፣ እዛ ሕቶ እዚኣ ሲ ኣብ 1900፣ ኣብ ኣርባዓታትን ኣብ ሓምሳታትን እዩ ተመሊሱ። ኤርትራ ሲ ምስ ኢትዮጵያ ክትሕወስ ኣለዋ ዝበለ እዩ። እዚ ሕጂ ትጽውዕዎ ዘለኹም UN ማለት እዩ። UN ማለት ቃል ብቃሉ ኛው ማለት እዩ። ኛው ድሙ ማለት እዩ። ሽዑ እያ እዛ ሕቶ እዚኣ ኣብ ሰዓት እዚኦም ናይ ስሳታትን ናይ ሓምሳታትን ናይ ኣርባዓታትን እዮም ዝሕቶ እዚ መሊሶሞ። ስለዚ ትርጉም ከም ዘይብሉ ነዚ ህዝቢ እዚ ተፃዊቶምሉ እዮም። ሽዑ እዮም ተፃዊቶምሉ፣ ሎሚ ይኮን። ስለዚ እንታይ ዝበሃል ምስል ኣሎስ፣ መንግስቱ ሃይለማርያም ሰነ ዘይኣቱ መሲልዎስ ሰነ ተቋፂሩ። 89 ኣብ ሩስያ ኣኼባ ንሻዕብያ ሓቲቶሞ ናቶም ምስ ፈረሰ ማለት እዩ። ምስ ደርጊ ሰላም ክገብር ህዝባዊ ግንባር ተሓቲቱ ኣልኣሚን፣ ናይቲ እዋን እቲ ዋና ጸሓፊ፣ ምክትል ዋና ጸሓፊ ዝነበረ ኣልኣሚን መሓመድ ስዒድ፣ እዚ ሕጂ ናይ ህዝባዊ ግንባር ዲሞክራሲ ፍትሕን ዘሎ ኣልኣሚን መሓመድ ስዒድ ከይዱ ነይሩ። ስለዚ ምስ ከዱ ንሰነ ተቋፂሩ። ሕጂ እታ ሰነ ካደይ ትኣቱ መሲልዎ፣ ኣትያ ከዓ እታ ሰነ። እዚኦም ከዓ ንዓመት ኣናዊሖማ። እታ ዓመት ከዓ ኣይትኣቱን ግዲ መሲልዎም ኮይኑ ድዩ ዋላ እንታይ ኮይኖም፣ ብዙሕ ዘገድስ ነገር ኣይኮነን። ስለዚ UN፣ ህዝቢ ኤርትራ ኣብ ዘበን ደርጊ ልዕሊ 1 ሚልዮን ስደተኛታት ኣብ ሱዳን ከሎ ተዛሪብሉ ኣይፈልጥን እዩ። ሕጂ ስለምንታይ ዳ ሎም ይዛረብ ኣሎ ድሕር ተኢልና፣ እዚኦም UN ዝበሃሉ 10 ሰባት እዮም። ዝኾነ ሰብ እዚኣ ክቁሕማ ጥራይ ዘለዎ 10 ሰባት እዮም። ነዛ ዓለም ከዓ ከምዛ ኩዕሶ ዝቀባቀቡላ ዘለዉ እዞም ሰባት እዚኦም ጥራይ። እስኻ እንድሕር ምስኦም ካብቶም 10 ሓደ ሰብ ተረኺብካ ዲሞክራሲ ኢኻ፣ ካብቶም 10 ሓደ ሰብ እንድሕር ዘይረኺብካ ግን ዲሞክራሲ ይኮንካ። ስለዚ ኤርትራ በቲ ቅድሚ ሕጂ ተኸሰሰትሉ፣ ኣልሸባብ ትሕግዝ እያ ተብሎ መንግስቲ ኤርትራ ኣፍቂድሎም ኣትዮም ኣይረኽብዎን። እንታይ ኮይና ዳ ኤርትራ ትእገድ ኣላ ንዝብል ሕቶ ግን እሳቶም እቲ ጥሙሕ ዝኾነ ሃብቲ ናይቲ ሃገር ኣብ ኢዶም ስለ ዘይኣተወት፣ መንግስቲ ስለ ዘየፍቀደሎም። እዚኣ እኳ ናይ ዶብ ሽግር ኣይኮነ፣ ናይ ገለ ሽግር ኣይኮነ። እሶም ተፍቂድካሎም ኣብ 15 መዓልቲ ዲሞክራሲ ትቕየር። እሶም እንድሕር ዘየፍቂድካሎም ኣብ 15 መዓልቲ እንታይ ትኸውን? ዲክታተር ትኸውን። ስለዚ እዘን ኩለን እሳተን ዝሃርምወን ሃብቲ ዘለወን ሃገራት እየን። ራእይወን ብምሉአን። ብሊብያ ተመፂኻ፣ ብዒራቅ ተመፂኻ፣ ብሶርያ ተመፂኻ፣ ብካልእ ተመፂኻ፣ ኩለን ሃብቲ ዘለወን እየን። ኣብ ኣፍሪካ ኩለን ኣብ ኣፍሪካ ዘለዋ ሃብቲ ዘለወን እዘን በዓል ኮንጎ ኩለን ሃብቲ ዘለወን ሃገራት እየን ዝሃርምወን። ሕጂ እታ ሃገር ዕቁር ሃብቲ ተልዋ እዞም ሰባት እዚኦም ኣብ ጎና፣ ኣብታ ቦታ እቲኣ ኣለዉ። እዞም ሰባት እዚኦም ተጀፍቂድካሎም ኣኺልካ እዩ። ከምዛ ናይ ሱዳን። ህዝቢ ጁባ ኣይተጠቕመሉ፣ ህዝቢ ሱዳን ኣይተጠቕመሉ። ዓቃብ ሰላም ኣትዮም ለይቲ ለይቲ ነፋሪት ገሮም ነዳዲ ይውሕጥዎ ኣለዉ። ስለዚ UN ዝበሃል ኣብዛ ዓለምና ከምኡ ክብሉ ከለዉ ይስሕቕ እየ። ዋላ እንተዘልዕሎ ኣነ እዚ UN ዝበሃል ዋላ ኣልዒልና ኣለና እንተትብሉ ዋላ ኣየልዓልና እንተትብሉ ዘምፅኦ ለውጢ የለን። ንህዝቢ ኤርትራ ኣብ 1950ታት ናፅነቱ ክረክብ፣ ኣብ 41 ናፅነቱ ክረክብ ዝግብኦ ክሳብ እዛ ሰዓት እዚኣ ዕንኪልል ዘብልዎ ዘለዉ ስነ ሓሳብ ናይ ዓዲ እንግሊዝ ኩሉ ግዜ እዛ ዘረባ እዚኣ ዝደግማ እንግሊዛውያን እዮም ንዓና ኣብ ሽግር እዮም ኮይኖም፣ ኢስላማውያን ኣይኮኑን። ስለዚ እዞም UN ዝበሃሉ ዘለዉ ከዓ እተን ብኢንዱስትሪ ዝማዕበላ ሃገራት ሸሞንተ ሃገራት ናይ ዓለምና እየን። ውሕዳት ሃብትን እዮም ነዛ ዓለም እዚኣ ሕምበለል ዘብልዋ ዘለዉ። ስለዚ ንኤርትራ ንዓመት ኢና ንዓመታዊ ርሑቕ ኣይኮነን። ከምኡ ግን ኣይኮነን ትሕቶ። እንተፍቂድካሎም ዲሞክራሲ ኢኻ ኣብ 10 መዓልቲ ዲሞክራሲ ትብሉኻ፣ እንተዘይፍቂድካሎም ኣብ 10 መዓልቲ ዲክታተር ኢኻ። ወዲኻ ኣለኻ። የቐንየለይ። የቐንየለይ። ታንክ ዩ፣ ታንክ ዩ ባጅጎ። ቻው። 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 ታንክ ዩ ባጅጎ። እዚና ነመስግነካ። ብዙሓት ኢኹም ዘለኹም፣ ቀስ እንዳበልኩ በብተራ ክበኩም ይዕድል። ብዙሓት ስለ ዘለኹም። ለምለም ሓድጉ። ለምለም ሓድጉ። መርሓባ ሄኖክ። ከመይ ኣምሲኺ ለምለም? ከመይ ኣይትስማዓና ሄኖክ? ወደ ኣለኹ እንዴ? ዋ፣ ቢዓታ ኣሊ ማለት ገለ ወይ ከብላምባዲና ዲኽ ደለይ ካኒ። ሕራይ ብላቲና ኣለና። ሕጂ ናይ ሎምሸት ኣርእስትና ክትከታተሊ ኣለኺ ዲኺ? ዋ፣ ጉዳይና ሕጂ ኸጠላይ የለኺና ማለት። እዋ፣ ኣይሰማዕኽን ዲኽን? ዋ፣ ኣሰሜና ሞ ደሓኒ ጫፍ ጫፍ ደሓኒ ሕጂ ጸረሎም ወያነ። ሕራይ ብል እንታይ ርእይቶ ኣለኪ? UN መን እዩ? ካብ UN ንሕና ኤርትራውያን እንታይ ንጽበ? እንታይ ክንጽበ ደኣ? ኣብ ጀናዚኦም ካካ በሎም እምበር ዳዕና ኣዲኦም። ወጦም ጥራሕ ኣሽሞም እኳ ከልዕሎም ኣይደልን እየ። ተጥማዕ እንዳና ጥራሕ ካብ UN እንዳተ ክንጽበ። ብጀካ ሓሪ። ኦኬ፣ ሕራይ፣ ታንክ ዩ። ኣምላኽ ምሳና እዩ በቃ። ተጥማዕ እንዳና ሄኖክ። ኦኬ፣ ለምለም ሓድጉ የመስግነኪ። ታንክ ዩ። የሕሊፉ ጸረሎም ዓወት ንሓፋሽ። ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ። ራይ ክበኩም እየ ብሪጋ። ኣብቶም ሓደሽቲ እውን ኣለኹም መስለኒ ኣደይ ገበርኩኹም። ኦኬ። ስምዖን ገብረ ዮሃንስ። ስምዖን ገብረ ዮሃንስ። ስምዖን። መርሓባ። ከመይ ኣምሲኻ ስምዖን? ሰላም፣ ሰላም፣ ሰላም። ትከታተለና ኣለኻ ዲኻ? ዋ። ሕራይ ሕራይ በል። እንታይ ትብለና ብዛዕባ እዚ ርእስቲ እዚ? ማኒ እቲ UN መን እዩ? ካብኦም ከ እንታይ ንጽበ እንድዩ? ንሕና ኤርትራውያን ብድምር ካብኦም ንጽበዮ ዋላ ሓንቲ ይብልናን፣ ግን ኣብ ዓለም ስለ ዘለና፣ ምስ ዓለም ከዓ ስለ ዘለና፣ ሕጂ ድሕሪ ናጽነት ስለ ዝመጻና፣ ንUN ሕጋዊ ንክኸውን ወይ ከዓ ኣግባብ ዘለዎ ንክኸውን እንተዘይኮይኑ፣ ኩሉ ግዜ ኣንጻር ኤርትራ፣ ኣንጻር ህዝቢ ኤርትራ ምስ ተሰለፉ እዮም። ካብኦም ንጽበዮ ነገር የለን። ቀደም እውን እቲ እገዳ ዝበሃል ዝነበረ ዘይፍትሓዊ፣ ዘየጋብ፣ ዘይርትዓዊ ከም ዝነበረ ብህዝብን መንግስትን ኤርትራ ተገሊጹ እዩ። ካብኡ ሓሊፉ ከዓኒ ብዞባውያን ሃገራት፣ ብዓለማውያን ሃገራት፣ ኤውሮጳ ይኹን ኣሜሪካ ይኹን ሰሜን ኣሜሪካ፣ ደቡብ ኣሜሪካ ይኹን ገሊጾን እየን። እዚ ፍትሓዊ ኣይኮነን፣ ክለዓል ክኽእል ኣለዎ ኢለን ድምፀን ካብ ዘይምሃብ ጀሚረን ክሳብ ድምፀን ሂበን ኢደን ኣፈን ኣውፅአን ዝዛረባ ኮይነን እየን። ሕጂ እንታይ እዩ እቲ UN ዝበሃል? ንኩሉ ሰብ ርዱእ እዩ፣ ግን ክልተ ወይ ሓንቲ ሃገር እየን እተን UN ዝበሃላ። እዚ ውድብ እዚ ከዓ ክቕየር ከም ዘለዎ፣ ፍትሓዊ ከም ዘይኮነ፣ ተሃድሶ የድልዮ ከም ዘሎ ቅድም ቀዳድም ብህዝቢ ኤርትራ ይኹን ብመንግስቲ ኤርትራ ይኹን ብካልኦት እውን ተነጊርዎም እዩ። ፍትሒ የለን ኣብኡ፣ ርትዒ የለን ኣብኡ። ንውሱናት ሃገራት ታርጌት ጌርካ ዝግበር ከዓኒ እቲ ጂኦፖለቲካዊ ክልታት ናቶም ንምዕጋብ እዮም ዝገብርዎ። ኩሉ ግዜ ህዝቢ ኤርትራ ኣብ ነብሱን ኣብ መኸትኡን ኣብ ርእሰ ምርኮስኡን ተመርኪሱ ክሳብ ሕጂ ክቃለስ ጸኒሑ። ዝኸዶ ዘሎ ዝመጾ ዘሎ ኣካይዳ እውን ቀሊል ኣይኮነን። ከምዚ ዓይነት እገዳ ጌርካ ድሕሪኡ ኩሉ ነገር ከም ዘየለ ከም ዘይርከብ ጌርካ ከምኡ ዓይነት እገዳ ጌርካ ንዘለኣለም ዓመት፣ ፍርቂ ዓመት፣ 2 ዓመት እንዳልካ ምንዋሕ ትርጉም የብሉን። ካብኦም ንጽበዮ ነገር የለን። ቀደም እውን ኣይተጸበናዮምን። ሕጂ እቲ ከምኡ ምግባሮም ሕጂ ንኩሉ ሰብ ግልፂ ኮይኑሉ፣ ንኩሉ ዓለም ብሩህ ኮይኑሉ እዩ። ተረዲኻኒ? ብሩህ ኮይኑ እንዳሃለወ ከሎ ሕጂ መን እዮም ጽበዩ ዘለዉ? ነዛ መኾስ ዝኾነ ጭፍራ፣ ነዛ ወያነ ተኣቱ ዶ ጉድጓድ ኣይተኣቱን ኣብቲ ገምገም ስለ ዘላ ንዓ እዮም ጽበዩ ዘለዉ። ንዓ ከፋንዉ እዮም ሕጂ። ንዓመት ዶ ንፍርቂ ዓመት? ዓመት ግን ኣይኮነን። ካብ ወርሒ፣ ካብ 2 ወርሒ፣ 3 ወርሒ ዝሓልፍ ኣይኮነን እቲ ጉዳይ ናቶም። እወ፣ ኣብታ እንድሕር ኣቕሊብካ ኣለኻ እንኳ እኮ ኣብ 6 ወርሒ እውን፣ ኣብ 6 ወርሒ እውን፣ ኣብ 6 ወርሒ እውን ክንሪኦ ንኽእል ኢና ኢሎም። ህዝቢ ኤርትራ፣ መሬት ኤርትራ፣ ዶቡ፣ ኣብ ዶቡ፣ ኣብ ጫፍ፣ ኣብ ውሽጡ፣ ኣብ ኩሉ፣ ኣብ ናይ ነፍሲ ወከፍ ሰብ ህይወት፣ እቲ ዓጽመ ቅዱሳን ዝተቐብሮ ሃገር ብናይ እዚኣቶም እገዳ ማእገዳ፣ ኲናት ማኲናት፣ ስዕረት ስለ ዘይምነዎም እምበር፣ ክልተ ሰለስተ ግዜ ተሳዒሮም እዮም ኩሎም፣ ብውልቂ ይኹን ብሓባር። ዘይምነዎም፣ እቲ ዝገርም ትዕሽነቶም ሽሞም ዘይምቕያሮም እዩ። UN እንዳሉ፣ UN እንዳሉ፣ ን50፣ 60፣ 70 ዓመት ከምኡ ኢሎም ክኸዱ ዘገርም እዩ ማለት እዩ። ስለዚ እቲ ዓለም ዝበሃል፣ እቲ ንእሽተይ ዝበሃል ወለዶ እውን፣ እቲ ኤርትራዊ፣ እዛ ዓለም ትበሃልሲ ፍትሒ ከም ዘይብላ፣ ህዝቢ ኤርትራ ክሳቐ፣ ህዝቢ ኤርትራ ክደሚ፣ ህዝቢ ኤርትራ ክስደድ፣ ህዝቢ ኤርትራ ክጠሚ፣ ህዝቢ ኤርትራ ክዓርቕ፣ ኩሉ ነገር ኣሎ ዝበሃል ሽግር ክበጽሖ ብዓለም ዓይና ዝተዓመተት ዓለም እያ። ስለዚ እታ ዓለም ዝበሃል ከዓ ሓንቲ ወይ ክልተ እየን ኢለካ ኣለኹ። ስለዚ ኣነ ብድምር ክሪኦ ከለኹ ዘተሓሳስበካ፣ ናይ ብሓቂ ዘተሓሳስበካ፣ ሕጂ ሓንቲ ሃገር እውን ትኹን ሓንቲ ሃገር እዚ እገዳ ክጸንሕ ኣለዎ፣ ክናዋሕ ኣለዎ፣ ዝተረፈና ነገር ኣሎ ዝበለት ኣባል ሃገር የላን። ብጀካተን ክልተ ወይ ሓንቲ ሃገራት ዝብለካ ዘለኹ። ስለዚ ፍትሓዊት ከም ዘይኮነት፣ ድርብ ወይ ከዓኒ ክልተ መለክዒ፣ ክልተ ሚዛን ከም ዘለዋ እዛ ዓለም እዚኣ ኣብ ዝተፈላለየ እዋናት ካብ ተመክሮ ዘረጋገጽናዮ ወይ ዝተምሃርናዮ ነገር እዩ። ስለዚ ኣነ ክብሎ ዝደሊ፣ ህዝቢ ኤርትራ ቀደም እውን ኣይተጸበየን፣ ሕጂ እውን ኣይጽበን እዩ። ብጽፍሩት ሃገር ኣብቲ ኣፍ ደጊኦም፣ ኣብቲ ቅርዓቶም ባንዴራ ክሰቅል ከም ዘለዋ ገይሩ እዩ። ብጽፍሩ እዛ ሃገር እዚኣ ሕጂ ኸኣ ማዕሪኦም ተሰሪዓ እዩ ኣይኮነን ኢላ ክተድምጽ፣ ኣብ ባይትኦም ኣብቲ ዘለውዎ እሶም ኮይና ክትዛረብ ከም ትኽእል ሓንቲ ስጉምቲ ጥራይ ተሪፋና ዘላ። እዛ ሓንቲ ስጉምቲ ኸዓ ናይ ኩላህና ምትሕብባር፣ ናይ ኩላህና ኢደይ ኢድካ ምባል፣ ናይ ኩላህና ምጥርናፍን ሓድነትካ ምትራርን እዩ ዘድልያ። ስለዚ ኩሉ ሰብ እንታይ እዩ ከም ምኽንያት ጥቀምሉ፣ እንታይ እገዳ ኸ፣ እገዳ እንታይ ዝገበረ እዩ፣ ከም ዝተኸውን እንዲ ዝበሃል ከም መመኽነይታ ዘይኮነሲ፣ ቀዳማይ ነገር እምበር፣ ቀዳማይ ዕላማ እምበር ካዚ። ስለዚ ኣነ እንታይ እዚ UN ዝበሃል ክሳብ ሕጂ፣ ክሳብ እዛ ሰዓት እዚኣ ዝኾነ ነገር ንኤርትራ ዝጠቅም፣ ንኤርትራ ዝሕግዝ፣ ንኤርትራ ዝገብር ዝኸውን ነገር ገይሩ ኣይፈልጥን እዩ፣ ክገብር እውን ኣይክእልን እዩ። ብሕጂ እውን ኣይንጽበዮን ኢና ንሕና። ከም ቀደምና፣ ከምቲ ኣነባብራና፣ ከምቲ ኣካይዳና፣ ካብኡ እዩ እኮ ተበጊሱ። ዝኾነ ፍታሕ ከም ዘይክእል ዝተፈልጠ ኣቦታትና፣ ኣቦሓጎታትና ናብ ጎነጻዊ ወይ ከዓ ብረታዊ ቃልሲ እዮም ከይዶም። ብጽፍሮም ከዓ እቲ ሃገር ኣምጺኦማ። ሕጂ እውን ብጽፍርና፣ ብጽፍሩ እዩ ኤርትራ ማዕርዮም ክስራዕ ወይ ከዓ ልዕሊኦም ክኸይድ ማለት እምበር፣ ነዚኦም ተጸብዩ፣ ቀደም እውን ተጸብዩ ይፈልጥ ንህዝቢ ኤርትራ ካብ ሰብ ወይ ካብ ሃገር ወይ ካብ ዞባ ወይ ካብ ከምዚ ተጸብዩ ይፈልጥ እዩ። ንእንካን ሃባን ዝበሃል ጽምዶ ቀጻሊ ምስ ሰርሓሉን ምስ ጸዓረሉን እቲ ዲፕሎማሲ፣ እቲ ካልእ፣ እቲ ካልእ ቀጻሊ ምስ ሰርሓሉ እዩ። ስጋዕ ርእሱ ድሽይብ ሰሪሕሉ እዩ። ግን ሓንቲ ነገር ኣይረአናን ኣይረኸብናን። ሳላ ቃልስና፣ ሳላ ጻዕርና፣ ሳላ ኩሉ ነገርና ግን ዋ ንዓመት ብሉ፣ ንክልተ ዓመት ብሉ፣ እሶም ካልኦት ግደፎም፣ ንግደፎም፣ ዋላ ሓንቲ ኣይንጸበዮም። እዚ ታሪኻዊ ገበን፣ ታሪኻዊ ጌጋ ኣብ ልዕሊ ህዝቢ ኤርትራ ዝግበር ዘሎ፣ ውልቀ ሰብ ካልእ ካልእን ገዲፍካ ኣብ ልዕሊ ህዝቢ ኤርትራ ዝግበር ዘሎ። ህዝቢ ኤርትራ ድማ ነዚ ፈሊጡ፣ ካብ ዓለም ዝጽበዮ ነገር ከም ዘየለ ፈሊጡ ክቃለስ፣ ቃልሱ ክቕጽል፣ ቃልሱ ከበርትዕ፣ ክዕጠቕ፣ ክውድብ፣ ንቕሓቱ ከበርኽ ጥራይ ዘለዎ። ስለዚ፣ ተሪፋና ዘላ ውሕድያ እዛ ጭብራ ናብ ትግርኛ እንተ ደኣ ኣትያ፣ ጽባሕ ንጎ ኣልዒልና ኢና፣ ዋላ ሓንቲ፣ ቀደም ዋላ ሓንቲ ነበሮም ከም ዝብሉ ኣነ ርግጸኛ እየ። ዝጽበይዋ እዮም ዘለዉ። እዚኣ ናብቲ ዜጋ ገጻ ክትከላ፣ ድሕሪኡ እሶም ዝሕዝዎ ዝጭብጥዎ ስለ ዘይብሎም ናብ ኤርትራ ክመጹ ምዃኖም ርግጸኛታት ኢና። ብዝኾነ ዓወት ንሓፋሽ፣ ንኩሎም ዓወት ሰላም ታንክ ዩ፣ በሎም። ታንክ ዩ። ሰላምታኻ ጣዕሚ ጻይ ስምኦን፣ ኣዚና ነመስግነካ። ንሕና እውን ቀኒለይ። ታንክ ዩ፣ ታንክ ዩ። ራይ። ብዙሓት ስለ ዘለኹም ብሪጋ እየ ድድውለልኩም ዘለኹም ብጾት። ዓቕሊ ትገብሩ ገሊኹም ትድውሉ ጸኒሕኩም። ተሜ ገብረ መስቀል። ተሜ ገብረ መስቀል። ተሜ ገብረ መስቀል። ሄሎ። መርሓባ ሄኖጋ። መርሓባ ተሜ፣ ከመይ ኣምሲኻ? ከመይ ኣምሲኻ? ደሓን ተምሲኻ? ሰላም እዩ፣ ሰላም፣ ሰላም። ኩሉ ሰላም ድዩ? እግዚኣብሔር ይመስገን። ብወገንካ ሰላም ድዩ ኩሉ? ብወገነይ ኬር እዩ ኩሉ። እሞ ትከታተለና ኣለኻ ዲኻ? እወ፣ መትከላዊ ብዛዕባ UN፣ ንእሽተይ ክንዛረብ። ሕራይ፣ ቀጽል ሓቢቢ። እወ እምበኣር፣ ኣብ መደብ ዘለውን ጽባሕ እቲ ቪድዮ ምስ ዘርጋሕካዮ ነዞም ንኣሽቱ ወለዶ ንእሽተይ ክነመሓላልፈሎም ደሊ ነገር ተደኣ ሃልዩ፣ ምናልባት ሕጂ እቲ ብፍላይ እቲ ንእሽተይ ወለዶ ከስተውዕለሉ ዘለዎ እቲ ሓቂ እንዳበሀ መጽእ ኣሎ። ምክንያቱ ካብ መጀመርታ ካብ 98 ክሳብ እዛ ሕጂ ዘለናዮ እዋን ንሕና ኤርትራውያን እንታይ ንብደል ኣለና፣ እንታይ ይገብሩ ኣለዉ፣ እዚ መቸም ሓደ ክርኢ ወይ ከዓ ክሰምዕ ዘይክእል ሰብ ጥራይ እንተዘይኮይኑ ዝርእን ዝሰምዕን ሰብ እንታይ ይወርደና ኣሎ ኩሉ ዕዘቦ ኣሎ። ስለዚ ምናልባት እቲ ንእሽተይ ወለዶ ሕጂ ብሆይ ሆይታ በትን በትን ብዝመጽእ ወረ እቲ ዝነበረ ታሪኽን እቲ ሕጂ ዘሎ፣ ኣብ ባይታን መዛዚኑ ክፈልጥ ስለ ዘይከኣለ ወይ ከዓ ክነቅሕ ስለ ዘይከኣለ ቁሩብ እቲ ደረጃ ንቕሓቱ ትሕት ስለ ዝበለ ምናልባት ክጋገ ጸኒሑ ክኸውን ይኽእል እዩ። ካብ ሕጂ ንደሓር ግን ኣነ ናይ ብሓቂ እየ ዝኾነ ኤርትራዊ እየ ዝብል ሰብ እንተ ደኣ ሃልዩ በዚ ዘሎ ኩነታት ተማሂሩ ዝጋገ ሰብ ዘሎ ኮይኑ ይስምዓንን ክጋገ እውን ኣይግብኦን። ምክንያቱ ሰብ ሓንሳብ እዩ ዝብደል፣ ክልተ ግዜ ይብደልኒ። ከምዚ ቦታትና ዝመሰልዎ እምንስ ሓንቲ ግዜ እንተዓንቂፋትኒ፣ እንታይ እያ ትብል ምስል ኣላ፣ ክልተ ግዜ ተተዓንቂፈ ኣነ እየ እምኒ ዝብል ምስል ኣሎ ናይ ኣቦታትና። እሞ ሕጂ ኣብ ርእሲ ርእሲ ንግሆ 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 ካብዚ ኩሉ ዝግበር ዘሎ ካብ መጀመርታ እዚ ናይ ስነ ኣእምራዊ ኩናት ተባሂሉ ካብ ዝኽፈት ኣትሒዝካ ምስ ናይ UN ወሳሲካ ማለት እዩ ነታ ሃገር ዝወርዳ ዘሎ መጨረሽኡ ኣብ ምንታይ ንምብጻሕ እዩ ተራእየና። እዚ ክነስተውዕለሉ ዝግብኣና ንሕና ከም ኤርትራውያን ከም ሶማልያ ወይ ከዓ ከም ሶርያ ኮይና ፋሕፋሕ ምስ በልና ጽባሕ ንግሆ ትማሊ ዘይብልና ምስ ኮና በቃ ሃገር ዝበሃል ኣይክህልወናን እዩ ማለት ክብሪ ዝበሃል ኣይክህልወናን እዩ። እዚ ሕጂ ንሕና ኤርትራውያን ኢና ኢልና ንኸብሮ ዘለና ክብረት ኣይክንረኽቦን ኢና። ስለዚ መንገዲ ውሕጅ ከይመፀ፣ ውሕጅ ከይመፀ መንገዲ ውሕጅ ምፅራግ እንዲ It's 11 hours. ኩልና እቶም ንኣሽቱ ክነስተውዕለሉ ግበኣና። እቲ ዝነቕሐ ነቒሑ እዩ። እቶም ዝነቓሕና ነቶም ዘይነቕሑ ከዓ ክነፍልጦም ኣለና። ምናልባት ብውልቂ ፅልኢ ክህሉ ክእል ይኸውን፣ ከምቲ ዓለም ከምቲ ዝደለኻ ኣይከውን እዩ። ምናልባት ስለ ዘይብሉ እዩ እምበር፣ እንተዝህልዋ እታ ሃገር ብኢኮኖሚ ምስዘን ሕጂ ኣብ ዝማዕበላ ዓለማት ስለ ዝመፃና ከምኡ ነርና ተትኸውን እንታይ ምኾንና? ዋላ ሓንቲ እዚ ሕጂ ዝወረደና፣ ማለት እዚ ካብ ንስደት ዘበለና ምስ ስእነት ሓዊስካ ምስቲ ናይ ቁጠባ ናይቲ ሃገር ሓዊስካ ኣብ ትሕቲ መግዛእቲ ፀኒሕና ሕጂ ከዓ ኣብ ስራሕ ወዲ ሰብ ከዓ ሰሪሒ እዩ ዝልወጥ ንስራሕ እዮም ዝብሉ ዘለዉ፣ ንስራሕ እዮም ዝብሉ ዘለዉ ያታትና። ሰሪሕና እዘን ኣብዚ በፂሕና ዘለዋ ደረጃ ክንበፅሕ ማለት እዩ። ናብኡ ንኸይንበፅሕ እዩ ሕጂ እቲ ኩሉ ዝግበር ዘሎ ዕንቅፋት። ስለዚ ኩሉ ካብ መጀመርቱ እንታይ ዘይተባህለ፣ ኣነ ብጣዕሚ ዝገርመኒ በቃ እንታይ ዘይተባህለ፣ እንታይ ዘይተባህለ። ንሓንሳእ በውራጃ መፁ፣ ንሓንሳእ ብሃይማኖት መፁ፣ ንሓንሳእ በጋእዝያን መፁ። ሓደ እዩ መበገሲ እኮ፣ ሓደ እዩ ስሩ። ከምዛ ገረብ ጨናፍር ተብዝሕ ግን ሰራውራ ሓንቲ። ኩሉ ዝመፅእ ዘሎ ናይ ኣግኣዝያን ዶ፣ ናይ ሃይማኖት ዶ፣ ናይ ኣውራጃ ዶ፣ ናይ ዝኾነ ይኹን ናይ መሰል ሰብኣዊ ዶ ገለ ዶ ተባሂሉ ናይ ኣሸባብ ገለ ኩሉ መበገሲ መጨረሻ ንዓና ሃገር ዘይብልና ፋሕፋሕ ምባል ጥራይ እዩ። ስለዚ ንሕና ንጠንቀቕ። ዋላ ሓንቲ እንድሕር ከምታ ዝነበርናያ ቀዳሞት ኣያታትና ዘረከቡና ተኽሊ ብሓንቲ ኣብ ሓንቲ ቁራዕ በሲሎም ብሓንቲ ድስቲ ተማቒሎም፣ ልቃብ ጫማ ገይሮም ሓንቲ ስረ ክልተ ሰለስተ እንዳቆረፁ ንሰለስተ እንዳተኸፋፈሉ ኣነ ክስዋእ እስኻ ፅናሕ እንዳበሉ ዘረከቡና እታ ፍቕሪ ከም ዘላታ ምስልምናና ክርስትናና ብሓደ እንተ ደኣ ጥዒና ሕጂ ቀሪብና ኢና። እቶም ንኣሽቱ ሓደራኹም ኣይትጋገዩ። ሕጂ ኣነ ምናልባት ንኻልእ ከዓ መታ የመስግነካ። ታንክ ዩ። ታንክ ዩ ቴሜ። ታንክ ዩ። እዚ የመስግነካ። ታንክ ዩ። መርሓባ። ኦኬ። ሕራይ ክበኩም እየ። ምናልባት ወጣባ ድሒርና ክንበካ ስለ ዝደለና ኢና። ንሳብ ዕድል ሃበና ኣለኹም ብፆት በዓል ብፃይ ብርዒ እውን መፂኻ ኣለኻ መስለኒ ሕጂ ይርእየካ ኣለኹ። ኦኬ። ኦኬ። ሓጎስ በርሄ ካብ ሱዳን። ሓጎስ በርሄ። መርሓባ፣ ከመይ ኣምሲኻ? ብጻይ ሓጎስ በርሄ። ሃሎ። ሃሎ፣ ሃሎ። መርሓባ። ኦኬ። ትከታተለና ኣለኻ ዲኻ? ደሓን። እከታተለኩም ኣለኹ። ኣብኡ ርእይቶ ክህብ ደልየ። መርሓባ፣ ዌልካም ወዲ በርሄ። ኦኬ፣ ቀጽል። መርሓባ፣ መርሓባ። ኣነ ምናልባት ንኩሎም ግልፂ ክኾነሎም ካብ ኤርትራ ሕጂ መፅየ፣ ኣብ ሱዳን ሕጂ መፅየ ነይረ፣ ተመሊሰ ሕጂ ከዓ መፅየ ኣለኹ። ምናልባት ኣገዳሲ ሕቶ ተሎ ዓቕመይ ብዘፍቅዶ ክምልስ እኽእል እየ። ኣብዚ ናይ ሕጂ ግን ትሰምዓ ኣለኻ ዶ? እወ፣ ሰምዓካ ኣለኹ። ቀጽል ወዲ በርሄ፣ ቀጽል። ኣብዚ ናይዚ ሕጂ ግን፣ እዚ ኣርእስቲ እዚ ዓንተወይ ጽሒፈልካ ነይረ። ንሕና፣ ንዓና ንኤርትራውያን እዚ UN እንታይ እዩ ዝሓስበልና ዝበሃል ሕቶ ምናልባት ንሓድሽ ወለዶ እንድዒ። ንዓና ግን UN ደኣ እሞ ኤርትራዊ መንእሰይ፣ ኤርትራዊ ሃብቲ፣ ንኩሉ ነገራት ኣይ ንኤርትራ ዝደልያ። ምክንያቱ ኤርትራዊ ክወፅእ እሞ መዓስከር ስርሕሉ ተተባሂሉ ዋላ ባሕሪ ምሰርሕሎም ነይሮም። ኣብ ሱዳን መዓስከራት ሰሪሖም፣ ሸውዓተ ሸሞንተ ወይ ሰለስተ ኣርባዕተ መዓስከራት ሰሪሖም፣ እቲ መንእሰይ ብፃውዒት ከም ዝመፅእ ገይሮም። UN እዮም ባዕሎም፣ ዩናይትድ ኔሽን ይሱ። ኣብ ኢትዮጵያ ነቶም ኣብኡ ዝነበርና መጀመርያ ተጋግዮም ኣሲሮም ክንደይ ዓመት ኣሳቂዮም ሰዲዶምና። ድሕሪኡ ግን ምስ መኸሩ UN መዓስከራት ሰሪሑ ኣብ ኢትዮጵያ፣ ሓሙሽተ ሽዱሽተ መዓስከራት። ነዚ መንእሰይ እዚ ኤርትራ እቲ ኣሎ ዝበሃል ኣፍራይ ሓይሊ ክንዘቆ ኣሎና እንዳተባሃለ ገሊኡ ብገንዘቦም ካብ ኣስመራ ዝወፁ ኣለዉ፣ ገሊኡ ንክወፅእ ከቢድ ጎስጓስ ተገይሩሉ ዝወፀ መንእሰይ እዩ ብምሉኡ። ካብ ድሌት ናይቲ መንእሰይ ምናልባት እሶም ኣውፂኦም ኣብ ኢትዮጵያ ኣንፃር ኤርትራ ብረት ከቕንዕ እዩ ነይሩ ሓሳቦም። እሱ ኣይሰለጠን። እቲ መንእሰይ ሓይሊ ምዝቋቕ ገይሮም ስርሖም። ሕጂ፣ ካብ መጀመሪኡ፣ ካብ ቀደም ክሳብ ሎማዓንቲ ዩናይትድ ኔሽን ዝበሃል ንኤርትራ ዋላ ሓደ መዓልቲ እኳ እንታይ ገይራትና እዛ ሃገር እዚኣ ሰናይ ዘይንሓስበላ ኢሉ ኣይፈልጥን እዩ። ካብኦም ሰናይ ዝፅበ ሰብ እንተሎ ከዓ ኣነ ብወገነይ ሃላይ እየ ዝብሎ፣ ሃላይ። ምክንያቱ እዚ ኩሉ ጎበዝ ንሜዳ ዝወፈረ እኮ የስ ኦር ኖ እያ ነይራ። ኤርትራ ናፅነት ይደልዮም፣ ናፅነቶም ንሃቦም። እዚ ሕቶ እዚ ተሓቲቱ ከሎ ንገሊኦም ንዕንኩም ውሰዱ ተበልዎም ቆሪፅና ኢና ንመፅእ እንዳበሉ ከለዉ፣ ንሕና ግን ንናፅነትና ኣቦታትና ደው ኢሎም ከለዉ እዮም ከሊኦምና ናፅነትና። ድሒሩ ምስ ዝመፅእ ክሳብ ሎም መዓልቲ እውን ዓቀብ ሰላም ኢሎም ኣትዮም እኳ እዮም መፂኦም ነታ ሃገር እዚኣ ሰናይ UN ዝለኣኾም ዓቀብ ሰላም ኣብ ኤርትራ መፂኦም ዝገበርዎን ብኸመይ ወፂኦምን ዝኾነ ኤርትራዊ ፈልጦ እዩ። ዋላ እቶም ንኣሽቱ ፈልጥዎ እዮም ኣርኪቦምሉ እዮም። ስለዚ ብዛዕባ ናይ UN ብዙሕ ግዜ ተዘየጥፋእና ተመራፂ መስለኒ ሄኖክ። ኦኬ። ኣነ ኣብዚ ተሕፀርክዎ ይሕሸኒ። ስለ ዝሰማዕኹምኒ የቐንየለይ። ንኩልኩም ሃገራውያን ኤርትራውያን ኣጆኹም ኣብ መትከልኩም ጽንዑ። ንሕና ኸዓ ያው ብታዕቲ ኢና ዘለና። ራይ ሓጎስ በርሀ ዘፍርሕን ዝኾነ ዝኾነ ይኹን ነገር የብሉን። ወዲ በርሀ ኣዝየ የመስግነካ። ምናልባት ብዛዕባ ህልው ኩነታት ለንቀነ እውን ረኺበካ ነይረ፣ ርእየካ ነይረ ኣስመራ። ብዝኾነ ብዛዕባ ህልው ኩነታት ዓድና እውን ሓደ መዓልቲ ክዕድመካ እየ ግዜ ኣብ ዝረኸብኩሉ። በዚ ሎሚ ምሸት ዝሃብካና ግን ሃብታም ተመክሮ ኣዝየ ብስመይን ብስም መደብ ደቂ ሓደ ልብን ልዑል ምስጋናን ክብርን ይብጻሕካ። የቐንየለይ። የቐንየለይ። Thank you. Thank you very much. You're welcome. መርሓባ። ሕራይ። ድውለልኩም እየ፣ ምኽንያቱ ሰብ ብጻዕቂ ስለ ዘለይ። ብጻይ ብርዒ ሓቂ። ብጻይ ብርዒ ሓቂ። ሰላም፣ ከመይ ኣምሲኻ ብጻይ ብርዒ? ሄኖክ፣ ደሓን ዶ ውዒልካ? መርሓባ፣ መርሓባ። ደሓን ዲኻ? ጻዕቂ ጸኒሑ። ከመይ ትውዕል? ኣማን ዶ? ኣማን እዩ፣ ኣማን። እወ፣ እወ፣ ይከታተል ኣለኹ። ደሓን፣ እቶም ኣጋይሽ ኬንካ እውን ጽቡቕ እንድዩ? ኦኬ፣ ሕራይ። ቀጽል። እንታይ ትከታተለና እንዲኻ ጸኒሕካ? ቀጽል፣ ሕራይ። እዛ ርእሲ ናይ ዩናይትድ ኔሽን እያ ዘላ። እዚኦም ክቡራት ኣሕዋት ዳርጋ ኩሉ ገሊጾሞ እንድዮም። ኣነስ እንታይ ቁሩብ ናይ ሓደ ሱዳን ኣዘኻኺሩኒ እዩ፣ ቀደም ኣብ ሱዳን ከለና። ሕጂ ቁሩብ ሕክያ ከማን ሻህር ኣልዓሰል ዝበሃል ኣሎ፣ እዚ ናይ ሕጽኖት፣ ተመርዒዩስ ንኣዲስ ኣበባ ከይዱ። ሕጂ ኣዲስ ኣበባ ከይዱ ክወፁ ክኣትዉ፣ ክወፁ ክኣትዉ ሪኦም ሓንቲ ዝኾነ ነገር ኣይተረድኦን። በቃ ክመፁ ከለዉ መጣ ይብሉ፣ ንኣ ሒዙ፣ ክወፁ ከለዉ ከዓ ወጣ ይብሉ፣ ንኣ ሒዙ። ሕጂ መፂኡ ኣብ ሱዳን ተመሊሱ፣ እንታይ ርኢኻ ገለ ኢሎም ሓቲቶሞ። ያ ጀማ ወላ ሽፍና፣ ላ ሽፍና ሓጃ ኢሎም። ለመን ተጂ የጉለክ መጣ ወለመን ተጥላዕ የጉለክ ወጣ። በቃ ሕጂ ኩሉ ሽቁሎም ሽቁል ኣዋንታ። ሕጂ ናይ ምናልባት ዳሕራይ ባዕልኻ ተርጉመሎም። ናይ ዩናይትድ ኔሽንስ ከምዚ ሱዳናዊ ዝበሎ በቃ ዝኾነ ስራሕ ትግባረ ብቁም ነገር ምስቲ ሒዝዎ ዘሎ ሓላፍነት ክትሪኦ ከለኻ ዝኾነ ይኹን መተሓሓዚ የብሉን። ዩናይትድ ኔሽን ሓደ ፊክሽን እዩ። ፊክሽን ወይ ከዓ ልበወለድ እዩ። ዝኾነ መፂኡ ሓደ ዝደርሰሉ ከምዚ ሓደ ፃዕዳ ወረቐት እዩ። እንታይ እዩ? ዩናይትድ ኔሽን ሓደ መሳርሒ እዩ። መሳርሒ ወይ ከዓ መናገዲ ናይቶም ሃብታማት ዋርድያ እዩ። ስለዚ እንታይ ንፅበ ካብ ዩናይትድ ኔሽን? ንሕና እኮ ተፀቢና ኣይንፈልጥን ኢና። ድሕሪ እቲ በዓል ኢብራሂም ሱልጣን ከይዶም ኣብ ዩናይትድ ኔሽን ዝመደርዎ፣ ድሕሪኡ ምስ ፀማም እዝኒ ምስ ሃቡ ወይ ከዓ እቲ ፎስተር ዳላስ ብልክዕ ኤርትራ ከም ዓይኒ ሓቂ ክንሪኣ ከለና ናፅነታ ምስ ተገብኣ ግን ንረብሓ ናይ ኣሜሪካ ኢልና ከዓኒ ምስ ኢትዮጵያ ፌደሬሽን ክትቁረን እያ ኢሉ ኣዳዕዲዑ ክዛረብ ከሎ ድሕሪ እዚ ዩናይትድ ኔሽን ንሕና ጠሊፍና ኢና። ዩናይትድ ኔሽን ዓለም እቶም ዝጥቀሙላ እዮም ዩናይትድ ኔሽን ዝብልዋ። ንሕና እንታይ ኢና ንብላ? መፃግምቲ። መፃግምቲ ኢና ንብላ። ዩናይትድ ኔሽን ሲ ንኣብነት ድሓን ንሕና እሞ ንገፎ ድሓን ኣብዚ ጉዳይ እዚ ኣብ በዓል ፓኪስታንን ኢንድያን ካብ 1947 ድዩ 46 ዓመተ ምህረት ኣትሒዞም ኣብኡ ኣለዉ ክሳብ ሕጂ። ኣብ እዚ ናይ መንጎ እስራኤልን መንጎ ዓረብን ካብ ኣርባዓታት ኣትሒዞም ኣብኡ ኣለዉ። ዩናይትድ ኔሽን ናይ ዓቃብ ሰላም ተባሂሎም ማለት እዩ። ክሳብ ሕጂ ዘፍረይዎ ነገር ኣሎ ንደኣይና ፀገም ጥራሕ እዮም ዘውፅኡ። በዓል ዩናይትድ ኔሽን ከምዚ ሕጂ እዞም ኣሕዋትና ክብሎም ዝፀንሑ በዓል ዶክተር ኪሲንጀር፣ በዓል ጆርጅ ሶሮስ፣ በዓል ሮትሺልድ እዚኣቶም ሓሙሽተ ወላ ሽዱሽተ ዝኾኑ ፋሚሊ ናይ እስራኤል ሚልያርደርስ ንዓለም ዘሳቅይዋ ዘለዉ ናይ እዚኣቶም መጋበርያ እዩ። ስለዚ ንሕና ዩናይትድ ኔሽን ከምዚ ኢሉ ከምዚ ኮይኑ እንታይ እዩ ገለ ዘይኮነሲ ንሕና እንታይ ክንገብር ኣለና? ንሕና ኮኒ ኣብ 1991 ተዓፅዩ ዝነበረ ፋይል ናይ ኤርትራ ብቅልፅምና ብመስዋእትና ከይድና ኣብ ዩናይትድ ኔሽን ገንፂልና ዝኸፈትና ኢና። ኣብ ዓለም ከ ከምኡ ዝገበረት የላ። ኣብ ዓለም ከምዚ ዓይነት ስራሕ እዚ ዝገበረት የላን። ስለዚ ንሕና ኣብነት ናይ ዓለም ምዃንና ናይ ብሓቂ እቲኣቶም እዚኦም ሃብታማት ናይ ኣሜሪካውያን እስራኤላውያን ይፀልኡና እዮም። በቃ ካልኦት ዓለማት ከምኡ ዓይነት ታሽሙ ከይገብራ ኣብነት ናይ ካልኦት ዓለማት ከይንኸውን። ሕጂ እንታይ እዮም ዝገብሩ? ኩሉ ግዜ ጉዝጓዝ ይገብሩ። ኣብ ዩናይትድ ኔሽን መን እዩ ዋና ጸሓፊ ክመፅእ ዘለዎ ተባሂሉ ክገርመካ ኣብዚ ሆላንድ እዩ እቲ ምስጢር ናቶም ወይ ከዓ እቲ ስትራተጂ ዝሕንፀፅ ኣብዚ ሆላንድ ዝጠቓና ማለት እዩ። ኣብ ዓመት ኣብኡ ኣኼባ ይካየድ። ስለዚ ኣብ ዓዲ እንግሊዝ መን ፕሬዚደንት ክኸውን ኣለዎ፣ ኣብ ኣሜሪካ መን ፕሬዚደንት ክኸውን ኣለዎ፣ ናይ ዩናይትድ ኔሽን ሴክሬታሪ መን ክኸውን ኣለዎ። እቶም ሃብታማት ንብሎም ዘለና ንሳቶም እዮም እቲ ስትራተጂ ዘውፅዎ፣ እቲ ቅዲ ዘውፅዎ ንሳቶም ከዓ ይምውሉ። ክትክሰስ ዝግባኣ ሲ ንባዕላ እዚ ኣንክል ሳም ወይ ከዓ እዚ ኣሜሪካ እዩ። ኣሜሪካ ሲ ኣብዚ ውሽጢ 100 ዓመት ልዕሊ 200 ኲናትን ምግልባጥ መንግስትን ገይሩ ኣሎ። እንታይ ማለት እዩ? ኣብ ዓመት ሲ ብውሕዱስ ሓደ ወይ ክልተ ግዜ። ስለዚስ ቀዳማይ ተኸሳሰስ ንሱ ነይሩ። ግን ባዕሉ ዘሳስዮ፣ ባዕሉ ዝጋግሮ፣ ባዕሉ ከሳሲ፣ ባዕሉ ፈራዲ፣ ባዕሉ ጠበቃ ስለ ዝኾነ ናይ ግዲ ዩናይትድ ኔሽን ክብል ይኽእል፣ ካልእ ክብል ይኽእል። ስለዚ ኣብ ዓለም እቲ ዩናይትድ ኔሽን ዕርዲ ነይሩ ዓተበ ዩናይትድ ኔሽን ዝበሃል የለን የለን። There is no United Nation in the world. ኣብ ዓለም ዩናይትድ ኔሽን ዝበሃል የለን። ኣብ ዓለም እንተ ደኣኒ ሓይልካ ትነብር፣ እንድሕር ደኺምካ ከዓ ተዳሂልካ ጊላ ትኸውን። ጊላነት ቀደም በዓል ኣብርሃም ሊንከን ጠፊኡ እዩ ዝበሃል ዘሎ። ሕጂ ግን ሞደርን ስሌቭ መፂኡ ኣሎ ማለት እዩ። ስለዚ ንሕና ነዚ ጉዳይ እዚ ህዝባዊ ግንባር ካብ ቅድም ስለ ዝነቕሓሉ ካብ ምስ በዓል ዩናይትድ ኔሽን ሃዊልካ ትለማመፅ ደምካ ከፊልካ፣ ህይወትካ ከፊልካ፣ መስዋእቲ ከፊልካ ክብረት። እዚ ንባዕሉ ፕሮፌሰር መስፍን ወልደማርያም እቲ ዝበሎ እየ ቅድሚ 3 ዓመት ኣብ ዩናይትድ ኣብ ኣሜሪካ ዝበሎ ከም ህዝቢ ኤርትራ ንክብረት ናቱ መስዋእቲ ዝኸፈለ የለን። ስለዚ እዚ ንሕና ከም ኣብነት ክንጥቀመሉ ክንክእል ኣለና ኢሉ። ሕጂ ንሕና እንታይ ኢና ክንገብር ዘለና? እቲ ዘገርም ኣነ ናይ ብሓቂ 2018 ሓደ ተርእዮ ክንርኢ ኢና። ናይ ብሓቂ ዝብለኩም ፅቡቅ ወረ ክነግረኩም ኣብ 2018 ምሽ ኣብዛ ናይ በዓል ኣብ ኤርትራ ኣብ ገለ ዝኾነ ኣብቲ ኣሜሪካ ንባዕሉ ከም ፍሕሖ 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 እናበልና ሓደ ፅቡቅ ተርእዮ ክነርኢ ምዃና ኣነ ርግፀኛ እየ። ጃስት ፅንዓትና ጥራሕ ይቐፅል። ከምዚ ዘለናዮ ፅንዓትና ይቐፅል። ሕጂ ሓደ ሓውና እንታይ ኣብ ነይሩ ኣግኣዛን ዶ ገለመለ እዚኣቶም እኮ ምስቲ ስርዓት ናይ ወያነ ዝሞቱ ብዛዕባ እዮም ዝዛረቡ ዘለዉ። ንሕና ግን ህልዋት ኮይና ናህና ክብረት ወኒና ምህላውና ኻ ንዓለም ንጎ ንጎ ከም ፀሓይ እናበረቐ ዝኸይድ ዘሎ ክንኮርዓሉ ዝግባኣና ክንሕበነሉ ዝግባኣና እዩ። እዚ ናይ ትማሊ ንሕና ዋላ ሓንቲ ከርዕደና የብሉን። ጃስት ንሕና ንቆልዖም ኣለና ዩናይትድ ኔሽን። እቲ ዘገርም እዚ ዩናይትድ ኔሽን ኣብ 1991 ጥራሕ ዘይኮነስ ብፃይ ሓደ እንታይ ኣብ ነይሩ ኣብ 1989 ንብሎ እዚ ናይ በዓል ኣትላንታ ናይ በዓል ናይሮቢ ዝነበረ ብፃይ ዋና ፀሓፊ ኣልኣሚን መሓመድ ስዒድ ዘኪሩ። ሽዑ እዚ ንዓለም ኣብ በረኻ ከሎ ህዝባዊ ግንባር ኣቃሊዖማ ዩናይትድ ኔሽን ንጀሚ ካርተር ምስኦም ተመሻጢሮም ከምዚ ፈሪሞም ከምዚ ኢሎምና ገለ ከይዶም ግን እዞም በዓል ኣልኣሚን መሓመድ ስዒድ ሓሶት ናቶም ኣቃሊዖሞ። ስለዚ እቲ ንሕና ከም ጥምቢ ኢና ንፃወተላ ዘለና ዩናይትድ ኔሽን። ኣብ ዓለም ከዓ ንኸሽሓ ኣለና እምበር ኣብዚ ናይ 2000 ኣብዚ ናይ I don't know sorry ኣብዚ ናይ ኣልጄርያ ዝነበረ ስምምዕ እዚ ካብኡ ዝኸፍእ ነገር የለን። ከተምስል ከይዳ ኣፈሪማ መንጎኛ ኮይና ከምዚ ዶ ከምዚ ዶ ኣብ ሓሲካ ገለ ተባሂሉ ዓንቀፅ ቁፅሪ 7 ኣዊጆም ገለ ክገብሮ ኣይከኣሉን። ምክንያቱ ጓህማማት እዮም፣ ስኒ ስለ ዘይብሎም ጃስት ዕሱባት እዮም። ከምኡ እዩ። ስለዚ ዩናይትድ ኔሽን ብከምዚ ተገለፅና፣ ንሕና ግን እንታይ ክንገብር ኣለና? ንሕና ሓደ ዕዮ ገዛ ኣለና። እዚ ዕዮ ገዛ እዚ ክንውድኦ ክንክእል ኣለና። ንሕና ኣብቲ ዝበረኸ ምስ ደየብና ጥራሕ ኣማዕዲና ምስ ርኢና ዩናይትድ ኔሽን ሽዑ ኢና ንሕና ዝያዳ ተዓዊትና ክንብል ንኽእል። ስለዚ፣ እዚ ሕጂ ቴማ መፂኡ ዘሎ ብጣዕሚ ፅቡቅ እዩ። ይሄ ይሄ ንብል ኣለና። ስለዚ ኣነ ንዩናይትድ ኔሽን ጃስት ንዓይ ዩናይትድ ኔሽን መይታ እያ። መይታ ጥራሕ ዘይኮነስ የላን እየ ዝብል። ንሕና ግን ህዝቢ ኤርትራ መንግስትናን ህልው ምዃኑ እናዓዘዘን እናኸበረን ዝነብር ሓደ ሊሽት ቢልድ ወይ ከዓ መብራህቲ ናይ ዓለም ወይ መብራህቲ ናይ ኣፍሪቃ ክንብሎ እውን ንኽእል። ብከምዚ ዓይነት ነብስና እንተኣርኢና እቲ ዝሓሸ ኮይኑ ይስምዓኒ። ንኻልእ ዕድል ክትህብ የቐንየለይ። ታንክ ዩ። ኣዝየ የመስግነካ ብጻይ ብርዒ፣ የቐንየለይ። ታንክ ዩ። ኣዝየ የመስግነካ። ኦኬ። ኦኬ። ብጻይ ወዲ ጣባ፣ ብጻይ ወዲ ጣባ። ወዲ ጣባ መስመር እንተለኻ ኣልዕለና። ኣሎ ሄኖክ። መርሓባ፣ መርሓባ ጣባ፣ ከመይ ኣምሲኻ? ደሓን ደሓን። ሰላም እዩ፣ ሰላም። ደሓን ዲኻ? እንቋዕ ደሓን መጻኻ። ይድገም ኣሎ መስለኒ። ደጊመ ክድውለልካ። ከመይ? ደጊመ ክድውለሉ፣ ምኽንያቱ መስመር ሕማቕ ኣሎ። ወዲ ጣባ። መርሓባ፣ መርሓባ። እስኪ ሰምዓኒ ኣለኻ ዶ? ያ፣ ያ፣ ሰምዓካ ኣለኹ። ንስኻ ትሰምዓኒ ኣለኻ? ኣነ ሰምዓካ ኣለኹ። ቀጽል። ኣርእስትና ርኢኻዮ ኣለኻ መስለኒ። እወ። ኣርእስቲ ተረዲኣትኒ እንተኾይና ከምታ ጽሒፍካያ ዘለኻ ማለት እዩ። ብገመለይ ካብ ቃልካ ክሰምዓ። ሕራይ፣ ምናልባት ኣብቲ ጽሕፈት ሕውስውስ ኢልካ ከይከውን፣ UN መን እዮም? ንሕና ኤሪትራውያን ከ ካብ UN እንታይ ንጽበ? ትግርኛ ሰምዑ ድዮም እቶም ኣሜሪካውያን ተተጻረፉ? በግዲ ቅጥራይ ዋይ፣ ንረብሓኦም ክብሉ ኣይረኣኻን ዲኻ? BBC ትግርኛ እንድያ ጀሚራ፣ ገዲፋቶ እኮ እንግሊዝ። ኣብ ዓለም ኣይሰርሕን እንግሊዝ ቋንቋ ኢሎሞ፣ ብላሽ ኮይኑ ብትግርኛ ተቐይሩ። ብዝኾነ UN መን እዮም ተልካኒ፣ ንዓይ ቀስዮም በቃ። ማለት እንታይ UN ደሞ እንታይ? ሕጂ ደረቕ መልሲ ንምሃብ ማለት እየ። ግን መጀመርያ ብዛዕባ ዩናይትድ ኔሽን ኣቃውምኡን እንታይ ገይሩ ዝዓልም እዚአን ተሪኢናየን እኹል እዩ ንዓና መረዳእታ ኾንና። ማለት ሓደ ትካል ክኸውን ከሎ ዝኾነ ነገር ክገብር ኣለዎ። ቅድሚ እሱ ምዝራበይ ግን ናይ ዮሃና መልእኽቲ ኣለኒ። ሕጂ ከዓ እቶም ተቃወምቲ ኢና ዝብሉ ርእየካ እንድየ። ሕራይ በል። ሕራይ ሃቦም። ሽምዓ ተሳኢኑ ኢሎም ከይቋየቑኻ። ድሓር ሎሚ ኤርትራ 24 ሰዓት መብራህቲ ኤሌክትሪክ ኣብ ኩሉ መስመር ዝተዘርግሓሉ ቦታ ውሑስ ሰዓት ረኺባ ኣላ። ዮሃና፣ እዚ ተዓፂሉ ኣሎ ማለት እዩ። ሓደ ካብቲ ዮሃና፣ ዮሃና፣ እንቋዕ ሓጎሰና፣ እንቋዕ ሓጎሰና። ማለት እዩ። ጸገም የለን። ብዝኾነ ኣብታ ሕቶኻ ግን ኣነስ ትገርመኒ እንድያ ኩሉ ግዜ፣ እዚ ሊግ ኦፍ ኔሽንስ ዝበሃል ናይ ሎሚ ዩናይትድ ኔሽን ንብሎ ውድብ ሕቡራት ሃገራት ድሕሪ ካልኣይ ውግእ ዓለም ክኸውን ከሎ፣ እቲ ቀንዲ ምኽንያት መቖሚኡ እዚ ናይ ጀርመን ኣብ ርእሲ ካልኦት ሃገራት ዝገበረቶ ምኽንያት እዩ። ቀጺሉ ናብ ዓለምና ዝረአ ዝነበረ ፖለቲካዊ ገለን ጸገማት ነይሩ። ኣነ ብዙሕ ኣይዛረብን እየ። እቲ ዕላምኦም፣ መቖሚኦም ዕላማ ሓንቲ ሃገር ንሓንቲ ሃገር ከይትወራ፣ ሰብኣዊ መሰላት ናይ ደቂ ኣዳም ከይርገጽ፣ ናይ ብዝኾነ ይኹን ብናይ ዶብ ምኽንያት ኣሳቢብካ ሓንቲ ሃገር ኣብ ልዕሊ ሓንቲ ሃገር ወራር ከይትኸይድ፣ ኩሉ ብዓይነቱ ብሕጋዊ መንገዲ ንክኸይድ፣ እዚ ዓለምሲ ብሕጊ ክጥርነፍ እዩ። ሕጂ እቲ ስእሊ እሱ እዩ ዝመስል። እቲ ንሕና ንሪኦ ማለት እዩ። ብደገ። ብደገ። ግን ቀንዲ መሳርሒ ናይቶም ምዕራባውያን፣ ብፍላይ ናይታ ኣሜሪካ ትበሃል ገስረጥ ሃገር፣ ናታ መሳርሒ ቀንዲ ኢንስትሩሜንት እዩ። ሕጂ ብሽም ሕቡራት መንግስታት ወይ ሊግ ኦፍ ኔሽንስ፣ ኣብ ትሕቲኡ ዝሓቆፎም ብዙሓት ትካላት ኣለዉ። እዞም ናይ ልምዓት ትካላት ንብሎም፣ ናይ ሰብኣዊ መሰላት ንብሎም፣ ናይ ስደተኛታት ጉዳይ ንብሎም፣ ብተፈጥሮ ብዙሕ ፀገማት ብኲናት ዝመፅእ ብዙሕ ነገር ኣሎ። ኦኬ፣ እቲ ኣቃውማ ፅቡቅ እዩ፣ እቲ ሓሳብ። ሓንቲ ሓያል እየ ትብል ሃገር ንሓንቲ ንእሽተይ ሃገር ከይትጎብጣ ብኤለመንተሪ ኣገላልፃ ሲ፣ እዛ ዓለም ብሕጊ ንክትመሓደር እዩ ቆይሙ። ካልእ ወላ ሓንቲ ምክንያት የብሉን ማለት እዩ። ሕጂ ኣብ ትሕቲ እዚ ኣተሓሳስባ እዚ እቲ ኮንሰፕት ፅቡቅ ኮይኑ ግን ኣብ ኣፈፃፅማ ከምኡ ድዩ ምርኣይ ከድሊ እዩ ማለት እዩ። ሕጂ ብዙሕ ሰብ፣ ኣብ ገለ ዓድታት ገለ እንተኮይኑ ሲ UN ዘይኣትዉ ገለ እዩ ዝዛረብ። ኣነ ይስሕቅ ሓደ ሓደ እዋን ይገርመኒ። እዞም UN፣ እስኪ ኩልኩም ኣብዚ ዘለኹም ሰባት፣ ወይ መዓልታዊ ናይ ፖለቲካ ናይ ዓለም ኩነታት ስኢልና ሸበድበድ ስለ ንብል ዝሓልፍ ስለ ዘይንሪኦ ኢና እምበር ውድብ ሕቡራት ሃገራት ካብ ዝቀውም ዋላ እቲ ቅድሚ ዝነበረ ሊግ ኦፍ ኔሽንስ ዝበሃል ዓቕሙ ዋላ ድሩት እንተነበረ ከምቲ ስትራክቸር ናቱ ከም ትቃወሙ ኣብዚ ዓለምና ዘጋጠመ ወራር፣ ኲናት ወይ ዘይምርድዳእ ግርጭታት፣ ብሰላም ወይ ብሓይሉ ፈቲሕዎ ይፈልጥ እዩ ኣብ ታሪኾም ማለት እዩ። ውድብ ሕቡራት ሃገራት ዘዋፈሮ ሰራዊት ናቱ፣ ኣብ ዝኾነ ይኹን ክፋል ናይ ዓለም ንኣትዩስ ሰላም ኣረጋጊፁ ትብሎ የለን፣ የለን። ወላ ሓንቲ የለን፣ ኣይተረኣየን ማለት እዩ። ኣብ ታሪኾም እውን ኣይተመዝገበን። ካልእ ገበናት ገይሮም እዮም ዝወፁ። ኣንተ ወይ ንእሽተይ ንእሽተይ ዝተናኾሉ ይወፅእ ኣቱ ስለ ዝነበሩ ይሰማዕኩም ብዙሕ። ንኣብነት ካብተን ኣብዚ ዓለምና እሶም ዝገበርዎ ናብተን እዚ ሓድሽ ጀነሬሽን ዝዝክሮ ማለት እዩ። ናይ ኔው ከይከድና ኣብ ኮንጎ፣ ኣብ ሃይቲ፣ ኣብ ሩዋንዳ፣ ኣብ ፓለስቲንያ፣ ኣብ ሶማልያን ኣብ ኢትዮ ኤርትራን ኣብዘን ዝበልክዎን ዓድታት ኣትዮም እንታይ ገይሮም ወይስ እንታይ ቁም ነገር ኣፍርዮም? ርሑቅ ከይከድና ኣብ መንጎ ኤርትራን ወያነን ዝተፈጠረ ፀገም ነይሩ፣ እቲ ናይ ዶብ ጉዳይ። ዓቃብ ሰላም ኣትዩ፣ እንታይ ገይሩ ንኤርትራዊ ምርዳእ እዩ ማለት እዩ። ከተርድኦ እንተዘይኮንካስ ዘይፈልጦ ኤርትራዊ ነገር የለን። ኣሽንኳይ ሰላም ኣብ መንጎ ኤርትራን ኢትዮጵያን ፈልጡስ ንባዕሎም ኣብ ካልእ ንግዲ ናይ ደቂ ኣዳም እዮም ተሳቲፎም ነይሮም። ኣብኡ እቲ ሓደ እዚ እቲ ዝኸፍአ ገበኖም ናቶም ኣብ ናይ ኮንትሮባንድ ስራሕ ኣብ ገለመለ፣ ካልእ፣ ኣብ ስለያዊ ስራሕ፣ ምውጋን ከዓ። ሶ ኣነ እንታይ ድብል ኣብዛ ዓለምና፣ ኣብዚ በዓል ፓኪስታን ንበሎ፣ ህንዲ ንበሎ፣ ዋላ ኣብዚ ናይ ፍልስጤም ንበሎ፣ ኣብ ካልእ ኣብ ኩሉ እዚ ናይ ዓለምና ጉዳይ፣ ሰራዊቶም ኣእትዮም ዝተዓወትሉ መድረክ የለን። እዚ ንምንታይ እንተኢልና ኣቃውሞኦም ንኸምኡ ስለ ዘይኮኑ፣ እቲ ተልእኾ ሲ እቲ ዕላማ ንኸምኡ ኣይኮነን ማለት እዩ። ብርዱእ ናይ ኣሜሪካ ትካል እዩ። እዚ ትካል እዚ ኣሜሪካ እያ ከዓ ልዕሊ 90% ባጀት ናይዚ ትካል እዚ ትምውሎ። ኩሉ እቲ ዓለም ኣሜሪካ ትደልዮ ነገር ካብ ክፍፅም ዝተፈጥረ ትካል እዩ ማለት እዩ። ሕጂ እዞም ኩሎም ንብሎም ዘለና ኣብ ትሕቲ UN ተወዲቦም ዝሰርሑ ትካላት ብምልኦም፣ ብCIA ዝዝወሩ፣ ብናይ ኣሜሪካ ባጀት ዝምርሑ፣ ኣሜሪካ ኣብ ዓለም ክትገብሮ እትደልዮ ነገር ብልዕልና ማለት እዩ። ብጉልባብ ሰብኣዊ መሰላት፣ ብጉልባብ ስደተኛታት፣ ብጉልባብ ካልኦት ኣብቲ ትካላት ተሓቂፈን ዘለዋ ንረድኤት ንበሎ፣ ንሕክምናዊ ንበሎ፣ ብናይ ተፈጥሮ ሓደጋ ዝበፅሕ ንበሎ፣ ብኩሉ ኣብ ኩለን ሃገራት ኢድካ ምትእትታው ማለት እዩ። ንኣብነት ኣብ መንጎ ክልተ ሃገራት ሽግር ትፈጥር እሞ እቲ ሽግር እንዳዓበየ ምስ መፀ መሊስካ ተመሓድሮ። ብኸመይ ተመሓድሮ? ሕጂ ዳይሬክት ኣሜሪካ ኢዳ ከተእቱ ስለ ዘይትኽእል ኣብኡ ኢንዳይሬክትሊ ብናይ ውድብ ሓደ፣ ውድብ UN ንብሎ ትካል ገይሮም ከም ናይ ኣሰላም ዘኽብሩ ኣምሲሎም ወይ ካልእ ረድኤት ዝህቡ ኣምሲሎም ንጉዳይ ስደተኛታት ኣምሲሎም፣ ልኡኻቶም ዝሰዱ ኣብቲ ሃገር ከዓ ብዙሕ ረሳሕ ነገር እዮም ዝፍፅሙ። እዚ እቲ ቀንዲ መሳርሒ ናቶም እዩ። ስለዚ ንዕኦም ምፍላጥ እዩ ዘገድስ ማለት እዩ። ካብኦም ትፅበየ ነገር፣ እንድሕር ክትፅበ ኮንካስ ንዖም ክትፈልጥ ኣለካ ማለት እዩ። ሕጂ መንግስቲ ኤርትራ ከም ኣብነት ዓንቶ ዝተናኽፍዎ ነርኩም፣ ምሕዝነት፣ ሽርክነት ፀሊኢ ኣይኮነን። ናይ ብሓቂ ረድኤት እንተ ደኣ ኣብዛ ዓለም ዘድሊ ኮይኑ ሲ ቁፅሪ ሓደ ንኤርትራ እዩ ረድኤት ዘድልያ፣ ናይ ቅንዕና ረድኤት ማለት እዩ። ሓገዝ። 30 ዓመት ኣብ ኲናት ፀኒዑ ህዝቢ፣ 30 ዓመት ቁጠባ ናይቲ ሃገር ተረሚሱ፣ ህዝቢ ተሰዲዱ፣ ዓድታት ነዲዱ፣ ፅርግያ ዝበሃል የለ፣ መብራህቲ የለ፣ ማይ የለ፣ ሕክምና የለ፣ ትምህርቲ የለ። እታ ኤርትራ ዝበሃል ሽማ እዩ እምበር ኤርትራ ከብላ ዝኽእል፣ ትካላዊ ትሪኦ ነገር ኣይነበረን። ወላ ሓንቲ ካብ ዜሮ እዩ። ስለዚ ሓገዝ ናይ ብሓቂ እንተ ደኣ ብቕንዕና ዝውድብ እዚ ብኸምኡ ቆይሙ ኮይኑ፣ ናይ መጀመርያ ኣብዚ ዓለም ንኤርትራ ክወሃባ ነይርዎ። ኤርትራውያን ስለ ዝኾንና ዘይኮንና ከምኡ ንብል ሓቂ ባይታ ንሱ ስለ ዝኾነ እዩ። ግን ኤርትራ ክትሕገዝ እንድሕር ኮይና ኣብ ፖለቲካዊ ሽርሙጥና ክትኣቱ ነይርዋ ኤርትራ። እቲ መንግስቲ ኤርትራስ ሽርሙጥ ነይርዎ። ንሳቶም ክሰማማዕ ኣለዎ፣ ሓደ ነገር ክህቦም ኣለዎ። እሶም ከዓ ብመልክዕ ሓገዝ ኣቢሎም ገለ ገይሮም ሃገርካ ሰላም ይኸልኡ ካብዚ ብርኡይ መገዲ። ሕጂ ቀንዲ ዕላማ ንሓገዝ ዝተበገሳ ወይ ደንጊፀን ብፀገም ወይ ብጥሜት ወይ ብካልእ ግርጭታት ኣብቲ ሃገር ንዝፍጠር ፖለቲካውን ቁጠባውን ናይ ተፈጥሮ ክራይሲስ ንዕኡ ንምድሓን ኢሎም ዝመፁ ኣይኮኑን። ዕላማኦም ናይታ መሰረት ኣሜሪካ ፖለቲካውን ዓለማውን ዞባውን ናይ ውሽጦም ናሽናል ኢንትረስት ንክሕልው ዝገብርዎ ነገር እዩ። እዚ ብርዱእ ፍሉጥ ነገር እዩ ማለት እዩ። እምበር ከምኡ እንተዘይከውን እኮ ዋላ ንሕና ከም ኤርትራውያን መንግስትና ስጋግ ኣለካ እምበልና እዩ። ከምኡ እንተዘይኮይኖም ማለት እዩ። ግን ከምኡ ኣይኮኑን። ልዕሊ ኩሉ ሓደ ሰብ ብዙሓት ትጠቕስዎ ነርኩም ኣብቲ ታሪክ ኩሉ ኤርትራዊ ስለ ዝፈልጦ ኣይምለስን። ንሕና ከም ኤርትራውያን ከምተን ኩለን ኣብ ትሕቲ መግዛእቲ ዝነበራ ሃገራት ሓራ ክወፃ ከሎ ኣብቲ ውዕል ናይ በርሊን ሓራ ክወፅእ ነፃነትና ክወሃበና ነይርዎ። ክወሃበና ዘይኮነ መሰል ስለ ዝኾነ እዩ። ግን ክቡና ኣይደለዩ። ዘይመድለዮም ምክንያት ከዓኒ ንናታቶም ረብሓ ስለ ዘይነገልግል ኤርትራ ምስታ ደንቆሮ ኢትዮጵያ ተቆሪና ክትከይድ ገይሮማ። ምክንያቱ ናታቶም ረብሓ ስለ ዝቐብል እዩ። እዚ ከዓ ብግልፂ ተዛሪቦሞ ኣብ ታሪክ ተፃሓፊ ኣሎ። እሞ እዚ እንድሕር ርትዕን ናይ ዓለም ከምኡ እንድሕር ኮይኑ እዚ ብሓፈሻ ግዜ ከይወሰድኩ እዚ ውድብ እዚ መሳርሒ ምዕራባውያን ብፍላይ ንኣሜሪካ ዝተፈጥረ ትካል እዩ። ናቶም እዩ ከዓ ዘይቀል ዓለም ከዓ ናቶም እዩ። ከምዚ ናትካ እንዳ ድኳን ድሕር ኣለካ ትካል ባዕልኻ ትወንኖ ናቶም እዩ። እንዳ ድኳን ድላዮም ክገብርዎ ኣብ ድላዮም ሰራዊት ክሰዱ ንዘይደልይዎ ብዓለምና ብረኣያ ብፍልስፍና ብዝተፈላለየ ክሓስብ ብዝተቐልቀለ ሓይልታት ንክጭፍልቁሉ መሳርሒ ይጥቀሙ እዮም። ከምኡ እዩ ዝረአ። ናይ ብሓቂ ፍታሕ እንተ ደኣ ዘምፅእ ኮይኑ ውድብ ኣብ ኮንጎ እንተ ደኣ ርኢና ኮንጎ ንዝሓለፈ 30 40 ዓመታት ኣብ ህልቂት ኣለዉ። ሰራዊት ካብ ዝኣትዉ ከዓ ዋላ ሓንቲ መፍትሒ ይረኣናን ሓንቲ ዋላ ኲናት ንሓደ ለይቲ ከማን ደው ከብል ዓቕሚ ኣይተረኣዮም። እዚ ዓቕሚ ስኢኖም ኣይኮኑን፣ ግን እሱ ባዕሎም እዮም ዘመሓድርዎ እቲ ድርጅታት ማለት እዩ። ስለዚ እዚ እሶም ከምዚ እንተ ደኣ ኮይኖም ንሕና እንታይ ንፅበ ካብኦም ዝቀጣያ ካልአይቲ ነጥቢ ፅብቕቲ ካብኦም ንፅበየ ነገር ወላ ሓንቲ የለን። ምክንያቱ ቀደም እውን ኣይተፀበናን። ንፅበ ነርና እንተንኸውን ኣብ ሜዳ ኤርትራ ኣትዩ እዚ ኩሉ ተጋዳላይ እዚ ኩሉ ህዝቢ ኣይምተሰውአን ነይሩ። እዛ ሕጂ ብምህለላ ንዖም ምተፀበና ነርና ማለት እዩ። ካብኦም ዝርከብ ነገር ከም ዘየለ ስለ ዝፈልጥ መሰልና ስለ ዝተጋሃዘ ህዝብና ተዓፂቡ ነፃነት። ስለዚ ኣነ እንታይ እየ ዝብል ኩሉ ግዜ ኣብ ተመክሮይ ዋላ ኣብ ዘንብቦን ዝሪኦ ኣብዚ ዓለምና ሓይልካ ምውፃእ እዩ። ዲፕሎማሲ እሱ ሃሪምካ የእዊ እዩ ዝብል ዲፕሎማሲ ሕጂ ናይ በዓል ኣሜሪካ ዋላ እዞም ውድብ ሕቡራት ሃገራት ትብሎም ወቂዕካ ተእዊ ትወቅዕ እሞ ተእዊ ናይ ዲፕሎማሲ ሲስተም ከምኡ እዩ። ምክንያቱ ፍትሕን ርትዕን ስለ ዘየለ ማለት እዩ። ስለዚ ሓይልካ ምፅናሕ እቲ ቀንዲ እንኮ ኣማራፂ ኣማራፂ ዘይብሉ መፍትሒ እዩ። ስለዚ ንሕና ብከምኡ ደረጃ ከይድና ኣብቲ ከባቢና ፀለውቲ ክንከውን ክንክእል ኣለና። ፀለውቲ እንድሕር ኮይና እዛ ዓለም እዚኣ ንዓና ከተንብበና ክትጅምር እያ። ስለምንታይ? ምክንያቱ ክንገብር ስለ ንኽእል ማለት እዩ። ክንገብር እንድሕር ዘይንኽእል ኮይና ግን ኩሉ ግዜ እንዳረመሰትና ክትከይድ ኣብ ረብሓኣ ከዓኒ ኢና ክንወድቕ። ምክንያቱ ክልተ ኣማራፂ ኣሎ ኣብዛ ዓለም እዚ፣ ወይ ዓምቲርካ ትወድቕ ትስማዕ ወይ ከዓ ኣብኡ ጋማ እንዳበልካ ተሲኻ ብኩሎም እንዳተጨፍለካ ወይ እንዳተደብደብካ ትወድቕ። ስለዚ ብከምኡ መገዲ እንተሪእና እዩ እቲ ዝበለፀ። ስለዚ ዝኾነ ይኹን ሰብ እዛ ናይ ትማሊ ናይ መጨረሻ ፍፃመ ንርኣያ ናይዛ ሳልስቲ ሞኒተሪንግ ግሩፕ ናይ ኤርትራ፣ ሕጂ ብኤርትራ ጥራይ ኣይኮንኩን ዝዛረብ፣ ግን ብሓፈሻ ነቲ ዓለም ነፀብራቕ ስለ ዝኾነ እታ ቀንዲ ዝነበረት ናይ ኣልሸባብ ጉዳይ እያ። ኦኬ፣ ኣልሸባብ ጉዳይ ኤርትራ ሂባ ተባሂሉ ዋላ እቲ ክሲ ፋብሪኬትድ ይኹን ኣይኹን ብዘየገድስ፣ ግን ድሓን እቲ ኮሚቴ ቆይሙ ከፃሪ ፀኒሑ ዝተፈላለየ ግዜ ሪፖርት ኣቕሪቡ ኤርትራ ኢድ ከም ዘይብላ፣ እቲ ባዕሎም ዝሰየምዎ፣ እቲ ባዕሎም ዝረቑሕዎ፣ እቲ ባዕሎም ሽመት ዝሃብዎ ትካል ወይ ኮሚቴ ኣፃርዩ ኤርትራ ንኣልሸባብ ከም ዘይሓገዘቶ ዋላ ሓንቲ ኤቪደንስ ከም ዘይተረኽበ፣ ስለዚ እቲ ሳንክሽን ኣብ ልዕሊ ኤርትራ ተስገዲዱ ዘሎ እንተተላዕለ ዝብል ሓሳብ ኣቕሪቡ ተመሊሶም ሕጂ ናብ ካልእ ጓል መገዲ ኸዱ። ስለምንታይ እዮም ዝኸዱ ማለት እዩ? ከም በርክኹኻ ንዝገብርዎ እቲ ቀንዲ መሳርሒ ናቶም ምዃኑ እዩ ዘርእየካ ማለት እዩ። ኦኬ፣ ኤርትራ እንተ ደኣ ንኣልሸባብ ዘይትህብ ኮይና፣ ሕጊ እንተዝህሉ እተን ንኣልሸባብ ትህብ እያ ኢለን ዝኸሰሳ ሃገራት እውን ክቕፅዓ እዩ ነይርዎን። ግን ኦኬ፣ እሱ እውን ተተረፈ ክብ ኤርትራ ተስገዲዱ ዘሎ ማዕቀብ ግን ክለዓል ነይርዎ። ብዘይ ገለ ቅድመ ኩነት ክለዓል ነይርዎ። ግን ክገብርዎ ይተራእዩ። ንምንታይ እዮም እንድሕር ኢልና ሓደ ዘቃምትዎ ነገር ኣሎ። ዘቃምትዎ ነገር ኣሎ። እቲ ዘቃምትዎ ከዓኒ ተኸዳሚኦም ይወድቕ ስለ ዘሎ ካልእ ከዳዕ ዘናድዩ ነዚ መንግስቲ እዚ ሓይሉ ከይወፅእ ኣብ ከባቢ ቀርኒ ኣፍሪቃ ሕጂ እውን ዶሚኔት ንምግባር ንመንግስቲ ኤርትራ እዩ እምበር፣ ኣቐዲሞም እቲ ክሲ ሓሶት ምዃኑ ፈልጥዎ እዮም። ምፅራይ ዘድልዮ እውን ኣይኮነን። ሎንግ ፕሮሰስ ዘድልዮ እውን ኣይኮነን። ሎምስ ዓለምና ብቴክኖሎጂን ብሳተላይትን፣ ኣዝያ ዝተረቃቐትሉ እዋን መንግስቲ ኤርትራ ብሓንቲ ኣረጊት ኣንቶኖቭ ገይሩ ኣብ ባይደዋ ብረት ኣውሪዱ ኣሎ ኢሎም ምዝራብ ዘሕፍር ነገር እዩ። እዚ ኣብ በዓል ጅቡቲ ዘሎ ናይ ፈረንሳይ ሳተላይት ናይ ራዳር ዋላ ናይ በዓል እንግሊዝን ናይ ኣሜሪካን ዘሎ፣ ኣብ ማእከላይ ባሕሪ ዘሎ ዋላ ኣብ በዓል ናይ ህንዳዊ ውቅያኖስ ከምኡውን ኣብ ከባቢ ቀይሕ ባሕሪ ዘሎ ስለያ ናይ ኣሜሪካ ቀሊል ኣፅዋር ኣይኮነን ኣብኡ ዘሎ ሰማይና ምድርን ማለት እዩ። ነዚ ጥሒሱ፣ ዝሓልፍ ሳተላይት ናይ ኤርትራ ዋላ ኣንቲ ሳተላይት ዘለዎ ናይ ኤርትራ ዝተረቃቐ መሳርያ እንተ ደኣ ኣሎ ኮይኑ ኤርትራ ኣብዚ ዓለም እዚ ልዕሊ ኣሜሪካ እያ ማለት እዩ፣ ብዓቕሚ ቴክኖሎጂ ማለት እዩ። ግን ኩሉ ግዜ፣ ክትበልዓ ደለኻ፣ እንታይ ዝበሃል ከምኡ ስለ ዝኾነ ክሱ ብከምኡ ሰሚዕናዮ። ግን ከይዱ ከይዱ ሙት ኢኻ ኢሎምና ባዕሎም፣ ሓሶት እዩ ኢሎምና። እሞ ሓሶት ተኮይኑ ዘይተልዕልዎ ኣየልዕልዎን እዮም። ምክንያቱ መበገሲ ናይቲ ክሲ፣ ናይ ባድመ ጉዳይ ኣይኮነ ወይ ናይ ካልእ ጉዳይ ኣይኮነ። መበገሲ ናይቲ ክሲ ኤርትራ ሒዛቶ ዝመፀት ኤርትራዊ ፍልስፍና እዩ ትፀገም። ኤርትራዊ ፍልስፍና ገበን ኮይኑ፣ ርእስኻ ምኽኣል ገበን ኮይኑ፣ ኤርትራ ንናይ ከባቢ ኣፍሪቃ ናይ ፅቡቅ ሕማቅ ኣብነት እያ ተባሂላ ክትቅፃዕ ስለ እትደለየ እዩ እምበር ኤርትራ ናይ ብሓቂ ወራሪ ስለ ዝኾነት ኣይኮነትን፣ ዋላ ንኣልሸባብ ስለ ዝሓገዘት ኣይኮነትን። ስለዚ እቲ ፍትሒ ንብሎ ካብ UN ከም ዘየለ በዚ ኢና ንርኢ። UN ዝበሃል ትካል ናይ ኣሜሪካ መፈራርሒ ትካል እዩ። ትኽድም ኣይትኽድምን ከዓ ብዝተፈላለየ ምክንያት ገይሮም ኣጥቅዑኻ። ኣብ ሃገርካ ድርቂ እንድሕር ኣሎ ኮይኑ ድርቂ ናይ ተፈጥሮ እዩ። ድርቅስ ብተፈጥሮ ዝመፅእ እዩ። ዝናብ ኣይሃረመን፣ ድርቂ ኣሎ። ስለዚ ነዚ ፖለቲካዊ መሳርሒ ክገብርዎ ደልዩ ረድኤት ክቡኻ እንድሕር ኮይኖም እዚኣ ግበር ክንበካ ብሉካ እምቢ እንተኢልካ እቲ ህዝብኻ ብፅሜት ረግፅ። እዚ ናትካ መካኒዝም ክህልወካ ኣለዎ። ንዓመታ ድሕሪ 3 ዓመት ድርቂ ክመፅእ ከም ዝኽእል፣ ድሕሪ 5 ዓመት ድርቂ ኩኖውስ ዝበሃል ነገር ፈሊጥካ ናይ ምግቢ ውሕስነት ከተረጋግፅ ክትክእል ኣለካ። ከምዚ ፖሊሲ መንግስቲ ኤርትራ ዝኸዶ ዘሎ። ምክንያቱ ፅባሕ ድሕሪ ፅባሕ ድርቂ እንተ ደኣ ኮይኑ ሃገርካ ንዕኦም ዊጥ ከይተብል እሞ ዊጥ ከይልካ ከዓ ኩሉ ግዜ ንክንበካ እዚኣ ግበረልና እዮም ዝብሉካ። እዚ ውዕል እዩ፣ ውዕል እዩ። እዚኣ ክንገብር፣ እዚኣ ትገብር ይብሉካ። ኣይኮነን፣ ህዝብኻ ኣብ ሓደጋ ክወድቕ እዩ፣ ዋሕሳ ክብለካ እዩ። ንስኻ እውን ኣብቲ ዘይደለኻዮ ዕላማ ክትምብርከስካ ማለት እዩ። እዚ መሳርሒ ማለት እዩ፣ ናቶም መሳርሒ ትካል እዩ። እኽሊ ቡኻ ሓደ ነገር ክትገብር ኣለካ፣ ብረት ቡኻ ሓደ ነገር ክትገብር ኣለካ። ዕላማ ንሱ እዩ። ስለዚ ኣብዛ ናይ ሎሚ እንተሪእናያ መበገሲ ንሱ እያ። ሕጂ እናውሕዎ ዘለዉ ንምንታይ እንተኢልና ቴክኒካሊ ኣብቲ ዝርዝር ኣቲና ከይተዛረብና ወያነ ምእንተ ርእሱ ኣሪጊ እዩ። ኣሪጊ እዩ ስርዓት። ከምዚ፣ ኣቦኻ ወይ ኣቦ ሓቦኻ እንተ ደኣ ኣረጊት ጓሳ ነይርዎም፣ እቲ ጓሳ ይሓርስ፣ ከብቲ ይናቢ፣ ጤለ በጊዕ ይናቢ፣ ኣብ መጨረሻ ምስ ኣረገ፣ ኣረጊት ጓሳ ኩሉ ግዜ እንተ ደኣ ዓይኑ ምርኣይ ኣቢዎ፣ ኩሉ ግዜ ካልእ ጓሳ ኢኻ ትደሊ፣ ሓዊ ሓዊ ይጨንቕ። ስለዚ ኣሜሪካውያን ሕጂ እውን ኣብ ኢትዮጵያ ጓሳ ደልዩ ኣለዉ ወይ ከዳሚ ደልዩ ኣለዉ። ወያነ ጠንቂቑ ስለ ዝወደአ፣ ናቶም ፖለቲካውን ካልእ፣ ኣከባቢያውን ዕላማ ከሳኽዓሎም ስለ ዘይክእል ካልእ ከናድዩ ንኤርትራ ከኣ ከንበርክኽዋ ክኽእሉ ኣለዎም። ምክንያቱ ኤርትራ እያ ኣብቲ ናይ ኢትዮጵያ ጉዳይ ዓቢ ሮል ክትፃወት ትኽእል። ኤርትራ እቲ ዝዓበየ ኢድ ስለ ዘለዋ ኣብዚ እዋን እዚ ዋላ ክልቲአን ኤርትራን ኢትዮጵያን ዘለወን ምትእስሳር ኣብቲ ናይ ቀደም መግዛእቲ ግዜን፣ ኣብ ውሽጢ ኢትዮጵያ ዘሎ ናይ ፖለቲካ ጉዳይ ድማ፣ ብዝያዳ ንሕና ስለ እንዋስኣሉ ስለ እንፈልጦ ኣብኡ ግደ ክንፃወት ከም ንኽእል ስለ ዝፈልጡ ብኣወንታውን ኣሉታውን መዳያት ማለት እዩ። ስለዚ ኤርትራ እቲ ኣሉታዊ መዳያት መሪፃ፣ ካብቲ ናቶም ሕጂ ንወያነ ገለገለ ሰባት ንወያነስ ከናውሐሉ ዕድመ ደልዮም እዮም ይብሉ። ኖ፣ ኖ፣ ከምኡ ይኮነን፣ ኣይንጋገን። ወያነ ኣብቂዑ ዋላ ሕጂ ከናውሕዎ ተደለዩ ኣየናውሕዎን እዮም፣ ሞይቱ። ክገብሩ ዝኽእሉ ሕጂ እዛ ሰዓት እዚኣ ከም ሕጂ ንሪኦ ዘለና ምሽብሻባትን ምጉያይን እዛ ሃገር እዚኣ ኣብ ኢዶም ከይፈረሰቶም ከላ ሓደ ንዕኦም ከገልግል ዝኽእል ሓይሊ ክፈጥሩ ክኽእሉ ኣለዎም። እዛ ሳንክሽን እዚኣ ብሰንኪ እዚኣ እያ፣ ተናዊሓ፣ ብኸምኡ ክንርድኦ ክንክእል ኣለና። ስለዚ መሳርሒ እዩ ማለት እዩ። እቲ እግረ መገድና ክንገልፆ ዘለና ነገር ኣሎ፣ ግን መሳርሒ እዩ። ስለዚ ብኸመይ ኣገባብ ክለዓል ሳንክሽን ድሕር ኢልና ሓይልና ክንወፅእ ጥራይ ኣለና። ሓይልና ክንወፅእ ኣለና። ካልእ፣ ልክዕ እዩ፣ ኣብቲ ዞባ፣ ዝመፁ ፖለቲካዊ ምዕባለታት ኣለዉ፣ ካልእ ወታደራዊ ምዕባለታት ኣለዉ። ኣብ ከባቢና ዘሎ ናይ ፖለቲካ፣ ረስኒ፣ ኣብ ዝለዓለ ደረጃ በፅሕ ኣሎ። ኣብ ወሳንን ፈታንን መድረክ ኣለና። ኣብዚ ወሳንን ፈታንን መድረክ እዚ እጃም መንግስቲ ኤርትራ እንታይ ይመስል? ኣብ ጉዳይ ኢትዮጵያ ዘለዎም ምስቶም ከባቢያዊ ሓይልታት ንብሎም ኣብ ጉዳይ ኢትዮጵያ፣ ብቐጥታን ብተዘዋዋሪ ኢዶም ዘእትዉ ሃገራት ኣለዉ። ሃገራት ኣዕራብ ኣለዋ፣ ግብፂ ኣሎ፣ ካልኦት ሃገራት ኣለዋ። ኤርትራ ምስዚ ኮኦርዲኔት ገይራ ምስቲ ነዚ ዓለምና ገቢቱ ዘሎ ሓይሊ ናይ ዓለም እውን ምስኡ ኣወሃሂዳ ኤርትራ፣ ብኸመይ ኣገባብ ኣብ ሃገራዊ ረብሓ ተውዕሎ እሱ እዩ ዘገድስ ሓይላ ስለ ዝፈልጡ ማለት እዩ። ነዚ እንተ ደኣ ፅቡቅ ተፃዊትናሉ፣ እቲ ሳንክሽን ክለዓል እዩ። ከላግብሎም እዮም ከም ተኣመኖም ንወያነ፣ ከላግብሎም እዮም ከም ተኣመኖም ነቶም መራሕቲ ናይ ኢትዮጵያ። ቅድሚ ሕጂ እውን ርኢኹም ኢኹም፣ 30 ዓመት መስዋእቲ ተኸፊሉ ንኤርትራ። ኤርትራ ብቕልፅማ ነፃነታ ምስ ወሰደት ቅድሚ ተጋደልቲ እዮም ኣስመራ ሳምሶናይት ኢሎም መፂኦም። እዞም ትሪእዎም ዘለኹም ነፃነትና ዝኸልኡና ናይ UN ተወከልቲ፣ ናይ ኣሜሪካ ተወከልቲ ንብሎም ቅድሚ ተጋደልቲ ኣስመራ ምእታዎም እዮም ሳምሶናይት ኢሎም ኣስመራ መፂኦም። እንኳዕ ሓጎሰኩም ክብሉና ባዕላቶም ዓገቲ ክንሶም ማለት እዩ። ስለዚ እዚ ብርኡይ ታሪክ ክደግም እዩ ፅባሕ እውን። ስለዚ እዞም ሰባት እዚኣቶም ሰባት ኣይኮኑን፣ ወይ ከም መንግስታት ኣብኡ ብሽም ተወኪለን ዘለዋ፣ ንኣብነት ኣብ ቤት ምክሪ ፀጥታ ንሪኦ ሲ ናይ ክስቶዶ ናይ ክስቶ ሃገራት ንርኢ። ናይ ብሓቂ በዓል ሩስያ፣ ፀብለል ዝበለ ሃገራት፣ ፀለውቲ ሃገራት እየን። ካልኦት እውን፣ ቻይና እውን። ግን ስለምንታይ እየን ኣብዚ ሮል ዘይፃወታ? እዚ ኣብ ግምት ክንርኢ ክንክእል ኣለና። ምክንያቱ እዚ ዓለምና ብሓደ ሓያል ሃገር ኣሜሪካ ትበሃል ተባሒቱ እዩ። እዚ ከዓ እዚ መድረክና ዝፈጠሮ ነገር ስለዝኾነ እዚ መድረክ እዚ ብቃልሲ ህዝቢ ዓለም ይቅየር ዝኽእል፣ ብሓፂር ግዜ ዝቅየር ኣይኮነን። ግን ልዕሊ ኩሉ ሃገራት ነዚ ኤርትራ ተካይዶ ዘላ ፍልስፍና ኣብኡ ርዒመን ነናይ ባዕለን ፖለቲካዊ ነፃነተን እንድሕር ኣረጋጊፀን እቲ ቀንዲ ቃልሲ እዚ ዓለም ዘሎ እኮ እዚ ውድብ ሕቡራት ሃገራት ዝበሃል ብሃምሳይኡ ዝተፈጠረ ውድብ ሓድነት ኣፍሪቃ ንብሎ፣ ብሃምሳይኡ ዝተፈጠረ ናይ ዓረብ ሊግ ንብሎ፣ ብሃምሳይኡ ዝተፈጠረ ናይ ካልኦት ማሕበራት ናይ ዓለም፣ እዚ ዳግመ ውደባ ክግበር ኣለዎ፣ ሕጋዊ ስራሕ ክሰርሕ ኣለዎ ዝበሃል ኣብ ኩሉ መግለፂታት ንሰምዖ እኮ እሱ ስለ ዝኾነ እዩ ዝሓቆ እሞ፣ ኣብ ካብኡ ትፅቢት ኣይንግበር። ኣንተወይ ትምልስዎ ነርኩም። ልዕሊ ኩሉ ግን፣ ኣብቲ ፈታኒ መድረክ ስለ ዘለና፣ ሕጂ ኣብ ዘለናዮ እዋን ማለት እየ፣ ኤርትራ፣ ንሶም ኤርትራ ኣብ ጉዳይ ኢትዮጵያ ዓብሊላ ከይትወፅእ እዩ ብጣዕሚ። ኦኬ፣ ሕራይ ወጣባ፣ ኣብኡ ከለኹ ምስ ኣልግብ ኣቢለ እንታይ ክብለካ ደልየ፣ ምናልባት እቲ ናይ ኢትዮጵያ እኳ ከምቲ ዝበልካዮ እንድዩ፣ ግን እዘን ኣብዚ ንሪኦ ዘለና እታ ኢምፓየር ዘላ ኣሜሪካ እንድያ። ሕጂ ኣብዚ ዘለናዮ ደረጃ ግን በዓል ቻይና ይኹና በዓል ሩስያ ሲ ተመጣጣኒ ዝኾነ ሓይሊ ኣለወን እዩ። ክፉእ እናረኣያ፣ ዓማፂ እናረኣያ ስለምንታይ ዓገብ ኣይብላ? ስለምንታይ ውፅዓት ከድሕና ደይክእላ? ደስ ዋላ ንሳተን እውን ኢድ ስለ ዘለወን እየን ኣብቲ ማሕበር ጥፍኣት። ኣይ፣ ብክልተ ፈላሊኻ ክትሪኦ ኣለካ። እቲ ንሳተን ዝኽተልኦ ፖለቲካዊ ፍልስፍናን ኣሜሪካውያን ዝኽተልኦ ፖለቲካዊ ፍልስፍና፣ ንዓይ ንዓኻን ብደገ ክንሪኦ ከለና ተፃባእቲ ጌርና ኢና ንሪኦ። ግን እሱ ይኮነን እቲ ሓቂ ማለት እዩ። ኣብቲ ፖለቲካዊ ፍልስፍና ኦፍ ኮርስ እቲ ናይ ተፃባእነት መልክዕ ክህልዎ ይኽእል። ሎሚ ግን ዓለምና ብቁጠባ እያ ተኣሳሲራ። እቲ ዓውሎማ ንብሎ፣ እዚ ግሎባላይዜሽን ንብሎ ኣብ ዓለምና ዘሎ ናይ ቁጠባ ኣምር ኣሜሪካ ብላዕለዋይነት ደረጃ ትመርሖ ዘላ ነቲ ዓለም ማለት እዩ። ስለዚ ኣሜሪካውያን ኣብ ቻይና ዘለዎም፣ ሕጂ ብዙሕ ግዜ እኮ ኣንብቡ እንዶ መፅሓፍቲ። እዚ ብኣሜሪካ ንሪኦ ዘለና ናይ ኢንቨስትመንት ምንቅስቃሳት ትማሊ ዶናልድ ትራምፕ ናብ ስልጣን ክመፅእ ከሎ እኮ ብምሉአን እዘን ካብ ኣሜሪካ ዝነበራ ኩባንያታት ናብ በዓል ቻይና ዝኸዳ ክመልሰን ኢሉ እዩ ተዛሪቡ። ስለዚ ኢንዳይሬክትሊ ኣሜሪካውያን እውን ኣብ ቻይና ዘሎ ናይ ቁጠባ መርበባት እዮም ዝውንንዎ ማለት እዩ። ኮርስ ንሱ ኢኻ እቲ ሓቂ ማለት እዩ። ኣሜሪካውያን ኣብ ቻይና እንታይ ኣወፊሮም ኣለዉ? ቻይናውያን ንኣሜሪካ እንታይ ኣለቂሖሞም ኣለዉ? ኣብ ከምኡ እንድሕር ርኢኻዮ ሲ ካብ መግለፂ ንላዕሊ ወፂአን ክዛረብኦ ዝኽእላ ነገር የለዋን። ምናልባት ኣሜሪካ ሰራዊት ኣኽቲታ እንተወረረተን ብናታተን ወታደራዊ ዓቕሚ ክገብርኦ ዝኽእላ ነገር የለን ኣሎ። ግን ኣብ መንጎ ኣሜሪካን ቻይናን ኩናት ክኽፈት እዩ፣ ኣብ መንጎ ኣሜሪካን ሩስያን ኩናት ክኽፈት እዩ ኢልኩም ትሓስቡ ወይ ንሓስብ ኮይና ግን ነዛ ዓለም ኣይፈለጥናየን ኣለና ማለት እዩ። ስለዚ ክገብርዎ ዝኽእሉ ነገር የብሎም። ዋላ እዚ ናይ ሶርያ ጉዳይ ናይ ትማሊ ረኣዩ። ኣሜሪካን ሩስያን እንታይ ሮል ይፃወቱ ኣለዉ ንሪኦም ኣለና ማለት እዩ። ኣሜሪካውያን ንሩስያ ክሳዕ ከባቢ 30 ቢልዮን ዶላር እዮም ሓገዝ ሂቦሞም። ስቲል ክሳብ ሕጂ ሂብዎም ንሩስያውያን ማለት እዩ። እቲ ሰነዳት እንድሕር ትሪኦ ኮንካ ብደረጃ ፖለቲካ ወይ ኣብ ፍልስፍና ናይ ዓለም ግን ኣብ መንጎ ፑቲንን ኣብ መንጎ ኣሜሪካውያንን ዘሎ ፍልልይ ንዓኻ ከም ሓደ ዓብዪ ፅልኢ ዘሎ ገይሩ እዩ ዘርእየካ፣ ግን ንሱ ኣይኮነን እቲ ሓቂ ማለት እዩ። ብግቡእ እቲ ሓቂ ክንሪኦ ክንክእል ኣለና። ኦፍ ኮርስ ኣሉታዊ መግለፂ ህባ ናይ ቪቶ ናይ ምሃብ ወይ ዶሚኔት ናይ ምግባር ቪቶ ዝበሃል ስርዓተ ድምፂ ኣሎ ኣብቲ ናይ UN ኣብ ሴኩሪቲ ካውንስል ገለ ዝጥቀምሉ፣ ግን ኣድማዒ ኣይኮነን። ኣብ ከምዚ ዓይነት ኩነታት ኣሜሪካ ብቪቶ ተጠቒማ ውሳኔ ክትውስን ከላ ኩሉ ግዜ ድምፂ ተዓቅቦ ጥራይ እዮም ዝገብሩ ንሳቶም። ምክንያት ኣለዎም። ሕጂ ነዊሕ ኣርእስቲ ኢን ዲቴይል ተኣትየ ግዜ ክወስደልኩም ይኽእል እየ። ግን ዝበዝሕ ግዜ ሩስያን ቻይናን ድምፀ ተዓቅቦ እዮም ዝገብራ። ንምንታይ እዩ ከምኡ ዝገብራ? እዚ ናይ ባዕሉ ሓደ ነገር ኣለዎ ማለት እዩ። ብዝኾነ ግን ብሓፈሻ እቲ ትካል ፈቲና ጸሊእና ኣብዚ ዘለናዮ ክፍለ ዘመን ናይ ኣሜሪካ እዩ። ኦኬ፣ ሕራይ። ኣብዚ ዘለናዮ ክፍለ ዘመን ከዓ ፈቲና ጸሊእና እዛ ኣሜሪካ ትበሃል ናይ ዓለም ሓያል ዓለም እዩ። ስለዚ ብኸመይ ጌርና ኢና ንኣሜሪካውያን ኣብ ረብሓና ከባቢና ናይ ባዕልና ረብሓ፣ ምክንያቱ ናይ ኣሜሪካ እኳ ከይጠመትና ሲ ከመይ ጌርና ኢና ሃንድል ንገብሮም ንዓና ዝምልከት ጉዳይ። ካልእ ግን ንሕና እኳ ኣይተዳፈርናን ምስ ኣሜሪካ፣ ኣይተዳፈርናን እኮ። ነፃነትና ምሕታት ምድፋር ኣይኮነን። ነፃ ግደፉና፣ ባዕልና ክንለምዕን ክንሰርሕ ኢና፣ ዓቕሚ ተለኩም ከዓ ደንጊፅኩም ሓግዙና፣ ኣብ ዘሎ ዝዓነወ፣ ኣብ ዘሎ ቤት ትምህርቲ ዝደሊ፣ ኣብ ዘሎ ፅሩይ ማይ ዝስተ ኢልና ኢልናዮም እምበር ንሕና ናይ ኣሜሪካውያን ሓያላት ኢልና ኣይተዳፈርናን። ዋላ እውን ኣብቲ ፍልስፍና ናቶም ኣቲና ዋላ ሓንቲ ዝገበርናዮ ነገር የለን። እቲ ሎጂክ ግን እንታይ ኮይንና ኢና ንሕና ዘይንድለብ ቀርኒ ኣፍሪካ? ኤርትራ ከም ሃገር ክትቀውም፣ ኤርትራውያን ናይ ባዕሎም ስቴት ኔሽን ክህልዎም፣ ናይ ባዕሎም መንግስቲ ክውንኑ፣ ብድሌቶም ከዓ ብናፅነቶም መንግስቶም መስሪቶም ሃገሮም ከልምዑስ ንምንታይ እዮም ዘይድለዩ? ብዓለም መልክዕና ክፉኣት ስለ ዝኾንና ወይ ኣሸበርቲ ግብረ ሽበራውያን ስለ ዝኾንና ኣይኮናን። እቲ ምክንያት ንሕና ተደኪናሉ ዘለና ጂኦፖለቲካዊ ካርታ ንባዕሉ፣ እታ ሃገርና ተደኪናትሉ ዘላ ቦታ በቲ ሓደ ወገን ፅቡቅ ክንሱ፣ በቲ ሓደ ወገን ኣብ ዓለምና ከዓ ንሓደጋ ኣሳጢሕና እዩ ንዓና ንኤርትራውያን ማለት እዩ። ኣብ ትሕቲ ከርስና፣ ኣብ ትሕቲ መሬትና ዘሎ ሃብቲ ጥራይ ዘይኮነ፣ እታ መሬት ተደኪናትሉ ዘላ ቦታ ንባዕሉ ሰደድ እዩ። ሰደድ ማለት ሰባት ወርቂ ሸጥካ ገንዘብ ትረክብ፣ ነዳዲ ሸጥካ ወርቂ ትረክብ፣ ገንዘብ ትረክብ። ኤርትራ ንባዕላ ግን ወርቂ እያ። ምክንያቱ እቲ እሳ ተደኪናትሉ ዘላ ስትራቴጂክ ባይታ ንባዕሉ እዚ ናይ ቀይሕ ባሕሪ መስመር ኣብ በዓል ግብፅን እስራኤልን ዓረብን ዘሎ ኩነታት፣ ኣብ መንጎ እዚ ናይ እስልምና ክልተ ኣሕዋት ናይ እስልምና ዘሎ ዓብዪ ጋብ፣ ኣብ መንጎ ስንን ሸዓን ተሪእናዮ ዘሎ ኢራንን ስዑድን ነዚ ዓለም ዝዝውርዎን ዘሎ፣ ኣብ ከምኡ ዓይነት እንታይ ሮል ከም ንፃወት ኣብ ዓለም ቀደም እዮም በዓል ናይ ኣሜሪካ መራሕቲ ቅድሚ ቀዳማይ ውግእ ዓለም እዮም ብዛዕባ ናይ ኤርትራ ጉዳይ ዴፊኒሽን ሂቦምሉ። ከመይ ጌርና ሃንድል ክንገብሮ ንኽእል፣ እዚ ስዊዝ ካናል ክኽፈት ከሎ ጀሚሩ እዛ ኤርትራ ዝበሃል ሃገር ርእስና ከይነቕንዕ ምስታ ኢትዮጵያ ትበሃል ፀኒሓ ናይ ባዕሎም ረብሓ ኣብቲ ቀይሕ ባሕርን ከባቢኡን ዘሎ ፖለቲካውን ወታደራውን ቁጠባውን ረብሓኦም ዝሕልውሉ መንገዲ እዮም ክደልዩ ፀኒሖም። ስለዚ ሓደ ሓደ ግዜ ዝተፈጠርናሉ ቦታ መርገም ኮይኑና ንዓና፣ ምክንያቱ ንክንቀውም እቲ ርእስና እውን ኣይፈቅድን ይመስለኒ ከደምቲ ክንከውን። ስለዚ እቲ መርገም ኣብ መንጎቶም ምዕራባውያን ኣብ ውሽጢ ከባቢና ዘሎ ፖለቲካውን ወታደራውን ቁጠባውን ካልኦት ዲፕሎማስያዊ ጉዳያት ላዕለዋይ ኢድ ክጭብጥሉ ዝኽእሉ መድረክ ስለ ዝኾነ ብሓፂሩ ዘለናሉ ቦታ ናይ ውድድር መድረክ እዩ። ናይ ውድድር መድረክ ከዓ ንሓፂር ግዜ ዝኸይድ ዘይኮነስ ንዓለም እዚኣ ክሳብ ዘላ ማለት እዩ። ንዓለም እዚኣ ክሳብ ዘላ ካብ ትፍጠር ክሳብ ሕጂ ኣብዚ ከባቢ እዚ ግርጭታት ተፈልዩ ይፈልጥን እዩ። ፖለቲካዊ ቅልውላው ተፈልዩ ይፈልጥን እዩ። ስቲል ናው እውን ይኸይድ ኣሎ ማለት እዩ። ስለዚ ትማሊ ሓንቲ ነገር ክነግረካ፣ ወያነ ንባድመ ክወርዱ ከለዉ እዚ ኣይሓሰብዎን ወያነ። ግን እዚ ስትራቴጂ ናይ ኣሜሪካውያን እዩ። ኣሜሪካውያን ኣምሓራ ወይ ኦሮሞ ኣብ ኢትዮጵያ ስልጣን ክመፁ ብዓብላል ደረጃ ኣይደልይዎም እዮም። ዘይደልዩሎም ምክንያት ኣለዎም። ሓደ ነገር ኣብ ኢትዮጵያ ግን ክፍጠር ኣለዎ ኢሎም እዮም ኣሜሪካውያን ኣሚኖም። ሓደ ብጣዕሚ ስትሮንግ ዝኾነ ሓይሊ ክፈጥሩ ደልዮም ላይክ እስራኤል። ምክንያቱ እዚ ቀርኒ ኣፍሪቃ ዘሎ ኩነታት ናይዚ ምብራቅ ኣፍሪቃ ሓደ ውክልና ክህቡ ስለ ዝደለዩ በቲ ኮማንድ ፖስት ናይ ኣሜሪካውያን ማለት እዩ ንወያነ እዮም ሓርዮሞ። ምክንያቱ ወያነ ኩሉ ግዜ ንክድምና ድልው ስለ ዝነበረ ማለት እዩ። ወያነ ተሓርዩ ክመፅእ ከሎ ንኢትዮጵያ ገዚኡስ ሓያል ክገብራ እሞ ናይ ኣሜሪካ ኣገልጋሊ ንክገብራ ኣይኮነን። ናይ ባዕሉ ስቴት ክፈጥር፣ እዚ ናይ ትግራይ እዚ ፕሮፖዛል እዚ ንኣሜሪካ ሴኔት ቀሪቡ ብዙሓት ሪፓብሊካን ብሚስጥር ተመያይጦም እዮም። ኣብ መቐለ ሓደ ናይ ትግርኛ ስቴት ክፍጠር ኣለዎ ኢሎም ንናይ መለስ ዜናዊ ፕሮፖዛል ደጊፎም እዮም መፅኦም። ኣብ መንጎ እዚ ናይ ባድመ ጉዳይ መለስ ኣይኮነን ኣልዒልዎ፣ ኣሜሪካውያን ኣብ ባድመ ሰራዊቶም ከእትዉ ውግእ ክገብሩ ኣብ መጨረሻ እቲ ዕላማ እውን ኮነ ተጋሩ ተደልዩ ይኮነ ኣሜሪካውያን ከም ድላዮም እቲ ከባቢ ክዕንድርሉ ተባሂሉ ሰለስተ ወታደራዊ መዓስከር ትግራይ ወይ ወያነ ንክትህቦም ምስ ኣሜሪካ ተፈራሪሞም ወይ ተሰማሚዖም ወዲኦም እዮም። ሰለስተ ወታደራዊ መዓስከር እዚ ባድመ ንብሎ ዘለና ቦታ፣ ካልእ በዝባዳ ኣብ ሰሜናዊ ቀይሕ ባሕርን ኣብ ዳህላክን ኣብዚ ሰለስተ ቦታ እዚ ኣሜሪካውያን ከም ድላዮም ናይ ስለያ መርበቦምን ሰራዊቶምን ከቐምጥሉ፣ ወያነ ከዓ ግዙፍ ሰራዊት ፈጢሩ ኣብ መቐለ ኮፍ ክብል ተሰማሚዖም ወዲኦም እዮም። እቲ ፕሮፖዛል ረኣዩ። ሕጂ ኣብዚ ጉዳይ እዚ ጣልቃ ዝኣቱ ዘሎ እቶም ሰብ ርስቲ ወይ እቶም ሰብ መሬት እውን ኣይኮኑን እኮ። ተገዚኦም በዓል ወያነ ሓደ ዘይተገዝአ ሓይሊ ከዓ ንኩሉ ረፅሞ እዩ። እዚ ኣነ ክውዳእታ ዘረባ ውድብ ሕቡራት ሃገራት፣ ውድብ ሕቡራት ሃገራት ሽም እምበር የለን፣ ኣብዚ ዓለም የለን፣ የለን። ብጉዳይ ሰብኣዊ መሰል ዝጣበቕ ኣሎ ብልኹም ግን የለን፣ ሓሶት እዮም። ዝጣበቑ እንድሕር ኮይኖም ኣብ ርሑቕ ኣይንኺድ። ኣብ ኢትዮጵያ ክንደይ ሰብ ክጭፍጨፍ ውዕል ኣሎ፣ ክንደይ ኦሮሞ ክቕተሉ ውዕል ኣለዉ፣ ክንደይ ኣምሓራ ክጭፍለቑ ውዕል ኣለዉ። ዋላ ኣብ ዜና ኣምፂኦም ኣይፈልጡን እዮም። ኣብ ዜና ማለት ሲ ከምዚ ሬሳታት ናይ ዒራቃውያንን ናይ ሶርያውያን ከርእዩና ድውዕሉ ኣየምፅዎን። ኣፎም ሒዞም ስቕ ኢሎም ኣብ ኢትዮጵያ ሰላም ከም ዘሎ ገይሮም እዮም ኣስቂጦም ዘለዉ። ንምንታይ? ስለምንታይ? ዋላ በታ ዜና ዘየምፅዋ ርዱእ ነገር እዩ ማለት እዩ። ስለዚ እንታይ ዝበሃል፣ ብዕራይ ናብ ዘበለ የብል፣ ዕርፍኻ ጥራይ ኣፅናዕ። ኩሉ ነገር እዚ ንሪኦ ዘለና ጨረብሓባሕ ሕጂ ሞት ወያነ ይቐርብ ስለ ዘሎ እዞም ሰባት እዚኣቶም ናበይ እዮም ገዲፎምና ክኸዱ? ስለዚ ኣብ ማውታ ከፀብቁሎም ደልዮም እዛ ናይ ትማሊ ማዕቀብ ንመንግስቲ ኤርትራ ኢድካን እግርኻን ኣክብ፣ ኣብዚ ናይ ጉዳይ ኢትዮጵያ ላዕለዋይ ኮይንካ ኣይትወፅእን ኢኻ። ሕጂ እውን ንሕና ኢና ላዕለዎት እዮም ዝብሉ ዘለዉ እቶም ምዕራባውያን። ኖ፣ ኖ፣ ንሕና ከዓ ናይ ባዕልና ሮል ክንፃወት ኢና ኣብቲ ከባቢ። ዳግማይ ኣይንህመልን ኢና፣ ብድሕሪት ኣይንውቃዕን ኢና፣ ዳግማይ ክንጥለም ኣይንደልን ኢና፣ ዳግማይ ናብ ኲናት ክንከይድ ኣይንደልን ኢና። ሰኪሕና ስለ ዝኾና ቀፃሊ ኣብ ሃገርና ንዓና ዘርባሓና መንግስቲ ኢትዮጵያ ክመፅእ ኣለዎ። ንዓና ሰላምና ዝህበና መንግስቲ ክመፅእ ኣለዎ። ንዓና ሉዓላዊነትናን ክብርታትናን ከም ሓንቲ ሃገር ኣሚኑ ኣብ እንካን ሃባን ዝኣምን ስርዓት ኣብ ኢትዮጵያ ክፍጠር ኣለዎ። እዚ እንድሕር ዘይተፈጢሩ ግን ዋላ ፋሕ ብትን ኣዲኣ ትውፃእ እታ ኢትዮጵያ እቲ ዝስራሕ ክንሰርሖ ኢና ማለት እዩ። እዚ ወድሓንኩም። ሕራይ ድሓን ሃብካ። ካብቲ ትዛረቦ ከዓ ገለ ሕቶታት እንዲኻ ዘኻኺርካኒ፣ ምናልባት ሓንቲ እኳ ድሓን ከይትነውሓና ሕፅር ኣቢለ ካልእ ግን ኣሜሪካ ሲ ኣብ ኢትዮጵያ ናይ ሰብ ኣልቦ ነፈርቲ ኤርፖርት ተዋሂብዋ መዓስከር ከፊታ ነይራ። ሃንደበታዊ ግን ገዲፍናዮ ኣለና ነቲ መዓስከር ኢላ። ስለምንታይ ኮን ትኸውን? ስለምንታይ ተዋሂብዋ ክትጥቀመሉ ፀኒሓ? ስለምንታይ ከ ሃንደበት ገዲፋቶ ከይዳ? እስኪ ኣብዚ ገለ በለና። ምናልባት ኣብቲ ግዜ እቲ እውን ኣብኡ ኢኻ ነርካ መስለኒ። መለስ ቀዲምዎም ጠሊምዎም። ኣቐዲሙ መለስ ጠሊሙ ኸይዱ። ወያነ፣ ኣይ ሚን፣ ኣሜሪካውያን ዲክታቶር፣ ዲክታቶር ዝብሉኻ ኣብዛ ዓለም ምሽ? ነቲ ዲክታቶር ባዕሎም እዮም ዝወልድዎ ኣሜሪካውያን። ባዕሎም እዮም ዝፈጥርዎ። ኣብዛ ዓለምና ዘለዉ ዲክታተር፣ ዋላ ሳዳም ሑሴን ረኣዮም። ሳዳም ሑሴን ሻለቃ ኮይኑ ናይ ሓንቲ ብርጌድ ኣዛዚ እዚ ብኩዴታ ብመፈንቅለ መንግስቲ ናብ ስልጣን ክመጽእ ዝገበርዎ ባዕሎም ኣሜሪካውያን እዮም። ቀንዲ ናይ ኣሜሪካ ኩርኩር ከልቢ ዝነበረ ሳዳም ሑሴን ማለት እዩ። ኩሎም እዞም ሕጂ ዲክታተር እዮም ዝበሃሉ ትሪኦም ብናይ ኣሜሪካ ድጋፍ እዮም ናብ ስልጣን መፅኦም። ተረዲኻኒ ኣለኻ? ስለዚ፣ ብዛዕባ ዲክታተር ክትዛረብ ኣሜሪካውያን እሳ ፋብሪኬት ትገብሮም ነዞም ዲክታተራት ናይ ዓለምና ማለት እዩ። ኣሜሪካ፣ ግሪን ላይን እንዲሃበቶ ዲክታተር የለን። ደሓር እዮም ዝጋራጨው፣ ደሓር እዮም። ዋላ ኩሎም እዞም ዲክታተር ዝበሃሉ እዛ ዓለምና ዘለዉ ማለት እዩ። እቲ ወታደራዊ መዓስከር ኣብ ደቡብ ኢትዮጵያ ዝነበረ ሓደ ብሰበብ ናይ ሶማልያ ዝመፀ ምኽንያት ማለት እዩ። ግን እቲ ምኽንያት ሓቂ ድዩ ሶማልያ ንኢትዮጵያ ስለ ተስግእ ድዩ? ኢትዮጵያውያን እኮ ዋላ ሓንቲ ፀገም ኣይነበሮምን ምስ ሶማልያ። ቀደም ነይሩ ክኸውን ይኽእል እዩ። ሲያድ ባሬ ከሎ፣ ነቲ ኦጋዴን ዝበሃል ቦታ ክሌም ይገብር ስለ ዝነበረ፣ ኦጋዴን ናይ ኢትዮጵያ ዘይኮነስ ናይ ሶማልያ እዩ። ናይ ሶማልያ እዚ ግዝኣትና ክንመልስ ኢና ኢሎም ኣብ ግዜ ሃይለ ስላሴ፣ ኣብ ግዜ ደርጊ ተደጋጋሚ ኩናት ኣካይዶም። ኣብቲ እዋን እቲ ዝሓሸ ዓቕሚ ነይርዎም ሶማልያውያን። ከም ሃገር ሓደ ስትሮንግ ዝኾነ መራሒ ነይርዎም። ግን እቲ መራሒኦም ንባዕሉ ሓንሳብ ብሩስያ፣ ሓንሳብ ብእንግሊዝ ዝሕገዝ ዝነበረ። እዚ ታሪክ እዚ ግን ተዓፅዩ ድሕሪ ምፍራስ ናይ መንግስቲ ሶማልያ፣ ድሕሪ ሲያድ ባሬ ምማት ምልጋስ፣ እቲ ሃገር ናብ እንዳታት ምስ ተኸፋፈለት፣ እኖ ሕጂ ንኸባቢ፣ 30 ዓመት ኣብ ሕድሕድ ኩናትን ኣብ ዘይርጉእ ኩነታትን ኣለዉ። ዝበዝሐ 70 ካብ ሚእቲ ህዝቦም ከዓ ኣብ ዓለም ተበቲኑ ኣሎ። ኣብ ከምዚ ዓይነት ኩነታት ዘላ ሃገር ተስጋኣና ኢልካ ሰራዊት ምስጋር ተራእዩ ይፈልጥን እዩ። ተስግኦም ከ ኣይኮነትን ሶማልያውያን ንኢትዮጵያ። ዝሓሸ ሓይልን ዓቕምን ኣለዋ ኢትዮጵያ፣ ዝሓሸ ስታቢሊቲ ኣለዋ ኢትዮጵያ። ስለዚ ብሶማልያ ደስግኦም ዋላ ሓንቲ ነገር ኣይኮነን። ምክንያቱ ኣብ ሶማልያ ዘሎ ፀገም ጉዳይ ኢትዮጵያውያን ኣይኮነን። ሓደ ወታደር ናይ ኢትዮጵያ ኣብ ሶማልያ ከይዱ ክመውት ኣይግብኦን። ዋላ ሓንቲ ከዓ ምክንያት የብሉን ዝሞቶ። ግን ክድምና፣ እቲ ክድምና ሬዲ ስለ ዝኾኑ በዓል መለስ፣ እቲ ኣጀንዳ ናይ ምዕራባውያን እዩ፣ ናይ ኣሜሪካውያን እዩ። ምክንያቱ ኣሜሪካውያን፣ ዓረቕቲ መሲሎም ኣብ መቃዲሾ ምስ ኣተው ሬስኦም እታ ዝምክሑላ ኣብዛ ዓለም ሄሊኮፕተር ተሃሪማ፣ ድሕሪኡ ወታደራቶም ሬስኦም ብእድጉን ብኻረሳን ተጎቲቱ። እዚ ውርደት እዚ ክደግምዎ ስለ ዘይደልዩ ኣሜሪካውያን፣ ኣብ ክንዲ ኣሜሪካውያን ድመውት ከዳሚ ወታደር ደልዮም፣ ከዳሚ ከዓ መለስ ኮይኑ ተረኺቡ። እዞም ኩሎም ኢትዮጵያውያን ኣብ ደይ ውግኦም እዮም ዝሞቱ፣ ኣብ ዘይ ውራዮም ማለት እዩ። ከይዶም ኣብኡ ሞቱ። እንታይ ኮንኩም ሞይትኩም? ወሪራትኩም ድያ ሶማልያ? ኣይወረረቶም። መንግስቲ የብሎም፣ ሰራዊት የብሎም። ስድሪ ክትከይድ ትኽእል ሃገር ኣይኮነትን። ንባዕሎም ከም ሃገር ክቆሙ ከማንሲ ቴክስ ታይም ድሕሪ ሕጂ 20 30 ዓመት ከድልዮም እዩ። ሃገር መንግስቲ ምቋም ዘይኮነሲ ልምዓቶም ኣውሒሶም ህዝቦም ካብ ስደት ክመልሱ ኣብ ኳሕ ከይበለ ኣብ ሰላማዊ ኩነት 30 ዓመት ክወስደሎም እዩ። ሶማልያውያን ናብ ዓዶም ንክምለሱ እዩ፣ ሪተርን ንክገብሩ ማለት እዩ። ኣሽንጓይ ሰብ ኮይኖም ብክልተ እግሮም መንግስትን ሓይልን ገይሮም ስን ኢትዮጵያ ክወሩ ማለት እዩ። ስለዚ እቲ ምክንያት ምክንያት እዩ እምበር ምክንያት ኣይነበረን። ሶማልያ፣ ኣይ ሚን ኢትዮጵያ ሰራዊቶም ከእትዉ ግን ልቸንሳ ስለ ዝኾነ ትክድምና በቃ ኺዱ ይብልዎም፣ ይመጡ። ሩዋንዳ ከይዶም ይመጡ፣ ደቡብ ሱዳን ከይዶም ይመጡ። እቲ ዝረኣናዮ ርኢና ማለት እዩ። ከዳሚ ከዓ ኩሉ ግዜ፣ ክርፋዕ ጥራይ ኢኻ ዝሪኦ ክኸድም ናብ ዝረኣካዮ ከም ዋና ዘይብሉ ከልቢ እዩ። እዚ እንድሕር ኮይኑ ሓደ ከዓኒ ኮንዲሽን ተፈጢሩ ማለት እዩ። ኣሜሪካ ብሰበብ ናይዚ ናይ ግብረ ሽበራ ክዋጋእ እየ ገለ መለ ኢላ፣ እዘን ድሮን ነፈርቶም ገለ ክሃርምሉ ዝኽእሉ ወታደራዊ ቤዝ ከዓ ወያነ ፍቂዶምሎም ኣብዚ ደቡብ ኢትዮጵያ። ኣብ መንጎ እዚ በቲ ሓደ ወገን ክልተ ዕላማ ነይርዎ እዚ ናይ ድሮን ቤዝ። በቲ ሓደ ወገን እዚ ኤርትራ ዘሎ መንግስቲ ዓሊኻ ነዚ ስርዓት እዚ ሓያል ጌርካ ምውፃእ እዩ ነይሩ ናይ ኣሜሪካ ዕላማ። እዚ ከዓ ብግቡእ ክሰርሕሉ ፀኒሖም። ኣብ መጨረሻ ግን ካብቲ ዝተፀበይዎ ንላዕሊ ዋላ እቲ ናታቶም ኣናሊስት ዝተፀበይዎ ንላዕሊ ወያነ እንዳበኸበኸ እዩ መፂኡ። እንዳበኸበኸ፣ ምክንያቱ እቲ ዝኣተዎ ፕሮሚስ ወያነ ንመንግስቲ ኤርትራ ምዕላው ዝብል ፕሮሚስ ክፍፅሞ ኣይከኣለን። እቲ ኣጀንዳ ማለት እዩ። እዚ ፕላን ኤ፣ ፕላን ቢ፣ ፕላን ሲ እንዳበለ ዝኸይድ ነበረ ናይ ወያነ ዕላማ ኣብ ፕላን ኤ ተኾሊፉ ኩሉ ማለት እዩ። እቲ ፕላን ኤ ዝበሃል ባድመ ምክንያት ጌርካ ኩናት ንኤርትራ ምውላዕ ኣስመራ ምእታው እዩ ነይሩ። ኣብ ፕላን ኤ፣ ፕላን ቢ ከይበፅሑ፣ ፕላን ሲ ከይሰድ፣ ኣብ ፕላን ኤ እቲ ዝዓበየ ፕላን ናይ ወያነን ናይ ኣሜሪካውያን ኣብኡ ተኾሊፉ ተሪፉ። ሕጂ እንታይ ንግበር? መለስ ትዝክሩ እንተኾንኩም ናብ ዋሽንግተን ዲሲ ከይዱ እንታይ ንግበር ምስ በሎም፣ ዓለም ከምዚ ከይትብል ምክንያቱ ከይረኽቡ እቲ ናይ ሰላም ፃውዒት ተቐበልዎ። ቤት ፍርዲ ከይዱ፣ ኣብ ቤት ፍርዲ ምስ ከድኩም ግን ዝተፈርደ ይፈረድ ከይትቐበሉ እዮም ኢሎም። ኣብ PR ግን ክንቅበል ኢና ኢሎም ከይዶም ተፈሪዱ ከም ዝረኣኹሞ እንታይ ንግበር? ናይ ሓሙሽተ ነጥቢ ናይ ሰላም ውዕል ኣምፂኹም እዚ ግበሩ። ምክንያቱ ኤርትራውያን they are strict፣ እንደገና ኣብ መትከል ዝኣምኑ ሓያላት እዮም፣ ኣይቅበልኹም እዮም። እዚ እዞም ሓሙሽተ ናይ ሰላም ነጥቢ ውፅኡ ኢሎሞም ኣውፅኦም። ዋላ እውን እቶም ሸምገልቲ ዝበሃሉ እኮ ኣብቲ እዋን እቲ እንዳ ወያነ ሓሙሽተ ነጥቢ ናይ ሰላም ከውፅልኩም እዮም ከይትቕበሉ ዝብሉና ነይሮም እዮም። በዓል ኣንቶኒ ሌክ፣ በዓል ሬኖ ሴሪ ዝበሃሉ ናይ ውድብ ሕቡራት ሃገራት ናይ ኣውሮፓ ሕብረት ልኡኻት ኣስመራን ኣዲስ ኣበባን ዝመላለሱ ኣለዎ። እዚ ናቶም ዕላማ እንዲ ድሓን ንሱ ዝብሎ ግን ከምኡ ስለ ዝበሉና ዘይኮነ መንግስቲ ኤርትራ ብመትከልካ ኣይቅበልን እዩ መንግስቲ፣ ምክንያቱ ሕጋዊ ስለ ዘይኮነ። ሕጂ እቲ ናይ ጅሆ እንብሎ ፕላን ቢ ከዓ ስርሑ ቀፂሉ፣ ፕላን ቢ ስርሑ ቀፂሉ ከይዱ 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 ኣብዚ ናይ ጅሆ ግዜ ድማ መንእስያት ቀንጢጥና ከነውፅእ ኢና፣ መሳርዕ ኤርትራ ክንበታትኖ ኢና፣ እቲ መንግስቲ ብዘይ ሓይሊ ከነትርፎ ኢና፣ ዋትኤቨር ዝኩሉ ሓሙሽተ ገዘፍቲ መዓስከራት ኣብ ኢትዮጵያ ፈጢርካ ኣብ ሱዳን ከምኡ ጌርካ ንኤርትራ ምድኻም ከዓ ተራእዩ። እዚ ኩሉ ከዓ ኣይሰራሕን። ኣብ መጨረሻ እቲ ፕሮሚስ ከይተፀንቀቐ ጉዳይ ናይ ኢትዮጵያ ከዓ ገንፊሉ ወፂኡ ማለት እዩ። ስለዚ ኣሜሪካውያን ንብረቶም ጠቕሊሎም ክወፁ ናይ ግድን እዩ። ምክንያቱ ንወያነ ተስፋ እዮም ስኢኖምሉ፣ ወያነ ክሰርር ከም ዘይኮነ ኣሚኖምሉ እዮም። ስለዚ እቲ ናይ ሲኣይኤ ወኪል ኣብ ኣዲስ ኣበባ ዘሎ እዚ ስርዓት እዚ በኹቢኹ ኣኺሉ። እቲ ቀንዲ ድማ ናይ መለስ ምኻድ። መለስ እዩ ነይሩ እቲ ስትራተጂስት ናቶም፣ መለስ እዩ ነይሩ ወያነ ማለት፣ መለስ እዩ ማለሊት ማለት፣ መለስ እዩ መንግስቲ ኢትዮጵያ ማለት። እቶም ከቢቦሞ ዝነበሩ ሰባት they are puppets እኮ ስኢሎም ብሚኒስትራት ደረጃ፣ ዋት መለስ ዳዝ ኣይ ዳዝ ኢሎም ዝዛረቡ እዮም። ካልእ ዋላ ሓንቲ ነገር ዝነበሮም ሰባት ኣይነበሩን። ነዚኦም፣ መለስ ምስ ኣልገሰ ኢትዮጵያ ወይ ስርዓት ወያነ ቆምሽጢ ዘይብላ ወይ ጥርሓ ዝወፀት ጓል ኣንስተይቲ ኮይኑ ተራእዩ፣ ባዶ ማለት እዩ። ባዶ ሪኦሞ ክገብር ዝኽእል ኣይኮነን። ስኑ ዝወደአ ኣንበሳ ማለት እዩ። ኣብ መጨረሻ እዚ ስርዓት እዚ ክእለ ምዃኑ ይፈልጡ ኣለዉ፣ ይድፈር ኣሎ። ኣብ መጨረሻ ህዝቢ ኢትዮጵያ ካብኡ ሓሊፉስ ናይ ዘርኣዊ ግጭት ክመፅእ እዩ። ፅሒፎም እዮም ብዙሓት ኣሜሪካውያን፣ ትሰምዕዎም እንድሕር ኮይንኩም ኣብ ዌብሳይታት፣ ዘሕዝን ተጋሩ ኢሎም እዮም ዝፅሕፉ ኩሉ ግዜ። ኣነ ክደግሞ ይደሊ እየ። ኣብ ከምዚ ዓይነት ኩነታት ዝወደቀ ስርዓት ምስኡ ስጋዕ ሞት ኣይትጓዓዝን ኢኻ። ምክንያቱ ቅድሚ 20 ዓመት ኣሜሪካውያን፣ I mean፣ ቅድሚ 10 ዓመት ኣሜሪካውያን እዚ ስርዓት እዚ ከዋፅኦም ከም ዘይኮነ ፈሊጦም እግረ መገዶም ብመገዲ በዓል ኣና ጎሜዝ ገይሮም ብገለገለ ገይሮም ካልኦት ተቃወምቲ ሓይልታት ናይ ኢትዮጵያ ኣብ ኣሜሪካ እንዳምፁ ከሰልጥንዎም። ሓተ ስየ ብርሃ ከይተረፈ፣ ስየ ብርሃ ከይተረፈስ ኣብ ኣዲስ ኣበባ ኣብ ኣሜሪካ ፀዊዖም ኣብ ሓደ ዩኒቨርሲቲ ናይ ፖለቲካል ሳይንስ ከም ዝመሃር ገይሮም፣ እንደገና ንስየ ብርሃ ናብ ስልጣን ዝመፀሉ መገዲ ደልዮም ግን ኣይተዓወቱን። ሪኢኹሞም ኢኹም ናይ ሎም ኣርባዕተ ሓሙሽተ፣ I mean፣ ሽዱሽተ ዓመት ስየ ብርሃ ንኣሜሪካ ተፀዊዑ ተማሂሩ እዩ። ተማሂሩ እንደገና ኣብታ ናይ ኣዲስ ኣበባ ዘላ መድረክ ትበሃል ውድብ ናይ ፖለቲካ ውድብ ኣንፃር ወያነ ንዓ ክመርሓ እሞ ሪፎርም ክገብሩ፣ ሪፎርም ገይሮም፣ እቲ ዝዓበየ ወያነ፣ እቲ ዝነኣሸ ወያነ እንደገና ናብ ስልጣን ክመፅእ ኣሜሪካውያን ዘይገበርዎ ነገር የለን። ኣይተኻእለን። በዓል መን እዚ ናይ ባጫ ደበሌ ዝብልዎ ናይ ብሪጋደር ጀነራል ዝነበረ ካብ ምክልኻል ካልኦት ወየንቲ በዓል እዚ ዝብለካ ዘሎ ከይተረፉ ብኣሜሪካ መፂኦም ተማሂሮም እዮም። እንደገና እዚ ሪፎርም ክግበር ስልጣን ተባሂሉ ግን ኣይተኻእለን። ኣብ መጨረሻ መለስ ኣብ ጥራሕ ጎልጎል ገዲፍዎም ከይዱ። ሕጂ ዋላ ንዑ ማኔጅ ዝገብሮ ሰብ ተሳኢኑ ማለት እዩ። ስለዚ ኣሜሪካን ኢዶም እግሮም ኣኪቦም ኣብ ኢትዮጵያ ተስፋ ከም ዘየለ ሪኦም፣ ስለዚ ይማዳመዱ ኣለዉ። ዋላ ምስ መንግስቲ ኤርትራ ምስ ትማሊ ዲክታቶር ዝብልዎ ነበሩ፣ እዚ ዝብልዎ ነበሩ፣ ይማዳደቡ ኣለዉ። ግዜ ሃቡና በጃኹም፣ ነዞም ተቃወምቲ ናይ ኢትዮጵያ ሓዙልና፣ ሓንሳብ ቾብ ኣይትበልዎም። እዛ ሃገር እንድሕር ተበታቲና ከም ሩዋንዳ ክትከውን እያ፣ ክትሓራረዱ እዮም። ነፍሲ ወከፍ It's 12 hours. ኣብ ክሳዱ ቀሚጡ ኣሎ። እዚ ብዙሕ ነገራት ስለ ዘሎ፣ ዋላ እንተ ዕላማና ከምኡ ኣይኮነን። ኦፍ ኮርስ ግን፣ ግዜ ዝዕድግሉ ግዜ ተወዲኡ። እታ ዝበልካኒ ግን ብኸምኣ ምክንያት እዩ ሰራዊት ናይ ኣሜሪካ ወፂኡ። ኦኬ። ሕጂ ከመይ፣ how to change እዚ ምሽ ኣለካ፣ ንወያነስ ከመይ ጌርካ ኢኻ ሕጂ ትቕይሮ እዩ እቲ ቀንዲ ዝኸይድ ዘሎ እምበር ምቕያሩ ተወዲኡ እዩ። ወያነ ድሕሪ ሕጂ ትንፋስ ክሰኩዕ ኣይክእልን እዩ። ትፈልጥ ዲኻ ክልላት ነፃነተን ኣዊጀን እዩ። ገጠራት ናይ ኢትዮጵያ፣ ምምሕዳራት ናይ ኢትዮጵያ፣ ኣምሓራን ኦሮሞን ሓደ ወያናይ ትግራዋይ ዝበሃል ካድረ ገጠራት የለን። ዝኽተል ተቐቲሉ፣ ዝስጎግ ተሰጒጉ፣ ካሊእ ይትረፍ ናታቶም ኣብያተ ማእሰርቲ ፈጢሮም እቶም ኣብ ገጠራት ናይ ኢትዮጵያ ዘለዉ ሓረስቶት ካድራት ናይ ወያነ ኣሲሮሞም ኣለዉ። ኣብ ከምዚ ዓይነት ነፃነቶም ዝኣወጁ ህዝቢ ወያነ እታ መቐለ ተሸጒጦም እንታይ ንግበር ይብሉ ኣለዉ። እንታይ ንግበር? የዋፀና ዶ ምስ ኤርትራ ክንወራ? እንታይ ሒዝና ክንወራ? እሞ እንታይ ንግበር? ወታደራዊ ስርዓት ንኣውጅ፣ ኣስቸኳይ ግዜ ንኣውጅ፣ ህፁፅ ግዜ ንኣውጅ። ኣዊጆም ዓመት፣ 6 ወርሒ። ስኢልካ እሞ ለውጢ የብሉን። ተወዲኡ፣ እቲ ሶሉሽን ተወዲኡ። ስሕቦ፣ ስሕቦ፣ ስሕቦ ተኻብታ ምድሪ ዓሪቡ፣ እቲ ዓብዪ ናቶም ታሪኻዊ ስሕተት ናይ ኤርትራ ጉዳይ ስለ ዘይፈትሕዎ እዩ። ናይ ኤርትራ ጉዳይ ፈቲሖሞ ነይሮም እንተዝኾኑ ኣብዚ ከምዚ ቅልውላው ኣይምኣተውን። ብዝኾነ ኮይኑ እቲ ታሪኽ ይድምደም ኣሎ። እዚ ምዕራብ ዓለም ዝረኣኻዮ ከዓ እንታይ ይገብረልና ዝበልኩም ኣብታ መጨረሻ እዛ ሕጂ ትሪኣ ዘለኻ። ሰዱኻ፣ ሰዱኻ መጨረሻ ምግባር ምስ ኣበኻ ከም ዘይፈልጡኻ እዮም ዝኾኑ። ይጉሕፉኻ ከምዚ ባናና በሊዕኻ፣ በሊዕኻ ቀሊጥካ እቲ ቅላስ ትድርብዮ። ከምኡ እዮም እቲ በሊዖም፣ በሊዖም እታ ባናና ከምታ ቅራፍ እዮም ዝጉሕፉኻ። እንዳ ወያነ ከዓ ከምታ ቅራፍ ክጉሕፍዎም እዮም። ከምቶም ኩሎም ኣብ ዓለምና በዓል ሳዳም ሑሴን፣ ቢንላደን ዝብልዎ ምስኪናይ ሰብኣይ፣ ኣኽራሪን ቀታልን ዝገበርዎ ባዕሎም እዮም። እዚ ኣይሲስ ዝፈጠርዎ ባዕሎም እዮም። ኣብዚ ዓለም እኮ ግብረ ሽበራ ዝበሃል ዝፈጠርዎ ኣሜሪካውያን ባዕሎም እዮም። ቢንላደን መን ይፈጢርዎ? ባዕሎም እዮም ፈጢሮምዎ። እምበር ቢንላደን ወሪድዎ እንታይ ገይሩ? ኣይሲስ ብመን እዮም ተፈጢሮም? ብኣሜሪካውያን እዮም። እዛ ግናይ ሰበይቲ ክሊንተን እያ ፈጢራቶም። ሕጂ እዚ እንታይ ማለት እዩ? እዚ ኣብ መጨረሻ ኣንጻሮም ምስ ተበገሱ ከምዛ በናና ይጉሕፍዎም ከም ዝበልኳ፣ ስለዚ ሰዓት ኣኺሉ እዩ። ነዊሕ ግዜ ሒዘኩም። ብዝኾነ ኮይኑ፣ ኣይ፣ ንስኻ እውን፣ ኣጋጣሚ ኣብ ስራሕ ውዒልካ፣ ኣብ ስራሕካ ኢና ነዊሕ ግዜ ሒዝናካ። ኣዚና ነመስግነካ ስለቲ ሃብታም ተመክሮኻን ሰፊሕ መግለጺኻን። ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብጻሕኻ። ቀኒለይ ወጣባ። Thank you። Thank you። መርሓባ። መርሓባ። ኦኬ፣ ሕራይ። ኦኬ። እሞ ግዜ ኸኣ መቸም ይቀዳደም እንዲት ግዜ ኸይዱ። ሰባት ከኣ ብዙሓት ኣለኹም፣ ሃይ ድበልኩም። ሕጂ ሎማዓንቲ ዕድል ኣይክትወሃብን ኢኹም። ኣብ ካልእ መደብ ስጋዕ ንራኸብ፣ በርከ ብዙሓት ኣለኹም ኣብዚ ክንደይ ኢልኩም ክበጽሕ። እቲ መግለጺ እውን ሮማይ ከምቲ ድብለኩም መዛዘሚ ክገብረሉ ተዘይኮይነ ኩሉ እቲ ድግለጽ ተገሊጹ እዩ። ካልእ ሓሳብ እውን ክህልወኩም ግድን ባህሪ እዩ። ግን እንታይ ንግበራ፣ እታ ግዜ እውን ከይዳ እያ ዝዓት ድሮ ሰዓት 2:10 ኮይኑ ካብ ትጅምር ማለት እዩ። ሕራይ እምበኣር ከምኡ ካብ ኮነ UN መን እዩ? UN ደኣ ጉልሒንጣ ናይ ዓለም፣ ግብረ ሽበራ ናይ ዓለም፣ ሓሳዊ ናይ ዓለም። መነ መን እዮም እዞም UN ከ? UN ማለት ጓላን ጓል ጓላን ወይ ከዓ ተሓዚላን ተሓዚላን። UN ብቐንዱ ኮለል ከይበልኩም፣ UN ማለት ኣዲኣ ዓዲ እንግሊዛዊት እያ፣ እታ ጓላ ከዓ ኣሜሪካ እያ። እዚአን እየን እተን UN ዝበሃላ። እቲ ፎርማሊቲ እቲ መፅሓፍ እዚ ምናልባት እዚ ካቨር እዚ ሕጂ ሓደ ሰብ ስእሊ ሰብ ትርኢ ኣለኹም። እቲ ኣብ ውሽጢ ዘሎ ሓሳብ ግን ናይ ክልተ ክኸውን ይኽእል፣ ናይ በይኑ እውን ክኸውን ይኽእል ማለት እዩ። UN ግን ቃል ብቓሉ ናይ መን እዩ እንድሕር ኢልና ካብ መሰረቱ ክምስረት ከሎ ዋላ ኣብ 50ታት ንሕና ክንእገድ ከለና መን እዩ ኣጊዳትና? ኣሜሪካ። ከምቲ ብፆትና ዝበልዎ ንኤርትራ ናፃ እኳ ይግባኣ እንተኾነ፣ ናፅነታ ክትረክብ እኳ ይግባኣ እንተኾነ፣ ግን ንረብሓ ኣሜሪካን መሳርሕቲ ኣሜሪካን ምዕራባውያን ክንብል እወ ግድን ፌደሬሽን ክትቁረን ኣለዋ ምስ ኢትዮጵያ። ባዕሎም እዮም ኣብኡ ፅሒፎም ኣለዉ። ፅሑፍ ኣይመውትን ስለ ዝኾነ ባዕላቶም ኢሎም ኣለዉ። ዋላ ኣብቲ ግዜ እቲ እውን ምዕባለ ስለ ዝነበረ ንዕኦም ማለት እዩ፣ በቲ ናታቶም ንሪኦ ኣለና ማለት እዩ። እንታይ እያ ገይራ እዛ ኤርትራ ግን? ናብኡ ድብል ከዓ ክንመፅእ ኢና ምናልባት። ሕጂ እዞም UN ክበሃሉ ከለዉ UN ማለት ሁማን ትራፊክን መን እዩ? ካብ መን እዩ ድውለድ? ካብ UN። ኮልድ ዋር ካብ መን እዩ ድውለድ? ካብ UN። UN ዓይነት እዮም እዞም ኣብ ኤርትራ ኣትዮም ዝነበሩ። እንታይ ገይሮም ኣብ ኤርትራ? ንሳቶም ዝተለኣኽዎ ገዲፎም ዘይተለኣኽዎ። ዝኾነ UN ወይ ዓቃብ ሰላም ኣብ ዝኾነት ሃገር ኣትዩ ዝወፀ ሪኢኹም ትፈልጡ? የለን። ስለምንታይ ካብ ኤርትራ ወፂኡ? ንሕና ከምተን ካልኦት ኣህጉር ከም ዘይኮንና ሕጂ እውን ኣዳዓዲዖም ፈልጥዮም እየን። ነፍሲ ወከፍተን ነፈርቲ ናቶም ካሜራታት ሰቒለን ንኸዳ፣ እተን ነፈርቶም እንታይ ገብርኦ፣ ኣብ ምንታይ ይኣትዎ፣ ኩሉ ህዝባዊ ግንባር ዕድመን ህዝባዊ ግንባር ረቂቕ ከም መናፍስቲ ማኪናኦም እንታይ ገብራ፣ እሳቶም እንታይ ገብሩ፣ ምስ ሰባት እንታይ ርክብ ኣካይዱ። ሳላ ህዝባዊ ግንባር ንሃገራዊ ድሕነትን ግን ኣብ ሓፂር ግዜ ምስጢር ናይ UN ተፈሊጡ። ምስጢር UN ምስ ተፈልጠ ግን ሓንቲ ሃገር ዓቕሚ ተዘይብላ UN ከተውፅእ ኣይትኽእልን እያ። ደይውፃእ በዓል ላይቤርያ ኣለዋ፣ በዓል ሶማል ኣለዋ፣ በዓል ደቡብ ሱዳን ኣለዋ። ክንደይ ኣእላፋት ወዲ ጣባ ክገልፀ ፀኒሑ። UN እንዳኣተወን እየን እዚአን። UN ኣብ መጀመርያ ካብ ኤርትራ ግን ኣብ ውሽጢ 24 ሰዓት እዩ ተውፃእ ተባሂሉ። ቅድሚ 24 ሰዓት ግን ልክዕ UN ኣብ ካንሸሎ እትይዎ ህዝባዊ ግንባር። ብጸሊም ጽርግያ ድኸይድ ነበረ፣ ብጸሊም ጽርግያ ተኣጊዱ። ብነፋሪት ድኸይድ ነበረ፣ ብነፋሪት ተኣጊዱ። ኣስመራን ከባቢኣን ክዛወር ዝግብኦ ነበረ፣ ኣይግባኣካን እዩ፣ ንስኻ ሓላው ዶብ ጸጥታ ኢኻ ተባሂልካ ሰንደር ኢልካ ናብ ከተማታት ከይትኣቱ። ኣብ ከተማታት ዝነበረ ቤት ጽሕፈት ብምሉእ ተቐንጢጡ ንበረኻ ወፂኡ። መን እዩ ሰሪሕዎ? ውድብ ህዝባዊ ግንባር። ካበይ ተበጊሱ? ካብ ሓያል ህዝቢ ኤርትራ። ኣነ ምናልባት ኣብቲ ግዜ እቲ ትዝክሩ እንድሕር ኮንኩም ናይ ዞባታት ኣኼባ ነይሩ። ሓንቲ ሓርበኛ ኣዴና ኣብ ኣፍዓበት ዝበለቶ፣ ወዲ ኣፈወርቂ ወደይ፣ ቀደም ኣብዚ ኣንሶላ ጌርካ ክትድቅስ ከለኻስ ክንደይ ጅግና ነበርካ ኢላቶ። ሕጂ ግን የላ እንታ ስሬኻ መስለኒ፣ እንታይ ደኣ ኮንካ ኢላቶ። ካብተን ሓያላት ኣዴታትና ማለት እዩ። ወሞ ግን ካብ ብደብዳቤ ዝፈልጥ ሲ ብኣካል ክሰምዕ ደልየ እንታይ ክትብል ደሊኺ ኢልዋ። እዚ ኩሉ ኣብዚ ከውሒ እዚ ናፓል እንዳተጠበስና ኣበይ ኣለኹም ኤርትራውያን? ክነድሕነኩም ዘይበሉናስ ሎሚ መንግስቲ ኣኺልና ባንዴራ ሰቒልናስ እዚኦም ከድሕኑና ኢልካስ ናብዚ ዓዲ እቲኻዮም ኢላቶም። ዓባይ ሰበይቲ እያ ኣዴና። ስለዚ ኣውፃዮም ኢላቶ። ተወሳኺ ሓደ ኣቦ ከዓ እንታይ ኢልዎም? ከምዚ ሄለን መለስ ዝበለቶ ሲ ኣንኳይ ደስ ስድሪ መሬት ዋላ ዕማኾ ሓመድ ዘይወዲ ዜጋና ክረግፅ ኣይነፍቅድን ኢና ኢሎም። መን እዮም እዚኦም? ህዝቢ ኤርትራ እዩ። ህዝቢ ኤርትራ ኩሉ እንታይ እዩ? ኩሉ እንትና እዩ ንኤርትራ። ብሂወት ተሓተተቶ ብሂወት፣ ብደረጃ ንቕሓት ተሓተቶ ደረጃ ንቕሓት፣ ብደረጃ ውዳበ ተሓተተቶ ብደረጃ ውዳበ፣ እቲ ዕጥቅን ስንቅን ዝበሃል እውን ኩሉ ህዝቢ ኤርትራ። ስለዚ ህዝቢ ኤርትራ መን እዩ? መንግስቲ ኤርትራ ማለት እዩ። መንግስቲ ኤርትራ ከ መን እዩ? ህዝቢ ኤርትራ። ኣነ ኩሉ ግዜ መንግስትን ህዝብን ፈላልየ ኣይርእን እየ ድብል ኣነ ካብቲ ናተይ ተገንዚበ፣ ካብቲ ንዓይ ድዕበየኒ ስድራ ቤት፣ ካብቲ ንዓይ ድዕበየኒ መንግስቲ ርእየ። እዚ ህዝቢ እዚ ካብ ብመሰረቱ ከተማታት ምስ ኣተው እንታይ ኢሉ? ኣውፁልና፣ ፍጹም ንሕና ኣይንደልዮም ኢና ኢሉ። ኣነ ዝከረኒ በዓል ባሮን ትብቲ ግዜ ኣውፁልና ዓቃብ ሰላም ካብዚ ዝኾነ ዓቃብ ሰላም ኣብ ከተማ ከነቐምጥ ኣይነፍቅድን ኢና ኢሎም ህዝቢ። መንግስቲ ከዓ እንታይ ኢሉ? ነዚ ኩሉ እዚ ይርአይ ነይሩ፣ ግን ኣብ ሓፂር ግዜ ተቋፃፂርዎ። ስለዚ እንታይ ኢሉ? ንUN እንታይ ኢሎም? እገዳ ወሲኑ መንግስቲ ኤርትራ። እንድሕር ኣብ ኤርትራ ዝነበርኩም ኮንኩም እገዳ ወሲኑ። እንታይ ኢሉ? ብጸሊም ጽርግያ ናይ ዓቃብ ሰላም ከይትኸይድ፣ ሰማይ ትበርር ነፋሪት የለን፣ እገዳ እዩ። ካብ ዝኾነ ጽርግያ ካብ 1 ኪሎ ሜትር ዘይኮነስ ካብ 200 ሜትሮ ናይ ዓቃብ ሰላም መኪና ወፂኣ እንድሕር ተረኺባ ብሕጊ ህዝባዊ ግንባር ትሕተት ኢልዎም። ኣብኣ ዘጋጠመተትኩም ከዓ ተሓተቲ ንሕና ኣይኮናን ኢልዎም መንግስቲ ኤርትራ። ካብ ሰዓት 6 ንላዕሊ ንድሕሪት ማለት ብለይቲ ምንቅስቃስ የለን። ካብ ሰዓት 6 ንድሕሪት ናይ ዓቃብ ሰላም ነፋሪት ትኹን ማኪና ክትንቀሳቀስ ኣይፍቀዳን። እዚ እገዳ ናይ ህዝባዊ ግንባር። ህዝባዊ ግንባር ንህዝቢ ኤርትራ እንዳኣገዶም እዩ ነዚኦም። ምኽንያቱ ኩሎም ስርሖም ብጭብጢ ምስ ተታሕዘ ክሳብ ኣብ መራሕትና ቅትለት ክሳብ ዘይተገብረ ነገር የለን እከይ ዝበሃል። ነዚ ኩሉ እዚ ምስ ተፈልጠ ግን ህዝባዊ ግንባር እገዳ ኣዊጁ ምስ ህዝቡ እዩ። ካብ ከተማታት ውፁ ኢልዎም፣ ኣብ ጸሊም ጽርግያ ከይትወፁ ኢልዎም፣ በረራ ነፈርቲ ደው ኣብል ኢልዎም፣ ኣብታ ዝነበራ ከዓ ኣብ 75 ሰዓት ኢልዎም ዓቃብ ሰላም ካብዚ ዓዲ ውፃእ ኢልዎም። ተዘይወፂኹም ነፍሲ ወከፍኩም ንሕና ተሓተቲ ኣይኮናን፣ እንታይ ከም ዝወርደኩም ከዓ ንስኹም ትፈልጥዎ ኢሉ። ኣነ ዝከረኒ ኣብቲ ግዜ እቲ ሰለስተ ማካይን ተፃዒነን ንኢትዮጵያ ክሰግራ ሓሲበን፣ ሰጊረን ሓደ ሰለስተ። ድሓር ግን ብኣፍ ደገ ኣቲኻ ደኣ መዓዝ ብፍኒስትራ ውፃእ ኮይነ በዚኣ ትኸይድ የላን ኢሉ ዓፅዎ። እንታይ እዮም ግብሩ እዚኦም? በሉተን ስጋዕ ንብገስ ንሕና ወነሓልውና ኢሎም ኣብ እንዳ መዓስከር ከይዶም ክልምኑ ዝሓድሩ ዓቃብ ሰላም ነይሮም። ኣብ መዓስከር ከይዶም ዝገድሉ ስጋብዛ ንወፃእ ሓልውና በጃኹም። እዚ እቲ ዓቃብ ሰላም ዝበሃል እዩ። ንዓና ግን እንታይ እዩ ሒዝልና መፂኡ? ዓቃቢ ሽግር እዩ ኮይኑ። ምክንያቱ ሽግራት ክፈጥር እዩ ኣብ ኤርትራ መፂኡ። እዚ ንብሎ ዘለና ናይ ሃይማኖት ካብ መን እዩ ዝውለድ? እዚ ሃይማኖታዊ ትሕቲ ሃገራውነት ማለት ካብ መን ውለድ? ካብ UN። ብሓፂሩ እዚ ንብሎ ዘለና ICC ካብ መን ውለድ? ካብ UN። እዚ ሁማን ትራፊክ እዚ ኩሉ ህዝቢ ዝጠፍእ ዘሎ ካብ መን እዩ? ካብ UN። እዘን ኩለን ሃገራት ደዓንዋ ዘለዋ መን እዩ ድዕንወን ዘሎ? UN። እዚኦም ከምዚ ዝብለኩም ንዓለም ዝመርሕዋ ካብ 10 ሰብ ዘይውሕዱ፣ ቀዳመይቲ ኣዲኣ ዓዲ እንግሊዝ እያ፣ ካልኣይቲ ከዓ ጓል ኣሜሪካ እያ። እዚአን ክልቲአን እየን። ኢምፓየር ናይ ዓለምና ክልቲአን እየን ዘለዋ። ምናልባት ኣሜሪካ ብልኸውን እንግሊዝ፣ ብደይ እንግሊዝ ኣሜሪካ ክሰርሕ ኣይትኽእልን እያ። ጫቆይት ከማን ክተፍሪ ይትኽእልን እያ። ኣብ መንፅር ፖለቲካ እንድሕር ርኢናዮ ኣሜሪካ ብዘይ እንግሊዝ ጫቆይት ክተፍሪ ብቕዓትን ዓቕምን የብላ። ኖንዶ ንሃገራ ክተድሕን። ኣብ መጨረሻ ኣሜሪካ ክትሕነቕ እንድሕር ደልያ ንእንግሊዛውያን ቅድም ፅውዕ። ምክንያቱ እሳ ኣዲያ። እዚአን ግን ንምንታይ እየን እንድሕር ኢልና ክልቲአን እየን ንዓለም ዝቆፃፀርኣ ዘለዋ። ከምዚ ኣብኡ ዘለዉ እቶም ሃብታማት ማለት እዩ። እቶም ሃብታማት ናይ ዓዲ እንግሊዝን ሃብታማት ናይ ኣሜሪካን ንበሎም። እቲ ህዝቢ እንታይ ገበረ? ህዝቢ ምስኪን ወላ ሓንቲ ነገር የብሉ። እዞም ሃብታማት ሰብ ራእሲ ማል ግን ኣሜሪካን እንግሊዝን ንዓለም ዘመሓድራ ዘሎ። UN ዝብል ስም ኣጠሚቖሞ ዩናይትድ ኔሽን ተባሂሉ። ዩናይትድ ኔሽን ግን እንታይ እዩ ትርጎም እንድሕር ደይና ብግምጣል እንታይ ኢኻ ተንብቦ? ግብረ ሽበራ፣ ናዕቢ፣ ሃይማኖት፣ ዓሌት፣ ኣውራጃ። እዚ ከዓ ኣብ ውሽጠን ሓቂፋቶ ትርከብ እዛ UN። UN ከምቲ ፕሬዚደንትና ዝበሎ ልሙስ እዩ ዝበሎ፣ ሕግታትካ ቀይር። ምክንያቱ ወላ ሓንቲ ትርጉም ዘለዎ ነገር ኣይኮነን። ኣካይድኦም ተዘይቀይሮም፣ እቲ UN ተዘይተቀይሩ ዝረብሕ ኣይኮነን። ሽም ወላ ሓንቲ ትርጉም የብሉን ኢልዎ። ትርጉም እንተትህልዎ ነይሩ ኣብ ሓንቲ ሃገር ትርጉም ገይሩ ምወፀ ነይሩ። እዘን ኩለን ኣትየን እየን ዘለዋ ዓቃብ ሰላም ግን ሃብቲ ናይቲ ሃገርን ህዝቢ ናይቲ ሃገርን ኣፅኒተን እየን ዝወፃ። በዓል ኮንጎ እንታይ ገብራ ኣለዋ? ኣብ በዓል ላይበርያ እንታይ ገብራ ኣለዋ? ኣብ ሳውት ሱዳን እንታይ ገብራ ኣለዋ? UN ኣብ በዓል ሊብያ ኣትየን እንታይ ገብራ ኣለዋ? ኣብ በዓል ዒራቅ ኣትየን እንታይ ገብራ ኣለዋ? ስርሐን እዩ። ሃብቲ ሃገር ምምሓቕን ኣህዛብ ናይቲ ሃገር ኣፅኒትካ ምውፃእን እዩ። ካልእ ስራሕ የብሉን። እቲ UN እሱ እዩ ስርሑ። እሳቶም ግን እንታይ ይብሉ? ናይ ለባማት ኣጣፋፍኣ ግን ኣሎ። ብደቂ ሃገር ገይሮም እዮም ዘጥፍኡ እሳቶም። ሕጂ ናይ ለባማት ባዕሎም ኣይኣትዉን እዮም። ሰብ ራእሲ ማል እዮም፣ እሶም ሰብ ርእስኻ እዮም። እሶም እንታይ ገብሩ? ገረብ ብሓኽላ ትበሃል ኣሎ። ገረብ ብሓኽላ እንታይ ማለት እዩ? ኣነ ንዓኹም እቐትለኩም፣ ንስኹም ከዓ ንዓይ ትቐትሉኒ። ብስሱዓት ደቂ ሃገርን ብደናቁር ደቂ ሃገርን ገይሮም እዮም ንሓንቲ ሃገር ዝቆፃፀርዋ። ንሓደ ስሱዕ እንታይ ገብርዎ? ምሁር ኢኻ፣ ጅግና ኢኻ ብልዎ። ገባቲ ናቶም እንታይ ድኾነ፣ ናቶም ስሩዕ ድኾነ፣ ናቶም ልኡኽ ድኾነ ጅግና ተባሂሉ ኣብ ተወሓደ ኣብ ወርሒ 30 መፅሓፍ ዝፀሓፈሉ። ጅግና መን ከም ዝሎ፣ መን ከም ዝጅግና እዚ፣ መን ከም ዝተባዕ እዚ ይበሃል፣ መን ከም ዝበልሕ እዚ። ምክንያቱ ናቶም መጋበርያ እንድሕር ክኸውን ክኢሉ ቅድም እንታይ እዮም ዝገብሮ? ቅድም ፃዕዳ እዮም ዝለኽይዎ ብላዕሊ። ከም ዝወጣ ኣባ ዝበሎ ኩለን መራሕቲ ሃገራት ንብለን በዓል ሰዳም፣ በዓል ቢንላዲን እሳተን እየን ቅድም ወርቂ ቀቢአኖም። ወርቂ ቀቢአኖም ከዓ ንሕኦም ክንቀትል ኢና ኢለን ከዓ ተዛሪበን። ባዕላተን ከዓ እዛ መን እያ ሽማ እዛ ክሊንተን ተሓቲታ ብዝሃበትሉ ምላሽ እዞም ICC ዝበሃሉ ንቢንላዲንስ ባዕልኹም ኣምሂርኩሞ ንምንታይ ኢኹም ዳ ሕጂ ትፀልእዎም ተጥፍእዎም ዓዲ ዓዲ ትኸዱ? ኣብቲ ግዜ የድልየና ነይሩ፣ ሕጂ ከ የድልየናን ኢላ። ስለምንታይ የድልይዎም ሕጂ ከ የድልዮም? ንሳቶም ምስ ህልው ኩነታት እዮም ዝኸዱ። ባዕላቶም ገረብ ብሓኽላ ንዕኦም የፍርይዎም፣ ሽዑ ምስ ኣሕዋቶም ከይዶም የባእስዎም። እቲ ዝገርመኩም ምናልባት ዓለም ዘይትፈልጦ ትኸውን፣ ቅድም እዘን ንብለን ዘለና ግብረ ሽበራ ቀዳመይቲ ቅድሚ እዘን ኩለን ጠፊአን ዘለዋ ዓንየን ዘለዋ ቅድም ኤርትራ ክትዓኑ ኢሎም ኣብ 1995 እዮም ልኢኾም። 94፣ 95፣ 96 ቅድም ኤርትራ ክትጠፍእ ኣለዎ ኢሎም ንብላዲን ኣብ ሱዳን ኮፍ ኣቢሎም። ሰብ ምናልባት የቕልበሉ ኸውን። ቅድሚ ሊብያ፣ ቅድሚ ዘን ንብለኩም ዘለኹ ባሕሪ ዒራቅ፣ እዚአን ሕጂ ዓርባ ዘለዋ እዚአን ንሪአን፣ ቅድሚ ኩሉ ኣብ ቀርኒ ኣፍሪቃ ባዮ ጂኦግራፊ ኣቀማምጣ ካብ ንኣፍሪቃ ምቁፅፃር ንኤርትራ ምቁፅፃር እዩ። ስለዚ ኤርትራ እንታይ ክትከውን ኣለዋ? ዓረባዊት ሃገር፣ እስላማዊት ሃገር ክትከውን ኢላ መመኽንያታ ንበዓል ቢንላዲን ኣሰልጢና ኣብ ሱዳን እያ ኮፍ ኣቢላቶ። ነዚ ክንገብር እንድሕር ኮይና ግን ቅድም ወዲ ኣፈወርቂ ክቕንፀል ኣለዎ ኢሎም ቢልዮናት ዶላራት ከፊሉ ምስኪናይ ሱዳናዊ ንኣስመራ ተላኢኹ ማለት እዩ። ንእስያስ ክቐትል እቲ ታሪኹ ኣብ ዩቲዩብ ኣለኩም፣ ካባይ ምድጋም ኣየድልየኩም። ቅድሚ እዚ ኩሉ እዚ ሕጂ ንብሎ ዘለና ቢንላዲን ኣይከኣለን። መጃሃዲን ተባሂሎም 95 96 ዳርጋ ጋሽ ባርካ ብለይቲ ምንቅስቃስ ሰብ ክኸልኡ ነይሮም፣ ኣሸግሩ ነይሮም ግሩፕ እንዳኾኑ። ህዝቢ ኤርትራ ግን ቅድም ተቋፃፂርዎ። መንግስቲ ኤርትራ ጥራሕ ኣይኮነ። ምክንያቱ ዝሓደርዎ፣ ዝወዓልዎ፣ ዝሰተይዎ እንድሕር ነጊሩ ህዝቢ፣ መንግስቲ ኸ ንዖም ናይ ምእራይ ከዓ ስትራቴጂ ኣካይዱ ኣብ ሓፂር ግዜ ግን ተቋፃፂርዎ። ሎሚ ኤርትራዊ ከምቲ ናይ ቀደም ደይኮነ ቡምባ ተሰኪሙ ደይኮነ ናብ ኤርትራ ዝኸይድ፣ ቆፅሊ ተሰኪሙ ናብ ኤርትራ ዝኣቱ። ምክንያቱ እዚ ስትራቴጂ መጋበርያ ናይ እዘን ንብለን ዘለና ሓያላት ዓለም ገረብ ብሓኽላ ህዝቢ ኤርትራ ፈሊጥዎ እዩ። እዚ ጴንጠቆስጠ ዝበሃል ጀሆባ ብመን እዩ ኣትዩ? በዚኦም እዩ ኣትዩ። ቅድም ገበርቲ ሰናይ ተባሂለን፣ ሰብኣዊ መሰላት ተባሂለን፣ መሰል ወዲ ሰብ ክኽበር ኣለዎ ብሉ ብሃይማኖት ቅድም ይጅምሩ። መሰል ወዲ ሰብ የኽብሩ ድዮም? መሰል ሰብ ብክሳዱ እንዳቐተልካ እንዳሓረድካ መሰል ሰብ ከመይ ጌርካ ተኽብር? የለን። እንታይ እዩ ድብል ግን? እቲ ካቨር ናይቲ መፅሓፍ ንሪኦ ዘለና ኩሉ ግዜ እዚ ካልእ መሰል እዩ ድብል። እዚ መሰል እዚ ግን ኩሉ ግዜ እንታይ እዩ ድብል? ብላዕሊ ኣብቲ ውሽጢ ግን ጥፍኣት እዩ። እዚ ጥፍኣት እዚ ንመን እዩ ደጥፍእ እንድሕልና? ነተን ድኻታት ሓንጎል ዝኾና ኣሃጉር እዮም። ተን ድኻታት ሓንጎል ዝኾና ግን ንኩሎም ከይመስለኩም ደጥፍእወን። ንሳቶም ደጥፍኡ ኣጥፊኦም ድረብሕወን ነገር ዘለወን ሃገራት፣ ንኣብነት ሊብያ ንበሎ። ገዳፊ ራሲስት ይኮነን፣ ገዳፊ ቀታሊ ሰቡ ይኮነን፣ ገዳፊ ሕማቕ ሰብኣይ ኣይኮነን። ንሃብቲ ናይ ሊብያ ክወሩ ስለ ዘይከኣለ ግን ኩሉ ሃብቲ ሊብያ ቅድም ኣብ ሊብያ ክፃረ ኣለዎ ኢሉ ዝኣወጀ፣ ዝኩሉ መፃረይ ናይ ጋዝ ናይ ነዳዲ ኣብ ሊብያ እዩ ተማፃሪ ዝኸይድ። ኣብ ዓዶም ክኸዱ እዮም ደልዮም ሰብ። ክንድዚ በርሚል፣ ክንድዚ በርሚል፣ ክንድዚ በርሚል ተባሂሉ ንምድንጋር ክጥዕሞም ኣብ ዓዶም ከይዶም እውን ከፃርዩ ኣይተፈቐደሎም። ገዳፊ ሓደ ተባዕ ኣፍሪቃዊ። ገዳፊ ንስትራተጂ ናይ ዓለም ናይዘን ንብለን ዘለና ናይ ሓሰውቲ ኣቐዲሙ ዝፈልጥ ሰብኣይ እዩ። ደዘርት ዝነበረት ሃገረ ሊብያ ናብ ቀጠልያ ዝቐየረ እዩ። ምዃኑ እንድሕር ኣብዎም ግን እንታይ ክገብሩ ኣለዎም? ንቀዳፊ ክዕንዉ ዝኽእሉ ደቂ ሃገር ክዘምቱ ኣለዎም። ዘሚቶም ምሁራት ተባሂሎም ኣብ ዓዲ እንግሊዝን ኣሜሪካን ዝተምሃሩ ሰባት እዮም መፂኦም። ተማሂሮም ዲሞክራሲ ተባሂሉ፣ እዚ 40 ዓመት ነጊሱ፣ እዚ ዲክታተር ተባሂሉ። እቶም ዕሱባትን ገበልትን ግን ንሃገር ክመርሑ ስትረፍ ንስድራ ቤት ክመርሑ ይክእሉ እዮም፣ በጀካ ኣብታ ከብዶም ተኣቱ ደሞዝ ማለት እዩ። ትዝክሩ እንድሕር ኮንኩም ገዳፊ ኣብ ናይ መጨረሻ ክኽበብ ከሎስ እንታይ ገይሮም? ብሙለን ብሚእታዊት ተማቒለን እንድሕር ትዝክሩ ኮንኩም። ዝለዓለት ሚእታዊት ትወስድ ካብአን ፈረንሳይ። ነዚ ኩሉ ኣፅዋር ዝድርበ ዝነበረት ንሊብያውያን ነቶም ግብረ ሽበራ ተባሂላ ደፍረቶም ፈሪማ ትህብ ዝነበረት ንሳ እያ። ኣብ ሰሃራ ዝድርብዎ ዝነበሩ ፈረንሳ 25 ካብ ሚእቲ ትወስድ። ጀርመን 15 ካብ ሚእቲ፣ ጣልያን 15 ካብ ሚእቲ ናይ ኣየር ስለ ዘፍቀደት ማለት እዩ። ሰኻ ካብኡ እየን ዝበራ ነይረን። ኣሜሪካ 15 ካብ ሚእቲ መርከብ ሒዛ ስለ ዝመፀት ሳዋ። እዚአን ኩለን ገዳፊ ብህይወት ከሎ ኣብቲ ከበባ እየን እዚ ተማቒለን። ስለዚ ንገዳፊ ደልየ እሱ እውን ኢልዋ እዩ ቅድሚ ምማቱ። ኣኽዋኒ ኢልዎም፣ ኣነ ኣብ ሊብያ ተወሊደ ኣብ ሊብያ ክመውት እየ ኢልዎም። እዞም ኩሎም ንፈትወኩም ዝብሉ ዘለዉ ግን ንዓኹም ዘይኮኑ ገንዘብ ሊብያ ፈትዮም እምበር ንዓኹም ኣይፈትውኩም እዮም፣ ግን ኣኽእሎ ይሃብኩም ኢልዎም። ቅድሚ መስዋእቲ ሊብያዊ ተዛሪቡ ከይዱ እዩ ገዳፊ። ስኑ ድዩ ኣብ ፅሑፍ ኣሎ። ስለዚ እዚ UN ዝበሃል ካብ ብመሰረቱ ንሕና ምናልባት ብሕጊ ዓለም ተፈሊጡ እዚኣ ትሪኣ ኣለኻ፣ ብሕጊ ብUN ተፈሊጣ ባንዴራ ኤርትራ ተባሂላ ኣብቲ ዘንጋ ሓቂ ጠልጠሊላ ከምኡ ንበሎ። እዚ ናይ ኣርቲፊሻል እዮም እሞ ምስኦም ከ ደሓን እስኪ ይምሰል እታ ባንዴራና ባህ ይበሎም ኣብኡ መበል 182 ትንጠልጠል ኢልና ተዘይኮይና UN ማለት እዚ ግብረ ሽበራ ናይ ዓለም ደፍሪ UN እዩ። እዚ ሁማን ትራፊክ ዝበሃል UN እዩ። እዞም ገበርቲ ሰናይ ተባሂሎም ገበርቲ ሽግር እሳቶም እዮም። እዞም ዓቀብቲ ሰላም ዝበሃሉ ዓቀብቲ ሽግርካ እሳቶም እዮም። እዚ ከምቲ ወጣባት በሎ ኣብቲ ውሽጡ ዘይተኣደነ ሚልያይ ሚልያይ ግሩፕ ኣሎ። ኩሎም እዚኦም ግን እንታይ እዮም? ራእሲ ማል ዘለዎም ካብ 10 ዘይበዝሑ ነዛ ዓለም ዝመርሕዋ እዮም። መበቆሎም ዘ ኦሪጂን እዚኦም ግን እንታይ እንድሕር ኢልና ኣዲኣ ዓዲ እንግሊዝ እያ፣ እታ ጓላ ኸ ኣሜሪካ እያ። ካብዚኣ ድፈረዩ እቶም ሓያላት ኢምፓየር ዝበሃሉ እንግሊዝ ዘይብሉ ኣሜሪካ ጣልቃ ክትኣቱ ዓቕሚ የብላ። እንግሊዝ ዘይብሉ ኣሜሪካ ወላ ሓንቲ ኢዳ ኸማን ማንቲለ ክትቀትል ኣይትኽእልን እያ። ዓቕሚ የብሎም። እቶም ዝሓየሉን ዝረቐቑን ኣዲኦም እያ፣ ኣዲኦም ከ እንግሊዝ እያ። ማንም ኤርትራዊ ክፈልጦ ዘለዎ ማለት እዩ። እንግሊዝ ነዚ ትገብር ዘላ ግን እንታይ እያ ትገብር ዘላ እንድሕር ኢልና፣ እሳቶም እንግሊዛውያን ኩሎም ድዮም? ኣይኮኑን። እቶም ውሑዳት ትካላት ነዛ ዓለም ክቋፃፀሩ ዝኽእሉ ብትምህርቲ ደረጃ ኹን ወይ ከዓ ብካፒታሊዝም ተባሂሉ ዝምራሕ ዘሎ። ንሕና ኤርትራውያን ከም ዓለም እንግሊዝ ንዓና ዕድሚኣ ሙሉእ ክትክሕሰና ነይርዋ። ዕድሚኣ ሙሉእ ክትክሕሰና እንግሊዝ ዝግባእ እዩ ብሕጊ ዓለም። ምኽንያቱ ሃብቲ ኤርትራ ዘሚቱ ዝወፀ መንግስቲ እንግሊዝ እዩ። ጣልያን እውን ዕድሚኣ ሙሉእ ንዓና ክትክሕሰና ግባእ። ምኽንያቱ ጣልያን እውን ብግዲኣ ወርቂ ኤርትራ ዘሚታ ድመፀት ክንደይ መንእሰያት ኤርትራውያን ዕጢቓ ኣብ ሊብያ ናብ ኢትዮጵያ እንደፅነተት እያ። ጣልያን እውን ክትክሕሰና ግባእ ነይሩ። እዞም ኩሎም ዓሳክር ናይ ጣልያን ኣይኮኑን። ኣብ ትሪቡሊ መፂኦም ዝዋግኡ ዝነበሩ ቦታትና እዮም። ነዚ ኩሉ እዚ ሕጂ ንሕና ክኽሕሳና ኣብ ክንዲ ድግበአን ንዓና ከጥፍኣና። ስለምንታይ እየን ከጥፍኣና ዝደልያ ግን ዝብል ሕጂ ብከምዚ ጣባት በሎ ከም ኣፈጣጥራ ብፀጋና ኣብ ባዮጂኦግራፊ ምቹእ ዝኾነ ንቐርኒ ኣፍሪቃ መቋፃፀሪ ተፈጢርና። ምኽንያቱ ጸላም ዓይኒ ናይ ኣፍሪቃ ኤርትራ እያ። ኣቀማምጣ ናታ። ንሕና ተኣጊድና ኣይተኣጊድና በቃማምጣ ስትራተጂ ናትና ንዓና ድመፀና እገዳ የለን። በቲ ናትና ተፈጥሮ በቲ ሓደ ሕማቕ ዕድልቲ ክትብሎ፣ በቲ ሓደ ካ ፅቡቕ ዕድልቲ ክትብሎ እያ። ንሕና ተኣጊድና ኣይተኣጊድና UN ንዓና ከእግደና ዓቕሚ እውን የብሉን፣ ብቕዓት እውን የብሉን። ዋላ ቴክኖሎጂ ሃሉ፣ ዋላ ሳተላይት ሃሉ፣ ንዓና ንኤርትራውያን ክእግደና ዝኽእል ኣብ ዓለም ሓይሊ የለን። ብተፈጥሮ ኣቀማምጣና ኣብ ምቹእ ስትራተጂ ንሕና ተቐሚጥና ስለ ንርከብ ብባሕሪ ባሕራውያን፣ ብምድሪ ኸ ምድራውያን ኢና፣ ብሰማይ እውን ኣየራውያን። ንዓና ዝቐርበና ነገር የለን፣ ዝእግደና ነገር እውን የለን። ካብን ናብን ክንውንጨፍ ዓቕምን ብቕዓትን ከ ኣለና። እንታይ እቲ ዓቕምና? ኣፅዋር ኣይኮነን። ንቕሓትን ውዳበን ስለ ዘለዎ ውድብና ውድብ ህዝባዊ ግንባር፣ ህዝብና ህዝቢ ኤርትራ፣ እዚ እገዳ ንዓና ምንም ከስምዓና ኣይክእልን እዩ። ግን እዚ UN መን እዩ ዝብል ግን UN እዚ እንብሎም ዘለና ኩሉ እዩ። እዚ ኮሎኔል ዝሽየጥ ኣብ ሲንያ ዝነበረ መን ዝሸይጥዎ? UN። ሰራሕተኛ UN በዓል መርየን እስጢፋኖስ ኣሎ፣ በዓል ካልድ ዓብዱ ኣሎ፣ በዓል ኤልሳ ጭሩም ኣሎ። ሰራሕተኛ ናይ ሰብኣዊ መሰላት ካብኡ እዩ ድፍንጭል። እዘን ኣብ ባሕሪ ከይደን ክቕበላ እንዳጠሓሉ ከለዉ ንኤርትራውያን ትሚለን ድሪኣ ባዕላተን ሃሪመን ዝቐተልኦም እውን ኣለዋ። ድሕሪ ትዝክሩ ኮንኩም 280 ሒዛ ዝተሃርመት ምስቲ ናይ ጥፍኣት ናይ እንታይ ይበሃል ብጥይት እያ ተሃሪማ። መን ሃራም እያ ግን? ባዕላቶም። እዚ እዮም እቶም UN ዝበሃሉ እዚኣቶም እዮም። ካብዚኦም ግን ንሕና ኤርትራ እንታይ ንፅበ? ንሕና ኤርትራ እንታይ ክንፅበ ካብዚኦም? ሰረቕቲ ምዃኖም ንፈልጦም፣ ዓመፅቲ ምዃኖም ንፈልጦም፣ ቀተልቲ ምዃኖም ንፈልጦም፣ ሓሰውቲ ምዃኖም ንፈልጦም። ካብዚኦም ኩሎም እዚኦም ንሕና ኣብ ኤርትራ እገዳ ተላዒልልኩም እሞ ባንዴራኹም ንላዕልኩም እንታይ ከ ኣጊዶምና ንዓና? ብኣፎም ኣጊዶምና፣ ብእግርና ንኢድና ግን ኣይንእገድን ኢና። እቲ ብተፈጥራዊ ጸጋ ዝተዋሃበና ንሕና ሓይልና ኣብ ምንታይ እዩ? ሓይልና ኣብ ንቕሓትን ውዳበን እዩ። በፅዋር ዝምካሕ ህዝቢ የብልና፣ በፅዋር ዝምካሕ ውድብ የብልና። ኣብ ልዕሌና ዝተኣወጀ ኲናት ቀዳማይ ወራር፣ ሳልሳይ ወራር፣ ካልኣይ ወራር፣ ሳልሳይ ወራር ርኢና ኢና። ባዕላቶም ኢትዮጵያውያን ይዛረቡ ኣለዉ። ብባድማን ብፀሮናን ብቡሬን ዝተኣወጀ ኲናት፣ ብቡሬ ንዓሰብ፣ ብፀሮና ነስመራ፣ ብባድማ ኻ ንምሉእ ጋሽ ባርካ ምቁፅፃር፣ ኣብ ኣስመራ ንራኸብ ዝብል ትእዛዝ ስትራተጂ ናይ ኣሜሪካ እዩ። ኣምሓራይ ገሊፅዎ ኣሎ፣ እንድሕር ደሊኹም ኣብ ኢሳት መፂኡ ኣሎ። 10,000 ሰራዊት ሒዝና ኸይድናስ ሓደ ግዜ ሲ 1,500 ሒዝና ተመሊስና 1,000 ይኾኑ ኢሉ። እንታይ ገብርኹም? ናይ ሻዕብያ ነገር ኣይርዳእካን እዩ። ምክንያቱ ኣብዚ ክዋግኡኻ ፀኒሑ ገዲፎምኻ ከዱ፣ ትመፆም ኣብኡ ቀትልኻ፣ ኣብኡ ቀትልኻ፣ ከምኡ እንዳገበርና ሳዳኺሞም ቀቲሎምና ኢልዎም። ዳግማይ ተወዲብና መፂና፣ ዳግማይ ገለ ብምሉኡ እቲ ዝነበረ ግንባር ሰለስተ ክፍለ ሰራዊት ዝነበረ ሰለስቲኡ ኩሉ ተደምሲሱ፣ ሰብ ደይብልና ኣትዩ። ኩናት ክንዲ ክንዲ ትወሰደ ይውሰድ፣ ክንዲ ዳሃለቀ ህይወት ይህለቕ ኢሉ ገብሩ ኣስራት ኣውጅ ኢልዎም ኣብኡ ኣሎ። ቅድሚ ሕጂ እውን ንሕና ሰሚዕና እዩ። ምናልባት በቲ ትንተና ናይ ወታደራዊ ክንዲ ዝመይቶም ክንዲ ዝነው በቲ እሱ ድገልጾ ዝነበረ ግን ኢትዮጵያውያን ሰብ እውን ኣይተረፎምን። እዚ ኩሉ ኣፅዋር ከ በሎ ናይ መን እዩ እቲ ኣፅዋር ከ? ናይ UN። መን እዮም እዚኦም UN ንብሎ? ንበዓል ንሳተን ዘን ንብለኩም ዘሎ ኣደን ጓልን። ዋላ እቲ ሓሙሽተ ድብል ኮ ብዓዲ እንግሊዝ ከም ዝመፀ ባዕሎም እዮም ተዛሪቦም። ሓሙሽተ ሕግታት ተባሂሉ ንኢትዮጵያ እሞ ከም ዝግበሩ፣ ንሕና እቲ ዓድታት ኣብ ማእኸል ኮይኑ፣ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ። UN ማለት እንታይ ማለት እዩ? ሓንካሪ ናይ ሰላም ማለት እዩ። ዋላ ናይ ዝቁር ሓንሽ እንተሪኢኹሞ፣ ልክዕ ኤርትራ ብሕጊ ተቐይዳ ትኸይድ ሃገር እያ። ኣብ ሓቂ ተመርኩሳ ትኸይድ ሃገር እያ። ደይ ናታ ኣይትደሊ፣ ናታ ኸ ኣይትህብ። ምእንቲ ሰላም ክትብል ግን ዝቁር ሓንሽ ናትና ምዃኑ እናፈለጠ እዩ መንግስቲ ኤርትራ ፈሪሙ። ኦኬ፣ እቲ ዝገርመኩም ግን ኣብኡ ዝነበረ ፍርዲ እንተሪኢኹሞ፣ ዝቁር ሓንሽ ናይ የመን ኢሎም፣ ኤርትራ ግን ዓሳ ክትገፍፍ ናብኡ ይፍቀዳ። ሰበይቲ የመን እንድሕር ኮይና ዝቁር ሓንሽ ኤርትራውያን ከይዶም ከመይ ገይሮም ዝሰዓድሩ? እስኪ ሕሰብዎ እሞ። ሰይተባሽጎ እንተኢለያ ንሓንቲ ሰበይቲ ኣነ፣ ብርሃነ በየነስ ከመይ ገይሩ ኣብኡ ኣነ ክሓድር ኣፍቅድሉ? ዝቁር ሓንሽ ናይ የመን እንድሕር ኮይና፣ ዋይ ንኤርትራውያን ዓሳ ክገፍፉ ኣፍቂዶምሎም? በቲ ምህሙን ስነ ሓሳቦም ንሕና ኤርትራውያንን የመናውያንን ንዘላለም ሰላም ክንገብር ስለ ዘይደልዩ። ደስደምም እዩ፣ ደስሕቕ ኢሉ ግን መንግስቲ ኤርትራ ሕራይ ኢሉ ተቐቢልዎም። ንዝቁር ሓንሽ ክገፉ ከይዶም ዶ ኣይከዱን? ንመንግስትና ንግደፉ። ነዚ ስትራተጂ ወይ ከዓ ነዚ ስነ ሓሳብ እዚ ናይ UN ግን ንሕና ኤርትራውያን ካብዚ ንፅበ ንሕና እንታይ ኢና? ንሕና ኩሉ ግዜ ኣብቲ ግዜ ሰውራ ቀደም እውን ናፓል እንዳተጠብሰ ህዝቢ ኤርትራ ኣብ መሳጊድ ኣእላፍ ዘይብሉ ሰብ እናሃለቐ፣ ቁርደት ጸላም ሰንበት ኣሎ፣ በዓል ሽዕብ ኣሎ፣ በዓል ዖና ኣሎ፣ በዓል ኦም ሓጀር ኣሎ። UN ኣበይ ደኣ ነይሩ እቲ ግዜ? ነይሩ እኳ። ዓይኒ ግን ነይርዎ ኣይነበሮም። ካብ ብመሰረቱ ኤርትራ ኣብኡ ዝተወልደ ህዝቢ፣ እዚ ህዝቢ እዚ ከምቲ ሃይለ ስላሴ ድበሎ መሬታ እምበር ህዝባ ኣየድልየንን ድብል። ሃይለ ስላሴ ባዕሉ ደምፆ ከይመስለኩም፣ ኣብ እንግሊዝ ከይዱ ዝተምሃሮ እዩ። ንባሕሪ ንዓሳ ምሓዝ ማለት ንባሕሪ ምንጻፍ ኢሉ፣ ንህዝቢ ኤርትራ፣ ሃገረ ኤርትራ ምቁጽጻርካ ንህዝቢ ኤርትራ ምጽናት ኢሉ ስትራተጂ ናይ እንግሊዝ እዩ። ሃይለ ስላሴ ካብኡ ተማሂሩ ዝመጸ ኩርኩር እዩ። ሃይለ ስላሴ ክመርሕ ዓቕሚ ዝነበሮ መራሒ ኣይኮነን። ሃይለ ስላሴ ነቶም ጎረቤቶም ሶማል ከማን ክስዕር ዓቕሚ ስለ ዘይብሉ ብኣማን ዓንዶም እዩ ተሳዒሩ። ሃይለ ስላሴ ገዲፎም ሃዲሙ ከይዱ ዝነበረ። ኣማን ዓንዶም ምስ ሰዓረ ብውክልና ድሓር መጺኡ። ስለዚ ንሕና ኤርትራውያን እንታይ ኢና ክንጽበ? ኣነ ምናልባት ክፉእ ድዩ ድሕጉሰካ ከይትብሉ እምበር፣ ንሕና መዓስ ኢና ንሕይል ድሕር ኢልኩምና፣ ከምዚ ዓይነት ክመጽእ ከሎ ኢና ንሕይል። እዛ ዓለም ትርእይዋ ኣለኹም፣ ብፍላይ እዞም ዳውን ዳውን ትብሉ፣ እንድሕር ርእሲ ኣለኩም፣ ጸበብቲ ርእሲ ዳ ኢኹም፣ ትዃን መሊአን እየን እምበር፣ እቲ ትዃን ርእስኹም መሊኡ ዘሎ ጓሓፍዎ። ዓለም እንታይ እዩ ረብሓኣ? ዓለም እንታይ እያ ትደሊ ካብዘን ንብለን ዘለና፣ ውድብ ሕቡራት ሃገራት? ከምዚ ወጣ ኣባ ድበሎ ሰዊድካ ምውጻእ እዩ። ሰዊድካ ምውጻእ ኣብ ዓለም እንታይ ገብረካ? ክብርታት ትበካ። ከም ሃገር ከዓ ክቡር ኮንካ ከዓ ክትጽዋዕ ትነብር። ከም ወዲ ዜጋ ከዓ ወዲ እቲ ሃገር እቲኣ ኢልካ ከዓ ትነብር ማለት እዩ። ነዚ ኩሉ እዚ ግን ንሕና እንድሕር ንፈልጦ ኮይንና፣ እዚ ዋላ ትማሊ እገዳ ንዓመት ክካየድ ኣሎ፣ ንዓመት ኢሎም እውን ኣይኮኑን። እታ ዓመት እንታይ እያ ትብል? ቅድሚ 6 ወርሒ ከማን ክንሪኦ ንኽእል ኢና። ስለምንታይ እያ እዚኣ እንድሕር ኢልኩምኒ፣ ኮለል ከይበልና፣ ኢትዮጵያ 6 ወርሒ ትቕኒ ዶ ኣይትቕንን ኩነታት ናይ ኢትዮጵያ ክፈልጡ ስለ ዝደለዩ። እቲ ስልጣን ናይ ኢትዮጵያ ዓኒ ስለ ዘሎ፣ ኣተዓናንኡ ከይከፍእ ቅድም እስከ ንዖ ንረኣዮ። ምኽንያቱ ዋላ ቅድሚ 6 ወርሒ ከማን ክንሪኦ ንኽእል ኢና እንድዮም ኢሎም ዘለዉ። ስርዓት ናይ ወያነ 6 ወርሒ ዶ ቅኒ ኸውን ወይስ ቅድሚኡ ሓደ ተካኢ ንዕኡ ረኽቡ? ሓደ ተካኢ ንዕኡ ማንካ ገይሮም ኣብልዕዎ ኣለዉ። መን እዩ ብዘየገድስ፣ ማንካ ገይሮም ግን ኣብልዕዎ ኣለዉ። ቀልጢፉ ክዓቢ፣ ቀልጢፉ ክስውድ፣ ቀልጢፉ ከብዲ ከውፅእ። ምኽንያቱ ናቶም ማንካ መዓር ከብልዕዎ ኣለዉ ሓደ ካብኦም። ምኽንያቱ ስርዓት ወያነ ባዕሉ ዋላ ኦባማ ከይዱ the failed state ክብላ ከሎ ወዲቓ ከም ዝወደቐት ኣዳዓዲዖም ኣሜሪካውያን ፈልጥዋ። ወላ ከም ዝወጣ ኣባ ክገልጾ ዝጸንሐ ናተን ሰብ ኣልቦ ነፈርቲ ክወጻ ከሏን ሽዑ ዝሞተት ሃገር ኢሎም እዮም ኣውፂኦም። ስርዓት ወያነ ንህዝቢ ትግራይ ይኹን ንህዝቢ ኣምሓራ ካብ ደይመርሕ ዓመታት ሕሊፉ ኣሎ። ኣብዚ ዓመት እዚ ከዓ እሞ የለን። መንግስቱ ሃይለማርያም ዚምባብወ ኣትዩ ከሎስ ኣብ ኣስመራ ነይሩ በዓል ጀነራል ሕሰን ኣብኡ ዋግኡ። እሱ ግን ዚምባብወ ከይዱ እዩ። ብምሉኦም መራሕቲ ናይ ትግራይ ኣብ ድሕሾም ዓዲ ከይዶም ድሕሾም ገንዘብ ሒዞም እቲ ሰራዊት ከዓ ንሓንሳእ ፌደራል ኢኻ፣ ሓንሳእ ኣጋኣዝያን፣ ሓንሳእ ናይ ትግራይ ኢኻ ኢሎም ኣብ ዓዲ ኣምሓራ ፋሕ ኣቢሎም ኣለዉ። ኣጋኣዝያን ግን ንባሕሪ ከንፅፍ ይኽእል ዶ እንድሕር ኢልኩም በየናይ መንፅር? ከምቲ መለስ ዝበሎ ህዝቢ ኦሮሞ እንተተስኡ የለናን ኢሉ። ሰራዊት ኤርትራ ኢሉ። ምስኦም ተዋጊእና ንሕና ክንስዕሮም ስትረፍ ብሙሉእ ኣፍሪቃ ተዋጊኡ ንሰራዊት ኤርትራ ክስዕር ዝኽእል ብቕዓት ዘለዎ ኣፍሪቃዊ የለን ዝበለ መለስ ብፍርሒ ሰንቢዱ ድመተ ባዕሉ ኣብ ዩቲዩብ ኣለኩም። ንሕና ኤርትራውያን ሕጂ እንታይ ክንገብር ኣለና? ኣብዚ ካብዚኦም ንፅበዮ ነገር ከምዚ የለ፣ በጀካ ክፉእ ወላ ሓንቲ የለን። እገዳ ከልዕሉልና ገለ መለ ኢሉ ሰብ ፅለል እንተሎ ኣነ ምናልባት የዋህ ኢኻ ጥራይ ድብሎ። እገዳ ከልዕልዎ ኣይክእሉን እዮም። እገዳ ኸ እግድ ጌራ ድያ ኤርትራ ኣጊዶማ እንድሕልኩም የለን። ኣብ እቶ እቶ ድሮ ኣውደ ዓመት ኣብ ለይቲ ገዛ ተዓፂኻ 2009 ክሓልፍ ከሎ እንታይ እያ ጌራ? ኣልሸባብ። ኣልሸባብ ከበይ ኣሎ? ኣልሸባብ እቲ ኣፅዋር ዝኸደ መንግስቲ ኤርትራ ማዕረ ክንደይ ሓያል ምዃኑ ካብ ራሻ ዝገዝኦቶ ኣሜሪካ ፎርጂት ናይ ኤርትራ ስም ገይሮም እዮም ዘርጊሖም ነይሮም ቅድም። እዚ እቲ ኦሪጂናል ግን ኤርትራውያን ረኺቦሞ ናብ ራሻ፣ ራሻ ንኣሜሪካ ከም ዝሸጠትላ ኣሜሪካ ኢዳ ሂባ ብኡ ጠጠው ኢላ። ኣልሸባብ ንሕና ሱዳን ከም ሃገር ክትቀውም መንግስቲ ኤርትራ ኣብ ሽግራ ደው ድብል ውድብ እዩ። እንተጸጊሞም በታ ድዓቕሞም ተማቒልና ንብላዕ ኢሉ ድሕግዝ እዩ። ስደተኛታት ሶማላውያን እንተመፂኦም መርሓባ ኢሉ ድዕቁብ መንግስቲ እዩ። ምክንያቱ ሕሉፍ ታሪክ እውን ኣሎ። ኣብቲ ሰውራ ኤርትራ ኣብ ሰይድ ባረ ዝነበረሉ ሶማላውያን እውን ንዓና ቀሊል ተራ ኣይገበሩልናን ከም ሃገር ክንቀውም። ተሓመቐ ተሓመቐ ወደብ ምእተውን መውፅኡን ከማን ኣፍቅዱልና ነይሮም። ስለዚ መርገፂ መንግስቲ ኤርትራ ዝኾነ ዓቃብ ሰላም ይኹን ናይ ደገ ሻርነት ካብ ሶማል ጠቕሊሉ ክወፅእ ኣለዎ። ሶማላውያን ባዕላቶም ክምርሑ ኣለዎም፣ ባዕላቶም ክረዳድኡ ኣለዎም ዝብል መርገፂ መንግስቲ ኤርትራ እዩ። እዚ ካብ ኮነ መንግስቲ ኤርትራ ነዚኦም ሓጊዝዎም እዩ ተባሂሉ ንግብረ ሽበራ ድብል ዘሎ ግብረ ሽበራ ኦሪጂን ናቶም ድበቆለቶም እዘን ንብለኩም ዘለና ሃገራት እየን። ባዕለን ብፍሪኦም ባዕለን ካብ ምውልኦም በየን ገይረን ምውልኦም በየን ገይረን ካብ ባዕላተን ትሪእዎን ኣለኩም። ዋላ እቲ ኣብ ከተማታት ድፍንጀር ፈንጂ ኣብ ነፍሲ ወከፍ ዓደን ከማን ጀሚሮንኦ ዘሎ ባዕላቶም ድምህዝዎ እዩ። ኣብ ለንደን ኣሎ እዚ ብራዘርስ ውድ ዝበሃል ናይ ሙስሊም ውድ ዝበሃል ኣብኡ ኣሎ። ኣብ ለንደን እዩ ድፈሪ። ኣብ ዓዲ እንግሊዝ ዝፈሪ ባዕሎም ከዓ ነቲ ግብረ ሽበራ ፈጥርዎ። ንምንታይ እዩ? ራዕዲ ኣህዛብ ንምጥምዛዝ እዩ ዝሕጂ ራዕዲ ምፍጣር። ንሳቶም ግን ኣብኡ ርከቡ ደኢልካ ኣብኡ የለዉ። እልፊ ስደተኛ ወዲ ስደተኛ ዘለዎ ጥራሕ እዮም ኣብኡ ዝኸዱ። ከምዚ ጌርና ከምዚ ጌርና እምበር ኣብቲ ኣገዳሲ ዝበሃል ኣይቀርቡን እዮም። ዓቕሚ የብሉን። ፖላሶ ናይ ስደተኛ ነዲዱ ፀንሓካ መን ኣንዲድዎ ተልካ እንድዒ እንድዒ። እዚ ኩሉ ቴክኖሎጂ ንዓለም ብካሜራ ንቋፃፀራ እንዳበሉስ ኣብ ሓደ ፓላሶ ደቃፀሎን ደናኸሶን ሰብ ስእንዎ ኢልኩም ትሓስቡ? እቲ ውዲት ግን ባዕላቶም እዮም። ኣበይ ዳሎ እቲ ሂውማኒቲ ዝበሃል? የለን። ኣበይ ዳሎ ሰብኣዊ መሰላት? የለን። ኩሎም ንሳቶም ጸለሎ መሰላ ኣእዳዎም ብደም ዝጨቀዋ ኣእዳው እዩ ዘለዎም። ብደም ዝጨቀዋ ኣእዳዎም እንታይ እዮም? ደም ከይተደረኹ ሓድሪ ከማን ኣይደልዩን እዮም። ስለዚ ኣብ ኣፍሪቃ ይከሰት ኣብ ዓዶም ዝመፅእ ዘሎ ዋላ ግብረ ሽበራ ባዕሎም ደፍረስዎ እዮም። ስለምንታይ ከምኡ ትብል ተኢልኩምኒ፣ ሓደ ጸላኢ ኣነ እቲ ዝገርመን ህዝባዊ ግንባር ንሓደ ግብረ ሽበራ ዝገበረ ወይ ንሓደ ስልያ ክትሕዝ 20 30 ወተሃደር ተኸፍለሉ ብህይወቱ ክትሕዞ። ምክንያቱ ነቲ ኦሪጂን ሜን ክትረኽበሉ። እዚኦም ግን ከምኡ ኣይገብሩን እዮም። ኣነ እቲ ዝገርመኒ ረኺቦም ከለዉ ሽዑን ሽዑን ይቐትልዎ። ወታደራዊ ሕጊ ከምኡ ይኮነ፣ ከምኡ ይኮነ። ወሲልልና ካልእ መደንዘዝ ኣለዎ ቀትልዎ እንድሕር ደልዮም። እቲ ምስጢር ከይርከብ ግን ንሳቶም እንታይ ገሩ? ተቐዳዲሞም ነቲ ግብረ ሽበራ ኢሎም ዝኸፈልዎ ገንዘብ ንዕኦም ዝቐትሉ፣ ንዕኦም ዝቐትሉ። ምክንያቱ እሱ እንድሕር ተተሓቲቱ ኣብ ሕጊ እንድሕር ቀሪቡ እሞ ንዓይ ዝለኣኹኒ ደኣ ክስቶን ክስቶን እዮም። ሽዕቶም ገበርቲ እከይ ከይርከቡ መታን እንድሕር ሪኢኹሞ ኣብ ፈረንሳ ዝገበረ ኹን፣ ኣብ ዓዲ እንግሊዝ ዝገበረ ኹን፣ ኣብ ጣልያን ዝገበረ ኹን፣ ኣብ ካልእ ዝገበረ ዋላ ስፔን ይግበር፣ እቲ ኩሉ ግዜ እንታይ ይገብር? ሽዑ ክቕተል ኣለዎ። ንሓደ ሚኒስተር ናይ ሩስያ ኣብ ቱርኪ ክቕተል ከሎ ሪኢኹሞ? ስሩዕ እዩ። ነዚ ሰብ እዚ ግን ኣብኡ ኣብቲ ገዛ ከሎ መሓዝ ስኢኖሞ ዶ መስለኩም? ኣይሰኣንዎን። እንተተታሒዙ ግን ምስጢር ክወፅእ እዩ። ስለዚ ገበርቲ እከይ ባዕሎም እዮም። ገበርቲ እከይ ባዕሎም፣ ሰራሕቲ እከይ ባዕሎም፣ መወልቲ ነቶም ገበርቲ እከይ ባዕሎም፣ ሸየጥቲ ኩሊት ንሳቶም፣ ሁማን ትራፊክን ሰብ ኣሰጋገርቲ ንሳቶም። ክንደይ ግላውያን ማሕበር ጸኒሐን ኣብ ባሕሪ ሕጂ ድወጻ ዶ ወጺአን ዶ ዝብሎ ዘሎ? ክቋጻጸርዎ እንተተደልዩ እንታይ ክገብሩ እዮም ስጋዕ ሕጂ? ዳ ከመይ ገይሮም ጠጠው ኣቢሎም ኣለዉ ኣብ ሊብያ? ነፍሲ ወከፍ ኤውሮጳ ዓቕላ ጸቢብዋ ብስደተኛ ባዕላ ተን ድኳዓቶ ጉድጓድ መውፅእ ምስ ሰኣና እንታይ ይገብራ ኣለዋ? ስደተኛ ኣብ ደሎ ጠጠው ክብል ኣለዎ። ሕጂ ጠጠው ክብል ኣለዎ። ጠጠው ኣቢሎን እየን ነዚ ናይ ሲርያ ድረኣኽሞ ንቱርኪ መዓት ኣውዲቐን ኣለዋ። ክንደይ ሚልዮናት ክንበኪና ጠጠው ኣቢለን ኢሎም። እዚ ናትና ኸ ንሪኦ ዘለና ናይ ኣፍሪቃ ኸ ሕጂ ጠጠው ኢሉ፣ ጠጠው ኢሉ ከምቲ ናይ ቀደም ኣሎ የለን። ይሄ ኣብኡ ኸይደን ሕዝኦም ኣለዋ። ንምንታይ? ንርእሲአን ክብላ ዓቕለን ጸበበን። ስለዚ እዚ ኩሉ ሁማን ትራፊኪን ዋላ ክዛረብሉ ከለዉ ኣካይዳ ንቕይረሉ እምበር ስደተኛ ብባሕሪ ክመጽእ ጠጠው ኣይነብሎ ኢና ዝበለ ናይቶም UN ሓላፊ ኣነ ባዕለይ ዝሰማዕክዎ ብሎ። ኣካይዳ ግን ክንቅይረሉ ኢና ኢሉ። እንታይ ትካይዳ ሕጂ ከዓ ንሪኦ ኢና ሓቢርና ማለት እዩ። ስለዚ ንሕና ኤርትራውያን እዚ እንታይ ይጠቕመና እንድሕር ኢልኩም፣ ድጎድኣና ኣይኮነን እዚ እገዳ ደይምልዓሉ። ከይድና ኣብ UN ከይድና ከማን ኣነ ሓደ ሓደ ግዜ ንUN ምኽሳስና ገለ ኣነ ሓደ ሓደ ግዜ ደይከውን ኮይንና እምበር ስሕቐ ብውሽጠይ። ድእግድ ኣይነበረናን እውን እገዳ ውርዱልና ክንብሎም ክንከይድ ከለና። ንኸይቆስኑ ኢልና እንተዘይኮይንና እገዳ ከውርዱልና ኢልካ ደይሕሰብ እዩ። ድእግድ እውን የብልና። እዚ UN ንብሎ ዘለና ከዓ ንሽም እዩ ተጠሚቑ ከም ዝበልኩም ናይ መፅሓፍ ገበር እዩ ተጠሚቑ እምበር እቲ ውሽጡ ዘን ዝበልኩም ሃገራት እየን ሒዘንኦ ዘለዋ። ሓሙሽተ ሃገራት፣ ሽዱሽተ ሃገራት በቲ ሕጊ ኖ ኤቪደንስ እንድሕር ኢለን እቲ እገዳ ክለዓል እዩ ዝግብኦ ነይሩ። ገና የልዕሎን እየን፣ እተን ሓያላት ሒዘንኦ ኣለዋ ብድሕሪት ዘለዋ። ስለዚ ህላወ ኢትዮጵያ ንዕኦም እንታይ እንድሕር ኢልካ ንኤርትራ ሰላም ክትህባ ትኽእል ኢትዮጵያ ጥራይ እያ። ምኽንያቱ ሰራዊት ሃብና ተኢሎማ ሰራዊት ሰማይ ዝገርመኩም ሲ ሰራዊት ናይ ኢትዮጵያስ ዓቃብ ሰላም ኢሎም ንሱዳንን ንሶማልን ምስ ከዱ ደይተቐብፅዎ እቲ ዓለም እቲ UN ዝበሃል ደይተቐብፅዎ ደይተልቁስሉ ሽዑ ኢትዮጵያ ንገዛ ርእሳ ሃገር ሰላማ ደይወሓሰሲ ሰላም ክተውሕስ ኢላ ወታደራታ ትህብ። እንተወሓደ ኣብ መዓልቲ 700 800 ኣብ ኢትዮጵያ ኣህዛብ ርሸኑ ኣለዉ። ብርኡይ ብዘይተረኣየ እሞ ክንደይ ከዓ ክትብሎ። ነዊሕ ገይራ ኢትዮጵያ ካብዚ ጀኖሳይድ ዝበሃል ኣብ ህዝቢ ኦሮሞ ዘካየደት ኢትዮጵያ ትግራይ እዩ። እዚ ስርዓት ትግራይ ነው። ጀኖሳይድ ኣብ ዓዲ ኣምሓራ ኣካይዶም እዮም። እዚ ግን እዚ ጀኖሳይድ ምስ ኢሉ ካብ ወያነ ዝፈለሰ ኣይኮነን። ደይ መደይ ኢልካ ዝተገብረ እዩ። ዋላ እዚ ንገዛ ርእሱ ኣጋኣዝያን ድብል ኣጋኣዝያን መን እዩ ድምውሎ ዘሎ? ኣጋኣዝያን እዛ ትግራይ ንብላ ዘለና ምናልባት ምስ ኦሮሞ ክነብር ኣይንኽእል ኢና። እቲ ሓይሊ ኦሮሞ ኣፍርሓና ኣሎ፣ ሓይሊ ኣምሓራ ኣፍርሓና ኣሎ እሞ ምስ ኤርትራውያን ተዋሲብና ወይ ምስ ኤርትራውያን ተሓዊስናስ ቁሩብ ዶ ንቕኒ ኮይንና ኾን ብኡ ከዓ ተጠቀምቲ ናይ ጸጋ ባሕሪ ድኾን ንኸውን። እዚ ፍልስፍና ናይ ወያነ ድሓር ዝኣተወቶ መፅባዓ ምውፃእ ምስ ሰኣነቶ እዩ። መንግስቲ ኢትዮጵያ ስትረፍ ዝኾነ ኢትዮጵያዊ ጻዕዳ እንድሕር ርእዩ ይሰግድ እዩ ኣብ ዓዱ ትፈልጡ ኢኹም። ብተፈጥሮኹም እዩ። ጽቡቕ ክዳን ተኸዲንካ ስለ ማርያም እንዳበሉ 3000 ብድሕሪ ኢኻ ድመፁ። እቲ መንግስቲ ከዓ ልክዕ ከምቲ ህዝቢ ለመናይ ካበይ ደኣ ተወሊዱ? ህዝቢ ኤርትራስ እንታይ ኢሉ ኢለኩም? ዓቃብ ሰላም ክወፅእ ኣለዎ። ኣድልየናን። ህዝቢ ትግራይ ግን ከምኡ ብል ህዝቢ ትግራይ ደድሕሪ ዓቃብ ሰላም ስለ ማርያም ስለ ኣምና ኣረጋዊ እንዳለ የሸግሮ። ኣይግድሾን እዩ። ብተፈጥሮ ሕጂ ኣፈጣጥራና ንሕና ንዕኦም ክንወዳደር ኣይንኽእልን ኢና። ምኽንያቱ ሃመማን ንህብን በሎ ብሓፂሩ ሕፅር ዝበለ። ንሕና ንህቢ ሰሪሕና መዓር ነፍልሕ፣ እሶም ከዓ ጋይደት ሓሰኻ እዮም ድፈርዩ። ሃመማ እንታይ ሓሰኻ እዩ? ሃመማ ብኣፈጣጥራ ሓምለ ነሃሰ እዩ ድመፅእ። ኣብ መስከረም ፈሽ ምስ በለ ጠፍእ። ኣብ ዓመት 3 ሚልዮን ወልዱ፣ 3 ሚልዮን ካብቶም ሚልዮን ኣይዓብዩን እዮም ኣብ ኢትዮጵያ። ደይንቡር ውላድ ኣሎ፣ ጥሜት ኣሎ፣ ዕርቃን ኣሎ። ኣነ ኢትዮጵያ ሓሊፊላ ኢትዮጵያ ማዕቢላ ክብል ፀንሕ ክሰምዕ ፀናሕኩ ሰብ ይሓዝን እየ። ክዳኑ ዘይቀየረ ኢትዮጵያዊ፣ ሓንጎሉ ዘይቀየረ ኢትዮጵያዊ፣ ጫሙ ዘይቀየረ ኢትዮጵያዊ፣ ፅሩይ ማይ ዘይሰቲ ኢትዮጵያዊ፣ ሃብቶም እናተዘምተ ክዳን ዘይክደኑ ኢትዮጵያውያን፣ ኖርማል ክዳን ዘይክደኑ ኢትዮጵያውያን ከም ዘለዉ ክትፈልጡ ኣለኩም። ሃብቲ ናቶም ግን ተፃዒኑ ካብ ጅማ ዶ ካብ ገለ ዶ ተባሂሉ ተፃዒኑ ኻን ኣሜሪካ ንካናዳ ድኸይድ ኣሎ። ህዝብኻ ከየመሓደርካ ግን ናይ ውልቅኻ ባንክታት መሊኣ እዛ ትሪእዋ ዘለኹም ጭፍራ ሰኒዶ ሰሉስ ትሓርስ ትበሃል ዘላ ስጋብ ኣብዚ እቶም ዘቕቢቦም እዮም ብዕዳ። ኮራፕሽን ዝበሃል ኣብ ኢትዮጵያ ዋላ እቲ መራሒ መስርዕ ዝበሃል እዩ ብኮራፕሽን ስጋዕ ኣብዚ እዩ ትመሊኡ። ህዝቢ ኢትዮጵያ ከምታይ ኣሎ ኣብ ዓዘቕቲ ጥሜትን ዕርቃንን ስደትን። እዚ ኩሉ ንኢትዮጵያ ዝኸይድ ዘሎ፣ እዚ ኩሉ ኣብ ቤት ገዛ ኮይዱ ዓፂዱ ድመውት ዘሎ፣ እዚ መራኸቢ ሳትላይት እንተትህሉ ኣብ መዓልቲ ኢትዮጵያ 3000 4000 ኣብ መዓልቲ ሰብ መውት ኣሎ። ብጥሜት ይኹን ብፀላኢ ወያነ ድርሽኖም ዘሎ። ክንደይ ኣብ ጉድጓድ ርሸን ኣሎ፣ ክንደይ ኣብ እስር ቤት ሃልቁ ኣሎ። ስለዚ ብጀኖሳይድ ክፍፅም ዝኽእል ስርዓት ማሕበር ለማኖ ትግራይ ሕጂ ዕምሩ ምስ ሓፀረት ግን እዛ ናይ እገዳ እስኪ ንዓመት ንወስኸላ ዝብሉ ዘለዉ ዓመት እውን ኣይፀንሕን እያ ኢሎም በቲ ሓደ ሸነኽካ ኣብ 6 ወርሒ እውን ክንሪኦ ንኽእል ኢና ኢሎም። መገምገሚ ኮኖም ንማሕበር ለማኖ ትግራይ። ገለ ደኾን ትጥጥዕ ትኸውን ተሓዊ ደኾን ዝሞተ ግን ድሓዊ ርኢና ኣይንፈልጥ። ወያነ ኦረዲ ዴድ ሞይቱ እዩ። ዝሞተ ድትስንስእ እንተለኻ ምናልባት ክንርኢ ኢና። ከምቲ ንሰብ ዓሻ ምዃኑ ከታልልዎ ኣነ እቲ ዝገርመኒ ማለት ካባይ ድዕሹ ሰብ የለን፣ ካባይ ደንቆሮ ሰብ ዘይተምሃረ ሰብ የለን። ብላዲን ቀቲልናዮ ኢሎም ሲ ክንሪኦ እንተበልዎም እንታይ ኢሉ ኦባማ? ደስካሕክሕ ጭካነ ስለ ዝገበረ ሲ ኣብ ባሕሪ ኢና ነጥልቆ ኢሎም። ኣቱም ሰብ ሕሰቡ እሞ ኣብ 21 ክፍለ ዘመን ነቲ ማዕቢሉ ዝበሃል ሕብረተሰብ ከምዚ ኸማይ ዘይተምሃርኩ ኸማን ዝፈልጦስ ንምሁራት ጋዜጠኛታት ከምኡ ገይሮም ኣዳናጊሮም። ፃዕዳ ግን እንታይ ጨርቂ ተልክያ ጨርቂ ይብለካ፣ ጸሊም ተልክያ ጸሊም ይብል። ቀደም የለን ለሚሱ እቲ ህዝቢ ኸማን በርከ ንቕሓት የለን፣ ውዳበ የለን ኣብ ህዝቢ። ጥራይ እንጌርኡ ክኣሪ ሙሉ መዓልቲ ካብ ስራሕ ንገዝኡ ከም ዝኸይድ ገይሮሞ እዮም ነቲ ህዝቢ። ብቐረፅን ገለን ኣልባ ብጥፊኦሞ ንህይወቱ ክመርሕ ዘይክእል ኣብዚ ንሪኦ ዘለና ዲያስፖራ እዩ። ኣብ ፖለቲካ ክሓስብ ብቕዓት የብሉ። ህዝቢ ኤውሮጳ ይኹን ህዝቢ ኣሜሪካ ወላ ህዝቢ ካናዳ ኣብ ፖለቲካ ንቕሓት ክውደብ ዓቕሚ የብሉ የለን። ንሱ ነዛ ድራር እለቱ ክኣሪ ካብ ስርሑ ንገዝኡ ዘኽዘኽ ከም ድብል ገይሮም እዮም። ሃይማኖት ኣይፈልጥ፣ ካልእ ንብለኩም ዘለኹ እዚ ስርሒታት ናይ ዓለም ኣይፈልጥ፣ ቦ ጥራሕ ኢልዎ። ምኽንያቱ እቶም ራእሲ ማል ዝበሃሉ ዋላ ንህዝቦም እዮም ኣልሚሶሞ። ስለዚ መጋበርያታት ጥራሕ ድኾኑ እዞም ንሪኦም ዘለና ኣራእስ ዘይብሎም መራሕቲ ናይ ኣፍሪቃ ኹን፣ መራሕቲ ናይ ገለመለ ሃገራት ናይዘን ድኻታት ንብለን መጋበርያ ናታን ጥራይ እንድኾና ዘለዋ። መጋበርያ ግን ንሕና ንኸውን ዲና? ከምቲ ንሳቶም ዝሓስብዎ ኸ ንኸውን ዶ ንሕና መስሎም? ካባይ ዘይተምሃረን ካባይ ዝዕሽን ሰብ የለን። ግን ኣብ ኤርትራ ግን ሓንቲ ክንዲ ፍረ ኣድሪ እንኳን ክገብሩ ከም ዘይክእሉ ግን ብቕዓት ውድብ ህዝባዊ ግንባር ንህዝቢ ኤርትራ እንዳኣምን ኤርትራዊ ክንዲዚኣ እንኳን ክገብሩን ኣይክእሉን እዮም። ንሕና ሓያላት ናይ ዓለም ቀደም ክንወፅእ ከለና ካብ ጸልማት ክንወፅእ ከለና ካብ መግዛእቲ ብቀያሕቲ ደም ጨጓራት ዳንጋ ሰብ ንኸፍል ንኸውን፣ ክዳንና ክዓርቕ ይኸውን። እንቶ ኣብ ዓለም ደሚቕና ንረኣየሉ ሰዓትን ዕለትን ግን ኣኺሉ። ከምዚ ወጣ ኣባ ክብሎ ዝጸንሐ ሽምዓ ደይብላ ሃገር፣ መብራህቲ ደይብላ ሃገር ይገብር እየ ይብል ህዝባዊ ግንባር። ነዚ 26 ዓመት ዝገበሮ ግን ሓንትን ንሓዋሩን ምልጭ ኢልካ ትጠፍእ መብራህቲ ኣይኮነን ህዝባዊ ግንባር ግን። ዋላ ገዛ ክስራሕ ከሎ ምልጭ ኢልካ ላዕሊ ላዕሊ ዝስራሕ ሰፍነግ ጌርካ ዝስራሕ የለን ኣብ ኤርትራ። ንውሉድ ወለዶ ክመሓላለፍ ዝኽእል ሰረት ዘለዎ ውድብ ህዝባዊ ግንባር ስነ ሓሳቡ ዋላ ኣብቲ ኣነባብራ፣ ዋላ ኣብቲ መሰረት ናይቲ መንግስቲ፣ ዋላ ኣብቲ ቅጥዕታት ናይቲ መንግስቲ ሓንሳእ ምስ ተሰርሐ ንዘለኣለም 24 ሰዓት መብራህቲ ንሙሉእ ሃገረ ኤርትራ ደብርህ ጸዓት ክትከል ከሎ ክንደይ ዓመት ይወሲዱ? ንሰርሕ ኣለና ኢሉ ግን ዓለም ኣይተጀሃረና። ሰሪሕና ወዲእና እዩ ዝፈቱ። ሰሪሕና ወዲእና እምበር ንገብር ኣለና ኣይብልኒ። ንህዝቢ ኣያታልልኒ። ዋላ እንዳገበረ ከለኻ ነቲ ህዝቢ ተስፋ ይቦኒ። ክፃወሮ ኣለዎ እቲ ህዝቢ ከማ። እሞ የብልናን ዓቕሚ፣ እንታይ እሞ ክንገብር? ቀስ ኢልና ንሪኦ ኣለኻ። መዓልቲ ናብ መዓልቲ ለውጢ ክነምፅእ ተስፋ ንገብር። እናሰርሐ ከሎ ዝሰርሕ ኣለኹ ይብል። ነጥበ መቐይሮ ኣብ ኤርትራ ግን ኣኺሉ እዩ ሰዓቱ። ዓለም ትፈክር ኣይትፈክር፣ UN ተልዕል ኣይተልዕል፣ በፋጣጥራና ብለይቲ እምበር ብቐትሪ ከማን ከይድና ኣይንፈልጥን። ብለይቲ እምበር ብቐትሪ ተታኺስና ከማን ኣይንፈልጥን። እንታይ እዮም ገብሩና ንዓና እዚኦም? ካብ ቀምሽ ኣዲኦም ሸይኖም ወፂኦም ዶ ይፈልጡ? እንታይ ገብሩና ንዓና? ዋላ እዚኦም፣ ዋላ ቴክኖሎጂ ሃልዎም፣ ዋላ ገለ ሃልዎም፣ ኣብ ቴክኖሎጂ ዘለዎ ዓለም የለናን። ኣብ ናይ ቴክኖሎጂ ርእሲ ጥራይ ኢና ዘለና። ዋላ ዶኩሜንታትና ኻን ክረኽቡ ዓቕሚ የብሎም። ኣብ ርእሰይ ዘሎ ከመይ ገይረ ኣና ጻዕዳ ዝፈልጦ ንዓይ? ነፍሲ ወከፍ ዶኩሜንት ኤርትራ፣ ነፍሲ ወከፍ ምዕባለ ኤርትራ ኣብ ልዕሊ ህዝቢ ኤርትራ ኣሎ። ኮምፒተር ርእስና እምበር ከምቲ ንሳቶም ዝሰርሕሎም ኮምፒተር ከምዚ ሕጂ ክንዛረበለን እንተዘይኮይና ንዶኩሜንት መቐመጢ ኣይንጥቀመለን ንሕና ኣብ ዓድና። ውድብ ህዝባዊ ግንባር ዶኩሜንቱ ኣብዛ ጻዕዳ ወረቐት ምቕማጥ እዩ ዝፈቱ። ኣብዚኣ ቴክኖሎጂ ንዕኦም ይኹን። ንሕና ብቴክኖሎጂ ኮና ናጽነት ኣምጺና፣ ቴክኖሎጂ ናትና ግን ኣብ ርእስና ኢና ንኣምን፣ ብኢድና ምጽሓፍካ ንኣምን። ስለዚ እንታይ እዚ መልእኽቲ እዚ ግን ንሕና እንታይ ክንገብር ኣለና? በንጻሩ ንዓና ክሕይለና ስለ ዝኽእል፣ ከደልድለና ስለ ዝኽእል፣ ኩላህና ኤርትራውያን፣ ዓቢና፣ ንእሽቴና፣ ሰብኣይና፣ ሰበይትና፣ ነዛ ብልጽግቲ ዝኾነት ሃገር፣ ምቅርቲ ዝኾነት ሃገር፣ ብሰላምን ቅሳነትን ናይ ዓለም ትፍለጥ ዝኾነት ሃገር ኣሊኹም ክትርእዩ ኢኹም። ዓለም ብሕጊ ኤርትራ ክትመሓደር እያ። ኣሊኹም ክትርእዩ ኢኹም። እቶም ዘለና ክነርክበሉ ኢና፣ እቶም ዘለና ከዓ ኣይነርክበሉን ኢና። ኣሊኹም ግን ዓለም ብሕጊ ኤርትራ ትምርሓሉ ዓመታት ኣይክነውሕን እዩ። ስለምንታይ እንተ ደኣ ኢልና፣ ሓቂ ኣበይ ይርከብ? ኣብ ኤርትራ። ንድኻታት ንውፅዓት ዝርኢ ዲሞክራሲያዊ ኣተሓሳስባ ዘሎ ውድብ ኣበይ ኣሎ? ኣብ ኤርትራ እዩ ዘሎ። ምስ ሃብታም ዓርከይ ዓርከይ ኢሉ ወይ ምስ ሃብታም ድግስ እንዳበልዐ ዝኸይድ መሪሕነት ህዝባዊ ግንባር የለን። ከምኡ ውድብ ህዝባዊ ግንባር 1991 ኣስመራ ክኣቱ ከሎ ገና ግን ምዕባለ ግን ነስመራ ኣይበፅሐን። ከባቢ ቁርደት በፂሑ ኣሎ ሕጂ። በቲ ሓደ ተኸይድና ከባቢ ጋሕቴላይ በፂሑ ኣሎ ሕጂ፣ ነስመራ ክኣቱ ገና ብሕጂ። በቲ እንድሕር ደቡብ ከይድና ከዓ ገና ከባቢ መንደፈራ በፂሑ ኣሎ። ኣብዚ እዩ ዘሎ ውድብ ህዝባዊ ግንባር። ህዝባዊ ግንባር ኣብ ሳሕል ማይ ዕያግ እንዳሰተየ ህዝቡ ከማን ነቲ ማይ ዕያግ ዘይረኽበሉ ሰዓታት ዝነበረ፣ ነፍሲ ወከፍ ስድራ ቤት ግን ኣብ ገዛኣ ማይ ቡምባ፣ ኣብ ገዛኣ ቤት ትምህርቲ፣ ኣብ ገዛኣ መወከሲ ሆስፒታል ዘይብላ ዓዲ ንእሽተይ ትኾን ዋላ ዓባይ ትከሰስ ኣብ ኤርትራ። መራኸቢ ጽርግያ ዘይብላ ትከሰስ፣ መጓዓዚ ዘይብላ ትከሰስ። ድኻታት ኢና። ወይ ኣብ 26 ዓመት ተወልደ ቆልዓ ዳ እንታይ ይገብር? ክንደኪ ንኽእል። ኣብቲ ውሽጢ ስነ ሓሳብ ናይቲ ውድብ ህዝባዊ ግንባር ጸጋታት ናይቲ ሃገር ግን ኣብቲ ዝለዓለ ሰዊዳ ኣላ ኤርትራ። ካበይ መፅዩ? ካብ ጽንዓት እዩ። ጽንዓት መንግስቲ ኤርትራን ህዝቢ ኤርትራን ዓሪቐ ጠምየ ዝብል ኤርትራዊ ኣይትረክብን ኢኻ፣ ዝኹሉ ጥሜትን ዕርቃን እንከሎ። ዝጠመየን ዝዓረቐን ግን እንታይ ዝገብር? ፍረ ኣለዎ፣ ሓረስታይ ከርተት ክብል ከሎ። ኣብዚ ናይ 2018 ቀዳማይ ፕላን ተታሒዙ ዘሎ ደሞዝ ሰራሕተኛታት ምውሳኽ ኢሉ። ዓሚ ተወሲኹ፣ ሕጂ ከዓ ክውስኽ ኣለዎ። ካበይ እዩ መፂኡ? ካብዚ እያ። እዚ መንግስቲ ኤርትራ ብጀሃር መንግስቲ ኣይኮነን። እዚ ህዝቢ ኤርትራ ድንየት ህዝቢ ኣይኮነን። ገይሩ ከሎ ኣነ ገይረ ድብል መንግስትን ህዝብን የብልና። ክሳብ ሕጂ በቲ ሓደ ኢዱ ኣፍራዛ፣ በቲ ሓደ ኢዱ ከላሽን ሒዙ ብምሉኡ ህዝቢ ኤርትራ ማለት እዩ። ኣደይ ብረት ኣለዋ፣ ኣቦይ ብረት ኣለዋ። ዝኾነ ሰብ ክፈልጦ፣ ነፍሲ ወከፍ ኣብ ኤርትራ ዘላ ስድራ ቤት ብረት ኣለዋ። ንምንታይ እዩ እዚ ብረት እዚ? እሱ ኸ ስትራተጂ ናይ ውድብ ህዝባዊ ግንባር እዩ። ህዝቢ ኤርትራ ወተሃደር እዩ ብምሉኡ። ሓደ ዝኾነ ኒን ዝብል ሃመማ ኣብ ኤርትራ ክሓድር ዓቕምን ብቕዓትን የብሉን። እዘን ንሪአን ዘለና ዓለማት ከዓ ብላዕሊ ሳትላይት ኣዋፊርካ፣ ብላዕሊ ሓሰውቲ ኣዋፊርካ፣ ብላዕሊ ኬሚካላት ኣዋፊርካ ከይተረፈ ዋላ ዝብላዕ ዝስተ ውድብ ህዝባዊ ግንባር ዋላ ብመድሃኒት እዩ ዝቆፃፀር። ብበዓል ሱዳን ዘይተበከለ ዘይቲታት ይሰዱ፣ ዝተበከለ ካልእ ይሰዱ፣ ዋላ ነዚ ውድብ ህዝባዊ ግንባር ደው ኣቢልዎ እዩ። ኣብ ኤርትራ ካንሰር ክሓምም፣ ሽኮር ክሓምም ርኢና ኣይንፈልጥን። መብዛሕትኡ ዝተበከለ መግብታት ግን ብሱዳን ገይረን እየን ዝእትዋ ዘለዋ። እዚአን ንሪአን ዘለና ገበርቲ እከይ ማለት እዩ፣ ገበርቲ ሰናይ ትብልወን። እዚ ኩሉ መዓስከራት ኣብ ኢትዮጵያ ኣብ ሱዳን ዘሎ ብሽሞም ዝሽቀጣሉ እዮም ዘለዉ። እቲ ኣብኡ ዘሎ ግን 1 ኪሎ ሓርጭ በሊዑ ድሓድር። ንወርሒ 1 ኪሎ ሓርጭ ዝወሃቦ። ላፋ ሰትዩ ዝነብር ዘሎ። ሕጂ ኣብቲ ባጀት ክትፍርም ከለኻ ግን ሚልዮናት ንኸፍል ኣለና ኢለን እየን ዝወስዶ። ንመድሃኒት ዝተሓስበ ሰም በልዕዎ ሸጥዎ። እቲ ድወሃብ ዝተበከለ ወሃብ። እዚአን ገበርቲ ሰናይ ዘይኮኑ ገበርቲ እከይ እየ ዝብል ኩሉ ግዜ ኣነ። ቀይሕ መስቀል ዘይኮኑ ቀይሕ ደም እዮም እዚኦም። ቀይሕ ወርሒ ዘይኮኑ ቀይሕ ደም። ስለዚ ህዝቢ ኤርትራ እዚ ናይ UN ዝበሃል ንሕና ካብ UN እንታይ ንጽበ? ንጽበዮ ነገር እውን የለን። ቀደም ኣልዒላ ዶ ኣልዒላ ኣነ ከም ናተይ ርድኢት ሕጂ ከማን ሰላማዊ ሰልፊ ክንገብር ደገል እንታይ ገደሰና እግራን ሓቂ እሳቶም ክገብርዎ ድኽእሉ እቶም ሃብታማት ሒዞም ኣለዉ። እንታይ ስለ ዝገበርና ኸ ንUN ክንከዶ? ከይድናዮ ደምፅእ ለውጢ እውን የለን። UN ስማዊ እምበር ግብራዊ የለን። ስለዚ ንሕና ንጄኔቭ ድኽይድ የብልና፣ ጄኔቭ ከይድና ነምፅኦ ለውጢ የለ። ምናልባት ሰላም ኣይንሃቦም እንተኢልካ ኢኻ ድኽይድ እምበር ኣነ ጥራይ እንታይ ደድልየና እዚ? ስንቅኻ ዕጥቅኻ ምድልዳል ጥራይ እዩ። ንስኻ እንታይ ሃገራዊ ንቕሓትን ውዳበን ገጥ ህዝብና ይርህፅ ኣሎ። ንሕና እውን ርሂፅና ክነበርክት ኣብቲ ሃገር ኣብ ጎኒ መንግስትናን ህዝብናን ደው። ካልእ ንዓና ኸ የዳኽሙና ዶ ከምዚ ኮይኖም? ንዓና እሞ ከድክመና ትኽእል ዓለም የላን። ሕጂ 30 ዓመት ውድብ ህዝባዊ ግንባር ኣብ በረኻ ገይሩ 26 ዓመት ድሕለፎ ቃልሲ በዝሕ ኣብ ውሽጢ ኤርትራ በዚኦም ገበርቲ እከይ እዚኦም ኣይሲስ እሶም የፍርዩ፣ ግብረ ሽበራ እሶም የፍርዩ፣ ሃይማኖታት እሳቶም የፍርዩ። ትማሊ ትማሊ ዝተፈጥረ ሃይማኖት ኣምሲልካ ከማን ብኦም ዝተኻየደ እዩ። ብኦም ዝተኻየደ። ኣላሙዲን ኣብ ስዑዲ ተተሓይዙ ኢድ ህዝባዊ ግንባር ኣለዎ ኢለን ወያነ ጡጥ ብላ። ኣላሙዲን ትፈልጦ ናይ ኤርትራ ከማን መን ምዃኑ። ኣብ ቤት ትምህርቲ ሸሪዓ ዶ ወዲ ሸሪዓ ሃይማኖት ዶ እዚ ናይ ጴንጤ ዶ ቆስጦ ዶ ተሃድሶ ዶ እዚ ይሰርሕ ነቢ ኤርትራ። ብሃይማኖት ብጸሎት ጥራይ መፀን ህዝቢ ኤርትራ። ደቁ ዝኸፈለሉ ጨጓር ዳንጋ ዝተኸፍለሉ ሃገር ብሃይማኖት ምስልይነት፣ ብዓልየት ምስሊምነት፣ ትሕቲ ሃገራውነት ከምኡ ዝበሃል ኣብ ሃገር ኤርትራ ኣይሰርሕን። ዋላ ሸሞንተ ቀርኒ ዘለዎ ጳጳስ፣ ሸሞንተ ቀርኒ ዘለዎ ሸኽ እንድሕር ኣቢሱ ትኽ ኣቢልካ ኣብታ ካርሸሊ። 40 ዓመት ዝተቓለሰ እንድሕር ንሃገር ክሸጥ ተተረኺቡ ትኽ ኣቢልካ ኣብታ ካርሸሊ። ኣበይ ኣሎ ከማን ክንፈልጥ ኣይንደልን። ዋላ እቲ መፅሓፍቲ ናትና ኩሉ ሻዕ ኣብ ሃይማኖትን ኣብ ትሕቲ ሃገራውነት እንድሕር ደኣምን ኮይኑ እቲ ቁርዓን ኣብ መስኮት ዋላ እቲ መፅሓፍ ቅዱስ ኣብ መስኮት ምእታው ካልእ ኣየድልየና። ንሕና ሰላም ንደሊ፣ ምስልምና ክርስትና ብሰላም ንነብረላ ሃገር ደሴት ዝኾነ ናይ ሰላም ዝኾነት ሃገር ኣላትና። ስለዚ ኣብዚ ዘለናዮ ንሕና በቲ ሓደ ሃይማኖት ክመፀና እዩ፣ ጸላኢ ኣይድቅስን እዩ። በቲ ሓደ ከዓ ዓሌት ክመፀካ እዩ፣ በቲ ሓደ ናይ ኣውራጃነት ገለ መለ ክመፀካ እዩ። እዚ ኩሉ ግዜ ንሕና እንታይ ክንገብሮ ኣለና? ካብኦም ንሕና ንበልሕ ክንከውን ኣለና። ንምንታይ? ሓደ በሊሕ ውድብ ወይ ህዝቢ ወይ መንግስቲ ክበሃል ካብ ጌግኡ ክመሃር ኣሎ። እዚኦም ኣባና ዝገበርዎ ጌጋታት ማእለያ የብሉን። ኩሊትና ተሸይጡ፣ ህዝብና ባሕሪ ጸኒቱ ብሰንኮም እዩ። ባዕላቶም ዝኣወጁ እዮም። ኤርትራዊ ክወፅእ ኣለዎ ብሳልሳይ ሃገር፣ ካልኣይ ሃገር። ንሕና ባዕልና ኣለና ተሓባበርታና ኢሎም ዝኣወጀት ኣሜሪካ፣ ኦባማ ዝኣወጀ ንፈልጦ ኢና። እዚ ንምንታይ እዩ እንድሕር ኢልና፣ እዚኦም ኩሎም ገበርቲ እከይ እዮም፣ ገበርቲ ሰላም ከይመስለኩም። ኤርትራዊ እንድሕር ዝገብሩ ኮይኖም ኣብ ኢትዮጵያ ኣይነበረን ድዩ? ዘይገብሩ ልዳ። ንምንታይ ደኣ ንባሕሪ ክጸድፍ ተገይሩ? ኤርትራዊ ሱዳን ኣይነበረን ድዩ? ንምንታይ ደኣ ንሰሃራ ክስደድ ተገዲዱ? መገዲ እስራኤል ዝኸፈቱ ንሳቶም፣ እስራኤል ክትዓጹ ዝገበረት ንሳቶም፣ ኮለሊት ዝሸጡ ዝነበሩ ንሳቶም፣ ኣብ ባሕሪ ዝቕበሉ ዝነበሩ ገንዘብ ንሳቶም፣ ተሓባባርቲ ናይቶም ሰምሰርቲ ገንዘብ ባንክታት መሰጋገርቲ ንሳቶም፣ ኣብ በዓል ዱባይ ኣሎ፣ ኣብ በዓል ቻይና ኣሎ፣ ኣብ በዓል ዓዲ እንግሊዝ ኣሎ። ናይዞም ኩሎም ገንዘብ ሰምሰርቲ ተሓባበርቶም ንሳቶም እዮም። ብኣንጻሩ ከዓ ናይዞም ኩለን መራሕቲ ሃገራት ሰረቕቲ ኣብ መጨረሻ እንታይ ገብሩ? ኩሎም ጓሕጒሖም መሳርቕቶም ንሳቶም። ስለዚ እዚኦም ንብሪኦም ዘለና ኩሎም ንሓደ መራሒ ሃገር ኣብ ሓደ ኮራፕሽን ክእትዋ ከይደቀሳ ዝሓድራ እሳተን እየን። እዚ ኩሉ ናይ መራሕቲ ሃገራት ናይ ኣፍሪቃ ይኹን ናይ ኤሽያ ተቐሚጡ ዘሎ ኣብ ባንክታት ናተን በስማት ናቶም እዩ፣ ሓንቲ ክገብሩ ኣይክእሉን እዮም። ንህዝቦም ሰሪቖሞ፣ ንመንግስቲ ሰሪቖሞ፣ እሳቶም ግን ኣይበልዕዎን እዮም። ኣብቲ ሃገር ከማን ክኣትዉ ኣይፍቀዶምን እዩ። በዓል መዛበ እዚ ዚምባብዌ ዘሎ ሕጂ ስልጣን ሕዲጎሞ ዝበሃል ዘሎ ኣብ ካልእ ሃገራት ክኣቱ ገለ ዝተኣገደ ኣሎ፣ ተኸሊኡ ኣይግባኣካን ኢሎም። ንምንታይ? እቲ ተቐሚጡ ዘሎ ገንዘብ ብደቆ ሒዝዎ ከይቅይሮ እዩ። ስለዚ ነዞም ኩሎም መራሕቲ ሃገራት ኣብ ኣደዳ ድኽነት ናይ ሓንጎል ድእትዎም ንሳቶም እዮም፣ ኣብ ስርቂ ድእትዎም ካሳቶም እዮም። ኢሳያስ ኣፈወርቂ ሓንቲ መዓልቲ እንኳን በዚኣ ቴሌፎን ከማን ሓንጢጦምሉ ኣይፈልጡን። መሳርቕቲ ናቶም ነይሩ ተትኸውን ግን ፕሬዚደንት ኢሳያስ ኣፈወርቂ እንተሓመቐ ኣብ ዓመት 40,000 መፅሓፍቲ ምስ ተፃሓፎ ነይሩ። ብታሪክ ውድብ ህዝባዊ ግንባርን ብታሪክ መራሕና ኢሳያስን ግን ባዕልና ዝፀሓፍናዮ 6 ሚልዮን ኣለና ኣብ ርእስና። ን6 ሚልዮን ንዓና ከዓ መሽና ክንዱ 6 ሚልዮን ክነውርሰሉ ኢና። መፅሓፍትና ስኑድ እዩ። ሓቂ፣ ፅንዓት፣ ትብዓት ኤርትራ ንኤርትራውያን ምእንቲ ትካቦ ምፅወታ ከዓ ኣብ ትሕቲ ድኾነ ይኹን እግሪ ኣይንንብርከኽን ዝበለ ውድብና ውድብ ህዝባዊ ግንባር መራሒና ክቡር ፕሬዚደንት ኢሳያስ ኣፈወርቂ። እዛ ቀዳድ ክዳንን ቀዳድ ጫማ እንዳገበረ ሃገር ግን ለጊብዋ። ከተማ ገጠራ ተላጊባ። ድፀምእ ሰብ የለ፣ ድጠሚ ሰብ የለ፣ ድዓርቕ ሰብ የለ፣ ድፅልሙተ ሰብ ከዓ የለን። ሕጂ ሳላ መሪሕ ውድብ ህዝባዊ ግንባር እዩ። ንሕና ግን ብፍላይ ኣብ ዲያስፖራ ዘለና ኣብ ጎኒ መንግስትናን ህዝብናን ጥራይ ጠጠው። እዚ ተቃዋሚ እየ፣ እዚ ኣነ ደጋፊ እየ፣ ዝግደፍዎ። ዓለም እንታይ ትገብር ኣላ? ብሽም ቆርበት ፃዕዳ ኢላ ትደሊ ትውዕል ኣላ። ንሕና ካብ ውሽጢ ኤርትራ ኣትዩ ዘሎ ባዕላቶም ዝእተውዎ ሕማም ኣሲድ ንሕና ክነኽሶ ኣይንደልን ኢና። ሃይማኖት ኣይሰርሕን እዩ ኣብ ኤርትራ በልኩ፣ ትፈልጥዎ መጀመርያ። ሃይማኖት ዝበሃል እዚ እንዳ ማርያም ዶ እንዳ ቅዱስ ዶ እንዳ ጅሃድ ዶ ገለ መለ ኣይሰርሕን እዩ ምሳና። ዋላ 40 ዓመት እጋደለላ ነታ ሃገር ሃይማኖት ተልዒሉ ይድቕደቕ እዩ። ክትፈትዋ ክትፀልዋ ደለኩም። ኣቦይ ክስቶ ተኣሲሩ፣ ኣቦይ ክስቶ ተኣሲራ፣ ኣደይ ክስቶ ተኣሲራ፣ ከምኡ ዝበሃል የለን፣ ክእሰር እዩ። ንምንታይ? ንሰላምናን ንሓድነትናን ዝዘርግ ብባዕዲ ዝተመወለ ገንዘብ ኩለን ዘን ኣበይተ ቤት ትምህርቲ ናይ ግሊ ውድብ ህዝባዊ ግንባር ቀሊል ኣይኮነን። ስጋ ዓፍንጨን መሊአን ፀኒሐን ብዶላራት። ንዓቢ ንኽፈጥራ ዘይገበርኦ ነገር የለን፣ ግን ሓያል ውድብ ኣሎ ኸረው። ካብዚ ፈንጠር ዝበለት ከዓ ኣብ ትበፅሖ ነገር የለን፣ መእተዊ ኣለዋ ማለት እዩ። ስለዚ ንሕና ካብ UN ንፅበዮ ነገር የለን፣ ኣይነበረን እውን። UN ከማን ንሕና ሰራቂ፣ ሓሳዊ፣ ዘማት እምበር ናይ ሰላም ኢልና እውን ፈሪምና ኣሎ፣ ኣብ ልብና እቲና ኣይንፈልጥን። ስለዚ ናይ ሎሚ ምሸት ኩሎም ገሊፆም እዮም እቶም መምሃራና እውን። ብሓፂሩ ግን UN መን እዩ? UN እዚ ሂውማን ትራፊኪንግ እዩ። UN መን እዩ? ኮልድ ዋር ዝፈጥር፣ ዓዲ ዓዲ ከይዱ ናዕብታት ዝፈጥር፣ ናይ ሃይማኖት ዝፈጥር እዩ። ካብ UN እንታይ ንፅበ ግን? ቅትለትን ሞትን ክሕደትን ጥልመትን ጥራይ ኢና ንፅበ። ካልእ የለን። ንፅበዮ ነገር የለን። ጥራይ ንሕና እንታይ ክንገብር ኣለና? መሳርዕና ነደልድል፣ መሳርዕና ነፅንዕ ጥራይ። ዝነብሐ ይንባሕ፣ እቲ ጉዕዞ ግን ክንቅፅል ኣለና። ዝነብሐ ይንባሕ፣ ጉዕዞ ግን ክቕፅል ኣሎ። ተፃብኦ የለን ማለት ኣይኮነን፣ ግን ንተፃብኦ ግን ኩሉ ግዜ ክንምክቶ ይደለና። ዋላ እዛ ወያነ ሬሳ ትመውት ደላ፣ ሕጂ እውን ገና ኣይትድቅስና፣ ስጋዕታ ትልኽ ትብል ዘላ። ገና እሳ ዝተኸለቶ ፈንጂ ስለ ዘሎ፣ ገና ንዖኻ ክንኣሊ ኣለና። ሜድያ እንታይ እዩ? ታራ ንፈልጦ ኢና። ማሕበር ለማኖ ትግራይ ክንደይ ሜድያታት ትውንን? ሬድዮ ኤረና ኣብ ማሕበር ለማናይ ትግራይ ትውንን። ሬድዮ ወጋሕታ ኣብ ማሕበር ለማኖ ትግራይ፣ ሬድዮ ኣሰና ኣብ ማሕበር ለማኖ ትግራይ። እዚ ብሙሉእ ሩማት ዝነበረ 12 ዶ 40 ዶ 50 ዶ ኢሎም ዝፅውዕዎ፣ ገሊኦም ማስቲካ ዶ፣ ገሊኦም ታሪክ ህዝባዊ ግንባር ጨናዊ ኢዶ ድብሎ ኣበይ ኣለዉ እንተኢልኩም ሕጂ ኣብ ጉድጓድ ኣትዮም። ስለምንታይ እዩ እንድዕልና ግን ብሓያል ንቕሓትን ውዳበን ህዝብና እዩ። ስለዚ እዚ መደብና መደብ ደቂ ሓደ ልቢ ንሕና ኢና ደብል ክገብር ዝኽእል ሜድያ እዩ። ጌርንኩም ኢኹም፣ ክትገብሩ ከ ኣለኩም። ብሕጂ ዝተረፈና ነገር ከ ኣለና መሊኡ፣ ዘይተኣደነ መሊኡ ኣለና። ውዳቤናን ጥርናፌናን ብተግባር ከዓ ጎድለና ኣሎ። ውዳቤናን ጥርናፌናን ብተግባር ይደክም ኣሎ። ኣብ ነፍሲ ወከፍ ዘለናዮ ዓዲ ውዳቤና ክነልዕል ኣለና። ውዳቤና መሳርዕና ክነደልድል ኣለና። ተበገስ እንተመፂኡ እውን ነፍሲ ወከፍ ኤርትራዊ ሲክሚክ ክብል የብሉ። ተበገስ ተኮይኑ ተበገስ። መዓኮር ናይዚኦም ንብሎም ዘለና UN ክንልሕስ እውን ክንጉንባሕን እውን ብቕዓትን ዓቕምን የብልና። ስለዚ እንድሕር ከምኡ ኮይንና ፀኒሕና ኢና ከዓ ድልውነትና ነፍልጥ፣ ድልውነትና ከዓ ንገብር። ስለዚ ካብ UN ንሕና ንፅበዮ ኣይነበረ፣ UN ዝበሃል እውን የለ፣ ኣይንፈልጦን ኢና። እዚኦም መን እዮም ከምዛ ድብለኩም ብክልተ ሰለስተ ሰብ ግሩፕ ዝካየዳ ናይ ማሕበር ለማኖ ትግራይ ሕጂ ከዓ መጋበርያ ነይረን፣ መጋበርያ ከዓ ተዓርብ ስለ ዘላ ተወሲዳ 2 ወርሒ ወይ 3 ወርሒ በሉ ንወያነ ስጋዕ ትፈርስ ዘላ። ሽዑ ክትለዓል እያ ተኣገዳ። ምናልባት እቲ ቦርደር ናትና እቲ ኮንፊነ ወያነ ዘላቶ ከይመስለኩም። ነታ ምፍራም እዮም ዘይፈረሙ እምበር ወያነ የላን ኣብኡ። ቀደም ዕርበታ ኣኺሉ ንደደቢት ክትሕሉ ንደደቢታ ወይ ንጎንደራ ወይ ንጎጃም እያ ከይዳ። ግን ህዝባዊ ግንባር ግን ስጋዕ ሕጂ ኣብ መስመር እዩ ዘሎ። ንምንታይ ክፍርሙ ኣለዎም? ኣይፈረሙን ግን ኣሊኹም ክትርእዮም እስራኤልን ፍልስጤምን ተወዲኣ። ስለዚ እስራኤላውያን ኮይንና እምበር ፍልስጤማውያን ኮይንና እውን ከም ደይንወፅእ ስለ ንፈልጥ ወፂእና ኸ ኢና ካብቲ ዝነበረ። ስለዚ በዚ ናይ ሎሚ ምሸት ደምሰየ እዚ ይመስል ኣርእስትና። እቶም ሓሳብኩም ዝሃብኩም፣ እቶም ኣብዚ ኮሜንት ትሳተፉ ዘለኹም ካብ A ስጋዕ Z በዚ መደብና ሕጂ እውን መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብፃሕኹም። ውዳቤናን ንቕሓትናን ኣብ ባይታ ግን ክሕይል ኣለዎ ኢለ ይላበወኩም። ክሕይል ኣለዎ፣ ክሕይል ኣለዎ። ርክባትና ምስ ኩሉ ክኸውን ኣለዎ። እዚ ዓሌት ዶ፣ እዚ ሃይማኖት ዶ፣ ጓሓፍዎ እንዳ ጓሓፍ። ሃይማኖት እሶም ንዓና ደምፁልና ሕሱ ኣቢሎም ባዕሎም፣ ዳዕሽ ደፍሪ ባዕሎም፣ ጳጳስ ናይ ቀሺ ሰሜን ኣሜሪካ ደፍሪ ንሳቶም፣ ኣስላም ተላዕሉ ድብሉ እቶም ናይ ክርስትያን ተባሂሎም በዓል ጳጳስ ኣብ ሰሜን ኣሜሪካ ዘለዉ It's 13 hours. ብኣሜሪካ ድምወሉ በዓላቶም። እዚ ኩሉ እዚ ግን ክንፈልጦ ኣለና። ምስልምና ክርስትና ኣብ ሃገረ ኤርትራ ፍልልይ ክህሉ ክትፅዕር የብልካን ኤርትራ። እዚ እዩ ተኸፊልዎ እዩ። ግን ስቕ ኢልካ ብፅድቂ ጥራይ ዝመፀ ከይመስለኩም። ክንደይ ፀላእትና መንጎና ከኣቱ ቆላማ ደጓማ ተባሂሉ ክንደይ ዘይፀዓሩ፣ ነዚ ግን ኣቦታትና ከፊሎም እዮም። ግዜ ተኸፊልዎ፣ ሰብ ተኸፊልዎ እዩ። ስለዚ ንቕሓትና ክብ ክብል ኣለዎ። ኣብ ነፍሲ ወከፍና ኤርትራዊ ተቃዋሚ ኹን ደጋፍኻ ንሃገረ ኤርትራ ኣሕሊፍካ ምሃብ ማለት ዕድሜኻ ነፍስኻ ትሸይጥ ኣለኻ ማለት። ሃገር ኣሕሊፍና ክንህብ ኣይነፍቅድን። ካብ ዓቃብ ሰላም ዶ ዋላ እዚኦም ገበርቲ ሽግር ዶ ንፅበዮ ተስፋ እውን የብልናን። ካበይ ምንጭና? ካብ ፅንዓትና። ካበይ ምንጭና? ካብ ሓድነትና። ካበይ ምንጭና? ካብ ውዳቤናን ንቕሓትናን። ካልእ ሓገዝ የብልና። ሚሳይል ናይ ሩስያ ይብልና፣ ሚሳይል ናይ ሰሜን ኮርያ ይብልና፣ ናይ ቻይና ይብልና፣ ግን ኣለና ኸዓ። ምኽንያቱ ፀላእትና ንጎረቤት ቦም ንሕና ኸዓ ጎረቤት ነምፅኦም። ስለዚ ደሰክፍ ነገር የብልናን። ዋላ እቲ ኣሎ ዝበሃል ዕጥቂ እውን ኣለና ኣብ ገዛና ማለት እዩ። ስለዚ ዕጥቂ ከዓግቱና ንዓና ብባሕሪ ዶ ብገለ ዶ በፋጣጥራ ኣብ ምቹእ ቦታ ስለ ዝኾንና ብለይቲ እምበር ብቐትሪ እውን ሰሪሕና ስለ ዘይንፈልጥ እሶም ከርክቡልና ኣይክእሉን እዮም። ንመርሽ፣ ንመርሽ፣ ንመርሽ እንዳበልኩ በዚኣ ናይ ሎሚ ምሸት ዝነበረት መደብ ኣዝየ የመስግነኩም። በዚ ክዓፅየ ቅድሚ ምዕፃወይ ከምቲ ኩሉ ግዜ ንብሎ ንሕና ኣለና ነገር ኣለና። ኣብዚ መደብና መደብ ደቂ ሓደ ልቢ መደብና ክፍፀም ከሎ ኣለና ሕድሪ። ሕድሪ መን እዩ? ሕድሪ ሰማእታት እዩ። መደብና ክፍፀም ከሎ ኩሉ ግዜ እንታይ ኢና ንብል ንሕና? ክብርን ሞጎስን ነታ ንዛረበለና ዘለና ሃገር ምእንተኣ ዝሓለፉ ሰማእታት፣ ምእንተኣ ዝሰንከሉ ስንኩላን ስለ ዘለውና ንዖም ክብርን ሞጎስን ይኹን። ወትሩ ዓወት ንሓፋሽ። የቐኒየለይ ይብለኩም። ሙዚቃ ግን ሎሚ ምሸት ዝኸውን እንተ ሓንቲ እንተ ክልተ ከዳልወልኩም እየ፣ ክህበኩም እየ ከዓ ማለት እዩ። ስለዚ ናብ ሙዚቃ ክሕልፈኩም እየ። መቸም እንታይ ኮን ይኸውን ክንሪኦ ኢና ሓቢርና ማለት እዩ። ኦኬ። ልብና ነዲዱ፣ መሬትና ነቒጹ፣ እቶትና ውሒዱ፣ ቆልዑና ጠምዮም፣ ጎበዝ ተሰዲዱ ይብለና ኣሎ ሰብዚ። ኣስላማይ ክሳናይ ወዲቑልና ደጋ፣ ንምኽሪ ወጻኢ ኣይትሃቦ ዋጋ እንዳበለ ከጻውተና ተቐሪቡ ዘሎ እቲ ብዜማ ሃገር ዘይሕለል ኣቶ ብርሃን ሰጊ። ሕራይ ሓንቲ እውን ክደግመኩም እየ። ምናልባት ኣብዚ መደብና ኩሉ ግዜ ድሕሪ መደብ ምቕራብ ሓደ መደብ ኣለና፣ ኣይረሳዕኩሞ እንትኾኑ። መደብና መደብ ደቂ ሓደ ልቢ ንፍሽኽታ ዝስምዕ ደምሰየ ከይሰሓቐ ክኸይድ የብሉን ትብል ናይ መስሓቕ ናይ ፍሽኽታ ፕሮግራም ኣለና። እቲ ፕሮግራምና ኸዓ እንታይ እዩ? መርዓ እዩ። ሎሚ ምሸት ኣብዚ መደብና መደብ ደቂ ሓደ ልቢ ዝምርዓዉ ክልተ ሰባት ኣለውና። መን ኮን ይኾኑ? እስኪ ገለ ጸሓፉለይ። መን ኮን ይኾኑ ሎሚ ዝምርዓዉ? መን ኮን ይኾኑ? ስለዚ ኩሉ ግዜ እቲ ናትና መደብ ብኸመይ እዩ እቲ መርዓ ዝካየድ? ብግድምና እዩ። ብግድምና እዩ ዝካየድ መርዓ። መቸም ምናልባሽ እዚ መደብና መደብ ደቂ ሓደ ልቢ ዘይገብሮ ነገር የብሉን እንድዩ። እዞም ሎም መዓልቲ ዝምርዓው መቸም ከምዚ ዓይነት ተራእዩ ኣይፈልጥን እዩ። ሎሚ ዝምርዖ ብጻይና ዶሽካ እዩ። ብጻይና ዶሽካ ምስ መን ኮን ምሕዝነት ጀሚሩ ኸውን? መዓስ ኮን ጀሚሩ ኸውን? ብኸመይ ከ ናብዚ ዓወት ናይ መርዓ በጺሑ ይኸውን? ክንደይ መሰናኽላት ከም ዘለዎ ልክዕ ከምዚ ዝበልኩኹም ናይ ሰሃራን ናይ ባሕርን ኮለል። ብጻይና ዶሽካ ብዕርክነት ፌስቡክ ዝተላለያ ብጸይትና መን? መን እያ? ሚዛን ኣብርሃ ትበሃል። ብጻይና ዶሽካ ካብ ድላለያ 3 ዓመት እዩ። ኣነ ከም ዶሽካ ዘይሕለል ሰብ ርኤ ኣይፈልጥን እየ። ዕድል ኣይገበረን። ኣጋጣሚ ብጸይትና ሚዛን ኣብርሃ ቅድም ዓርኪ ስለ ዝነበራ ነቲ ዓርካ እውን ኣብ ርሑቕ ቦታ ተሰዲዳ ስለ ዝነበረት ብተስፋ ምስኡ እያ ትነብር ነይራ። እቲ ኸኣ ብፍቕራ መውት፣ እቲኣ ኸኣ ብኻልእ ፍቕሪ ትመውት። ኣብ መንጎ ክልቲኦም ዝነበረ ሞት ኣብ ዓለም ኣይተራእየን። ግና ብጻይ ደሽካ ተዓዊቱ። ከመይ ኢሉ ተዓዊቱ ኾን ይኸውን? ዝገርመኩም ንብጻይትና ሚዛን ኣብርሃ ኤርትራዊ እየ ኢሉ ከሽክዓ ዝጸንሐ ሓደ ወዲ ማሕበር ለማኖ ትግራይ ብምዃኑ እዩ። ድሕሪ 3 ዓመት እሳ ኸኣ ብቴሌፎን ሓሚመልካ፣ መይተልካ፣ ነቒጸልካ ትብል ነይራ። ኣብ መጨረሻ ርኢ ተበልካ ፋይል ልክዕ ወዲ ማሕበር ለማኖ ትግራይ ኮይኑ። ገና ከይተራኸቡ እዩ፣ ብቴሌፎን እዩ። ልክዕ ከምዛ ሎሚ ወዲ ማሕበር ለማኖ ትግራይ ኢላ ከተጽንዕን ድውል ኣቢላ ንደሽካ፣ ኣነ ምሳኻ ብፍቕሪ ነቒጸ ኣለኹ፣ መይተ ኣለኹ፣ ደይ ቀደምሲ ሓደ ከምዚኣ ኢሉ ነዛ ልበይ ውስድ ኣቢልዋ እዩ እምበር፣ ሓወይ ከለኻኒ ኣነ ተካል መዓልቲ ውዒለ፣ እዚ ኩሉ ከም በዓልኒ ዝነበረስ ወዲ ማሕበር ለማኖ ትግራይ ኮይኑ ዝስዲ፣ ሃመማ ዘይኣትዎን ትግራዋይ ዘይብሎን ግን የለን፣ በቲ ዝበሎ ኣሚነ ጸኒሐ። ስለዚ ልክዕ እዚ ሓሶቱ ከምዚ ሓሶት ናይ UN ኮይኑ፣ ሓሶቱ ምስ ፈለጥክዎ ግን ኣነ ምሳኻ ደሽካየይ ኢላ ብፍቕሪ ተረቲዓ፣ ሎም ምሸት ንመርዓ ከቐርቡ እዮም። መጀመርያ ላይክ ንሃቦ ንብጻይና ደሽካ፣ ደይሕለል። ነዚ ወዲ ማሕበር ለማኖ ትግራይ ምዃኑ ኸኣ ንኸጽንዕ እሱ እውን ቀሊል ኣይገበረን። ዘይተኣደነ መጽናዕትታት ገይሩ፣ መን እዩ እዚ ሰብ እዚ፣ መን እዩ ተባሂሉ፣ መጽናዕቲ ግን ብኣካል ኮይቱ ደሽካ ማሕበር ለማኖ ትግራይ ምዃኑ ምስ ፈለጠ፣ ብወግዒ ሚዛን በርሀ ትግራዋይ ምዃኑ ምስ ፈለጠት ኣብርሃ ሕራይ ተባሂሎም። ሕራይ። መቸም ትፈልጡ ኢኹም፣ ሕጊ እንዳባ ጓል ሕራይ ምስ በለት እውን መዓት ዋጢጥ እዩ ዘለዋ። ነቦይ ንገረለይ፣ ነደይ ንገረለይ፣ ኣደይ ከይነገርካ፣ ኣቦይ ከይነገርካ ኣይወፅን እየ። ኣቦኻ ስደት ርጉም እዩ። ቴሌፎን ተደወልካ፣ እታ ቴሌፎን ሓንሳእ ኣጋጣሚ ካብ መስመር ወፃኢ ትኸውን፣ ሓንሳእ ቢዚ ትፀንሖም። ተሓሚሱ፣ በል ደሓን፣ ኣቦ ዝኾነኒ ሰብ ባዕለይ ክደሊ እየ። ደይ ኩሎም ኣቦታትና፣ ደይ ኩሉ ሓደ ልቢ ኢና ኢላ፣ ካብዞም ሓደ ልቢ ኸዓ ቦቅ ኣበለት። ናይ ሎሚ ኣቦ ሚዛን በርሀ መን ኮን ይኸውን? ኣቦ ሚዛን፣ ኣቦ ዶሽካ ኸ መን ኮን ይኸውን? እስኪ ምን ንበል? ሎመዓልቲ ኣቦ ሚዛን በርሀ ስዒድ ስሌማን እዩ። ላይክ ሃቡለይ። ስዒድ ስሌማን። ላይክ ሃቡለይ ስዒድ ስሌማን። ስዒድ ስሌማን ዝኣክል ዝመስል ንዓኺ ደይከውን ድየ ሚዛን ኣብርሃ ኢሉ፣ እዚ ባጀት ናይ ሎሚ ምሸት ዘሎ ብምልኡ ስዒድ ስሌማን ኣቦ ጓል ናይ ሎመዓልቲ። ስዒድ ስሌማን ላይክ ሃቡለይ። ኣሎ፣ ሪኤና ኣሎ ማለት እዩ፣ ምሳና ኣሎ ኣብዚ መደብ። ኣቦ ደሽካ ኸ መን ኮን ይኸውን? ኣቦ ደሽካ እሱ ኸማን ነዚ ኩሉ ወዱ ንብዓት እንዳደረዘ፣ መቸም ስደት ትፈልጥዎ ኢኹም፣ እናተሓጋገዝካ ምንባር እዩ። ኣቦ ደሽካ ኸዓ ኣቦና ብጻይ ዕርዲ፣ ኣቦ ወዲ ሎሚ ምሸት። ብጻይ ዕርዲ እሱ ምስ ሚዛን ኣብርሃ ንኽራኸቡ እዚ ኩሉ ናይ ኣየር ትኬት ዝኸፈለ ኸዓ ብጻይ ዕርዲ ይበሃል። በዛ ኣጋጣሚ ላይክ ንሃቦ። ብጻይ ዕርዲ 3977 ቅርሺ ናይ ኣየር ትኬት ንሚዛን በርሀ ካብቲ ዶላር ተዓዲ ናብ ደሽካ ድምፀ እዩ። ላይክ ንሃቦ ነዚ ኣቦ ወድኻ። ከምዚ ድገብር ኣቦ መን ኣሎ? እቲ ኤርትራ ደሎስ ዘይክምርቕ እምበር ካብኡ ሓሊፉ እንታይ ምገበረ እዩ? መቸም ዘይትፈልጥዎ ነገር የለን። እስኪ ንዕድ ስዒድ ስሌማን እንታይ ኮን ኣዳሊልና ኸውን? ስዒድ ስሌማን ሎሚ ንገዝሚ ዝምልከት ኢና ዘለና ሕጂ። ሚዛን በርሀ ፈጥፈጥ እያ ትብል ዘላ። ሚዛን ኣብርሃ ክሳብ ሕጂ ትበኪ እያ ዘላ። ፈጥፈጥ ትብል ኣላ፣ ፈጥፈጥ ትብል ኣላ። ምኽንያቱ እቲ ታሕጓስ ምቁጽጻር ስኢናቶ ሚዛን ኣብርሃ። ዶሽካ ከዓ እዚ ኩሉ ብልሒ ዝነበረ መቸም መርዓዊ ምስ በልዎ፣ ለዚ እስኻ መቸም ዘረባ የለን ጠፊእዎ፣ እንድሕር ኣፍቂሩ ሰብ ጸገም እዩ። ብዝኾነ መርዓውቲ እዮም ሎሚ ኣይተሓዝሎም፣ ብዙሕ ክዛረቡ ኣይክእሉን እዮም። ትሪእዎም ኣለኹም ግን ጉልሕምሕም ይብሉ ኣለዉ። እምበኣር ኣቦ ስዒድ ስሌማን ንጓለይ ኣሎ ዝመስል ኢሉ ኣዚዝላ እዩ። ኣቦ ደሽካ ዕርዲ እውን ኣይሓመቐን። 695 ግራም ወርቂ ኣብ ክሳዳን ኣብ እግራን መቸም ኣብቲ ደሎ ዝበሃል ኣብ እዝናን ኣሲርላ። እዚ ኣቦ ስዒድ ስሌማን ዝኣዘዘላ ማለት እዩ። ነዚ ኩሉ ግዜ እንዳባ ክእዝዙ ከለዉ እንዳ ጓል እንዳ ወዲ ከዓ ዝገብርዎ መልሲ ከዓ ኣሎ። በቲ ዝገበርዎ ኩሉ ተራእዩ ከዓ ስዒድ ስሌማን ንሓሙናን ሓማትናን እዩ ድብል ቅድም እቲ ሕጊ 350,000 ኤሮ፣ 350,000 ኤሮ ንሓሙናን ሓማትናን መሕወዪ ኢድ ገዝሚ ሂበና ኣሎ። ላይክ ሃቡለይ። መቸም ስዒድ እንድዒ ኣበይ ኣኪቦ ነይሩ ኣነ ኣይፈልጥን እየ። ክንዲ ዝሰልዲ እንታይ እዩ ከምዚ ዓይነት ኣይተራእየን። ንሚዛን ጓለይ ደይከውን ኣይኹን። እዛ ብርሃን ገዛ ኣነ ደኣ እሞ ካልእ ግባኣ እንዲ ነዚኣ ኢሉ ከዓ 400,000 ንወድናን ጓልናን ኢሉ ንመርዓውቲ ንደሽካን ንሚዛን ኣብርሃን ኣወፍዮምልና ኣለዉ። ላይክ ሃብዎም። ኣታዊ ንዕድመ ንዝምልከት ግን ከም ሎማዓንቲ እዚ መደብና መደብ ደቂ ሓደ ልቢ ሕማቕ ምሸት ኣምሲ ይፈልጥን ዋላ ሓንቲ በራድ ሻሂ ኣይረኸብና። ሳላ እዞም ክልተ ኣቦታት ግን እዚ ዳስ ትሪእዎ ዘለኹም ደይተኣደነ ሚልዮናት ሚልዮናት ድብላዕ ድስተ ብልዑልና ስተዩልና ድጎደለ ክንምልእ ኢና ብሉ ኣለዉ። ላይክ እስኪ ሃቡለይ፣ ላይክ ሃቡለይ። ስለዚ ኩሉ ግዜ እዚ መርዓ እዚ ንምንታይ እዩ ዝግበር ብድሕሪ ፕሮግራም ናትና? ንፍሽኽታ፣ ንደስታ፣ ንመስሓቕ። ድሓር ከዓ ክንደይ ቀንፈዞ ክትብል ትሓድር ስለ ዘላ ኣብዚ ፌስቡክ፣ ንሳቶም ከዓ በኺዮም እዮም። መደብና መደብ ደቂ ሓደ ልብኻ ሓገዝ ትገብር እያ፣ ባጀት ትስልዕ እያ። ባጀት ናታ ከዓ ኩሉ ግዜ ነቲ ሓደ ካብ ደቡብ ነቲ ሓደ ካብ ሰሜን ኣቕሪባ ልክዕ ርሑስ ጋማ ርሑስ ጋማ ድብል ደርፍታት እያ ከዓ ተጋብዝ። እምበሓር ሎሚ ምሸት በዞም ናይ ክልተ ዕሰል እየ ከተብሉለይ። ዋላ እኳ ኣብቲ ዕድመ እንተዘይተረኽበስ ኣብቲ ገጽካ ድጥቃዕ መኾምብያ ክሕዛ እየን። ኣይትሕመቑ። መሓዙት ናይ ሎሚ ምሸት ከዓ ኣስማተን ከላልየኩም እየ ወይ ከዓ ኣስማቶም ከላልየኩም እየ። እተን መሓዙት ውሕድ ሕድ እየን ድብላ ዘለዋ። መሓዛ ናይ ጓል ኑር ሓሰን እያ። ላይክ ሃቡለይ። መሓዛ ናይ ጓል ኑር ሓሰን እያ። ኑር ሓሰን። መሓዛ ናይ መርዓዊ ዶሽካ ከዓ ብጻይና ኣፈወርቂ ዮሃንስ እዩ። እዚኦም መኾምብያ ክሕዙ እዮም ኣብ ሳዕስዒት ተዳሎ። መቸም እንታይ ከም ዝመጽእ ትፈልጡ ኢኹም። ዘይተኣደነ ኣብ ዓለም ዘይተረኣየ ናይ ሙዚቃ ኸ መደብና መደቀብ ደቂ ሓደ ልቢ ከዓ ሽሽ ክተብለኩም እዩ። ስለዚ ንሚዛነይሲ እንታይ ኮን ይብሉ ኸውን? ኦኬ፣ ኣራይ። ናባኹም፣ ናባኹም ኣጆኹም። እንታይ እዩ ድብላ ዘሎ ኣበራ? ሎንጉ መዓር፣ ሎንጉ መዓር ሚዛነይ፣ ሚዛን ኣብርሃ መዓረይ ድብል ዘሎ። እስኪ ናብኡ ከብለኩም እየ። ላይክ ባታ ዋ ሸይ። ሕዝ ጋማሪ፣ ሕዝ ጋማሪ፣ ሕዝ ጋማሪ፣ ሕዝ ጋማሪ፣ በቂ። ሚዛና ትጎርፋ ኣልዕልዮ፣ እቲ ቤለው ትገፍዮ ኣለኻ ኣልዕልዮ። ስህ ኣይ ዶሽካ፣ ዶሽካ ኣይትሕመቕ። ሃሰስ ይብል ነብሰይ ሕመቐይ ኮይንኒ ጉድጉድ ብምዃኑ ሓጎሰይ ይዛሪ። ኣብቲ ናውደ ዓመት ደስታ ዕለት ዕለት መሳጢ መልክዕኺ ትም ኢልካ ዝንበር። ለኩመዓት ጓለ ስላለ ዘላለ ላላለ ስደዳላላለ ስደደለለለ ስደላላላለ ስደደደደ ስደዳደደደ ስደደደደ። ደሓመት ወላላየ ሎንጉማ ዓርተ ዑንቃላ ዕምበባ ዲኸቲ ንበዛ ዓሰላ ሽኮር ከረሜላ። ደሓመት ወላላየ ሎንጉማ ዓርተ ዑንቃላ ልሳንከ ክትጥዕም ንልበይ ዘዘውር። ቀጽሊ ቀጽሊ መሳኸ ክደግም ንፋሰይ ንፋስኪ ሕጂ ኸራማቱ ሓጎሰይ በዛኹሉ። እሰለይ ሎምላ ዓቲልኪ ዕርዲ፣ ዕርዲ ወድኻ ሓንቲ ኣይትዓየን፣ ኣይትዓየን፣ ኣይትዓየን። ዕድለይ ጸቢቑ ትኢትኪ ብኢደይ ትትሕሕዝ ኢሉ ክንደይ ከይልስልስ ሓፍተይ ለሰብ እዩ ንዓኸ ምርካበይ ጸበቕ ዕድለይ ናሕሰተ ዓዲለ ጥዕም ህይወተይ። ማመት፣ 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 ማመት። ዕምባባ ንጸግሎም እዚኦም መርዓዊ። ሰይ። መርዓት ዑካላ ሃሰስ ይብል ነብሰይ ሕመቐይ ኮይንኒ ጉድጉድ ብምዃኑ ሓጎሰይ ይዛሪ። ኣብቲ ናውደ ዓመት ደስታ ዕለት ዕለት መሳጢ መልክዕኺ ትም ኢልካ ዝንበር። ለኩመዓት ጓለ ሰይ። ለኩመዓት፣ ለኩመዓት፣ ለኩመዓት ጥዑም ቃለ መልክዕ ወሰደ ብጸባይ ሓለፈ ውሑስ የምናለ ኣብ ዓለም ምሳኺ ከይሞትኮ ጸዲቐ ዕድለይ መሪቐ። ለኩመዓት፣ ለኩመዓት፣ ለኩመዓት ጥዑም ቃለ እሰለ፣ እሰለ፣ ምሳኺ እሰለ፣ ቦታ ቆጽ ዘይሎ። ለኩመዓት፣ ለኩመዓት ጥዑም ቃለ። ዕምበባ ትመልኩኺ ናብ ርእሰይ ወለላ። ሽታኺ ሰሓቒ ሽቶታ በርካጊ ምሳኸ ምሳኺ ወጊሐ በይምሰ ዘይጽገብ ዕላልኪ ልቢ ዘለስለሰ ቆንጆ መዓሪኺ መዓልቲ ዕቀብ። ትሓዝካይ ሎምኒ ርሕስተይ ንስኺ መልክዕኺ ፋዱሰይ ውነኺ ማራኺ ብመዓልቲ ዕምቃና ድምፅኺ ክሰምዕ ይሕወስ ኣሚነ ዕድለይ ዝምርቕ ንኣምላኸይ ሂበ ሃሌሉያ ዝብል ፈጣሪ መስጊነ መዓልቲ ዕምቃና። ኣብ ጎደረና ማይክ ዓወል እታ ክብሮም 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 ማይክ ዓወል። እስኪ ደፍ ደፍ ዋዕ ናይ መወዳእታ ደርፊ እያ እዚኣ። ዕሰል የብሉ እቱም ሰብ ኣይተውሕድሎም ግን ዕምባባ ንፅግፅግ ኣብልሎም። ዋ ታታታታ ዛሕልታት ማመት ስዋ ክመፅእ ይመስለኒ ሎማዓንቲ። ተሽካዋ ዓርከይ ብዝባን ታንኪ ኮይኑ ክድብል ከሎ ይፈራታ። ከምዚ ሎሚ ከይኮነታ ኣቡለታ ወዲ። ዶሮና እታ ወዲ ኣታ ብልዎ እንደታ ታኾንኩም ኣታ። ኣሃ። ሰዘም ደቀይ። ሚዛን ኣብርሃ። ኣጆኹቲ። ረያን ኣሕመድ፣ ክንደይ ይጽይቑ ኢኹም ኣታ? ዋዕ። ደወል ኣይፍቀድኒ። ኣመዛዝን ትርብሽና። ረያን ኣሕመድ በጃኻ ፕሊዝ። ወዲ ዲኻ ጓል? እወ፣ እዛ ዛውዛዋ ሓዳር ዘለዋ ካብ ሎሚ ንሚዛን በርሀ፣ ሚዛን ኣብርሃ ሓደ ሰብ ከይቀርባ በዓልቲ ሓዳር ዶሽካ እያ ትበሃል። ዶሽካ ገብረ ማለት እዩ። ስለዚ ነዞም ክልተ መጻምድቲ ደጊምና ደጋጊምና መደብና መደብ ደቂ ሓደ ልቢ ርሑስ ጋማ መሳግድትን መቋርብትን መፋሪትን መጻጊት ክንግበርኩም ንብል ኣለና። ደጊምና ደጋጊምና ሕጹያት እውን ብዙሓት ክህልዉ እዮም። መቸም ኣብዚ ቅድሜና ዘለዉ ክንደይ ኣለዉ፣ ግን ኣብ ጽባሕ ዝቕጽል መደብ የራኽበና። ስለዚ ንሎሚ ከምቲ ኣብርሃምን ጻራን ዝጸንበረ ጽንብርብር ኣብልኩም ነቶም መርዓውትና፣ ንዓና ኸኣ ሰሰናይ ልዋም ለይቲ ደቂ ሓደ ልብና። ባይ፣ በዚኣ ክፋነወኩም እየ። ቀኒለይ፣ ሰሰናዩ።